ሰላም ሰላም። ሸር በሎ እስኪ ኩሎም። ሸር በሎ ወልዳይ። ናይ ቀደምኩም። ብሕፍረት ዝኣክል ክዛረብ ኣይኮንኩን። መልክዐኛ እያ ነይራ፣ መልክዐኛ እያ ነይራ፣ ከፍቅረኒ እኳ ይብልኩ። ዑቕባ ዘይድፈር ዘማሪ ኣይፈልጥን። ቅርጺ ሰብነታ፣ ቅርጺ ሰብነታ ካብ ኩሉ ደኒ። ኤልሳቤጥ ሕብራ ኸደነይ ስናነቱ ዓይና ለይቲ። ባም፣ ባም፣ ባም። ኤልሳቤጥ ሕብራ ኸደነይ ስናነቱ ዓይና ለይቲ። ሓፊረ ኸይደ ነዊሕ ግዜ ኮይኑ፣ መልእኽቲ መጻኒ፣ መልእኽቲ መጻኒ፣ ስመይ ኣበይ ኢሉ። ሽኩል እምበር ናይታ ቆንጆ ኮይኑ፣ ልበይ ተማሪኹ፣ ልበይ ተማሪኹ፣ ሽዑ ተስፋ ገይሩ። ኤልሳቤጥ ሕብራ ኸደረይቲ ስናነቱ ዓይና ወሕለይቲ። ኤልሳቤጥ ሕብራ ኸደረይቲ ስናነቱ ዓይና ወሕለይቲ። ደንቢያ እዚ ይፈልጥዎን እዮም። ኣድዮም ዝደፋእ። ድንሽ በሊዖም ዓብዮም ከመይ ገይሮም ይስርሑ። ኦኬ፣ ሰላም፣ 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 ሰላም። ኩልኹም ሸር ግበርዎ ናብ ኩሉ ክበጽሕ። እቶም ዝኣተኹም ብሕጂ ዝኣትዉ ዘለዉ ንክበጽሖም ምእንታን ሸር ግበርዎ። ሎማዓንቲ ኣርእስተይ ሓያል ኣርእስቲ እዩ ዘለኒ። ኣብ ክውንነትን ርትዓውን ንህዝቢ ኤርትራ ን30 ዓመት ዘጥፍኦ ብሂልን ባህልን ናይ ህዝባዊ ግንባርን ሰዓብቶምን ኢና ክንዛረብ ማለት እዩ። ምሳይ ሎማዓንቲ ከም ጋሻ ዘይኮነሲ ሓፈሻዊ መሓዛ ኣላትኒ። እታ ትፈልጧ መሓዛ ማለት እዩ። ኤዱ ብሌን ክትመጽእ እያ። ንስኻ ሓሳባ ክትህብ እያ ማለት እዩ። ሕቶ ርእይቶን ዘለዎ ወይ ርእይቶ ክዛረብ ዝደሊ ክመጽእ ይኽእል እዩ። እቶም ህግደፋውያን ንዓይ ይጸሓፉለይ ወይ ከይትመጹ ናብዚ ናተይ ማለት እዩ። ሎማዓንቲ ቀንዲ ዕላማ ናተይ እንታይ እዩ? ህዝባዊ ግንባር እንታይ ውርሻ ገዲፉ ኣብ ህዝቢ ኤርትራ? ህዝባዊ ግንባር ብፍላይ ከኣ ህዝባዊ ግንባርን ደንብያን ኣብ ልዕሊ ህዝቢ ኤርትራ ዝፈጸምዎ መሰጋገሪ እንታይ ኢና፣ ዘርኢ ዶ ክንብሎ፣ ወለዶ ዶ ክንብሎ፣ እንታይ ገዲፎም ኢና ክንብል ሎማዓንቲ? ምኽንያቱ ህዝባዊ ግንባርን እቲ ደንብያን ዝተኣሳሰር ሜንታሊቲ ወይ ከዓ እቲ ርእሲ እዩ ዘለዎም። እቲ ርእሶም ከዓ ናይ 19 ክፍለ ዘመን እዩ። ሕጂ እዚ ናይ 19 ክፍለ ዘመን ደንብያውያን ካበይ ወሪሶሞ እዮም? እዞም ኩሎም ልዕሊ ሃገራውያን ዝኾኑ ንደመር ይብሉ፣ ኣንስቶም፣ ኣዴታቶም ምስ ኣምሓራ ዋለዳ፣ እታ ሽሞም ከማን ጽቡቅ ገይሮም ሽም የብሎም። በርቂ፣ ሓወልቲ፣ ሳሕል፣ እምባደንደን፣ እምባገለ እንዳበለ ሽም እዮም ዘውፁ ነቶም ቆልዑት ነው። ሕጂ መጀመርያ ካብ ሱር መሰረቱ ተጋዳላይ ወይ ከዓ መሪሕነት ህዝባዊ ግንባር ንህዝቢ ኤርትራ እንታይ ወለዶ፣ እንታይ መሰጋገሪ ወለዶ ገዲፉ? ወላ ምስቲ ናይ ወያነ ክንሪኦ ንኽእል ኢና። ወያነ ኣብ ህዝቢ ትግራይ እንታይ ገዲፉ? ህዝባዊ ግንባር ከ ናብ ህዝቢ ኤርትራ እንታይ ኣመሓላሊፉ? እቲ ሰረት ማለት እዩ፣ እቲ ዘርኢ ወይ ከዓ እቲ ታሪኽ። ሕጂ ነዚ ክንሪኦ ኢና ማለት እዩ። ዓብዪ ኣርእስቲ እዩ፣ ክንካትዓሉ ኢና። ኣቐዲመ ግን እንታይ እዩ፣ እንታይ ርኢ ኣነ ለንቀነሲ ኣብዚ 98.9 ዶ ናጽነት፣ ናጽነት ዝብል ጭርሖ ከዓ ከምዚ ሕጥቦ ዝኾነ ጽሑፍ ከዓ ኣምጺኹም ኣለኹም። ሕጂ ኣነ እዚ ሕማም እዚ እንታይ እቲ ሕማምኩም ኣይርድኣንን እዩ፣ ብጣዕሚ እዩ ዝገርመኒ። እንታይ ማለት እዩ 98.8 ናጽነት? ናጽነትና ኣብ ዋጋ ዕዳጋ ዘይኣቱ ነገር ቀያሕቲ ዝኸፈልናሉ፣ እሞ ኸዓ ኣብ ዓለም ብኢንተርናሽናል ሕጊ ዓለም ፈትያ ዘይኮነሲ ባዕልና ብህይወትና ክብርታትና ኣያታትና ደሞም ኣፍሲሶም ዘምጽዎ ናጽነት ዋጋ ዕዳጋ ኣይኣቱን እዩ። ኣድሚጽና ተወዲኡ እዩ። እቲ ምርጫ ናጽነት ግን ንምሉእ ህዝቢ ኤርትራ ኣይኮነን ነይሩ። ናጽነት መጺኡ ህዝቢ ኤርትራ ናጽነቱ ረኺቡ ዶ? እዚ ሕጂ ነጥቢ፣ ዓብዪ ነጥቢ። እታ ሃገር ናጻ ኮይና እያ። እቲ መሬት ናጻ ኮይኑ እዩ። ህዝቢ ናጻ ኮይኑ ዶ? እንድሕር ደኣ ናጽነት ጥራሕ ተስተማቕር ኮንካ፣ ኣነ ንኣብነት ንመዓልቲ ናጽነት ኣብ ዋጋ ዕዳጋ ኣይገብሮን፣ ኣየእትዎን እዩ። ምኽንያቱ ቀያሕቲ ዝሓለፉላ ሃገር ዕድመይ ምሉእ ዝኸድኩሎ ንናጽነት ኢለ ዝኸድኩሉ ነገር ኣብ ዋጋ ዕዳጋ ኣየእትዎን እዩ። ግን ናጽነት መጺኡ እንታይ እየ ረኺበ ኣነ? መሬት ድዩ ነጻ ወጺኡ ዋላ ህዝቢ? መሬት ነጻ ናይ ዝወፀ ወረ ሕጂ መሬት ከማን ነጻ ይወፀን። ደርጊ ይምለስ ኣሎ፣ ኣምሓራ ይምለስ ኣሎ። ሕጂ እንታይ እዩ፣ እንታይ ኢኹም ትገብሩ ዘለኹም? ልሙሳት ሕብረተሰብ ኩሉ ግዜ ኣብ ዘበነ ውበ ዝፀመመ ሕብረተሰብ ዘበነ ውበ በቃ ውበ ክብል እዩ ዝነብር። ናጽነት ትብሉ ኣይትሓፍሩን? ናጽነትኩም ብኣፍኩም ብጎረሮኹም ተገቲእኹም ኣብ ስደት እንዳበለኹም 98.9 ናጽነት እንታይ ማለት እዩ ናጽነት? ናጽነትና እኮ ኣምሓሩ ይሃቡናን ወይ ዓለም ኣይሃበትናን። ብቀያሕቲ፣ ቀያሕቲ ከፊልና ኢና ኣምጺናዮ። ፈትዮም ከይፈተዉ ኸዓ ናጽነትና ከድምጹ ናይ ግድን እዩ። ሕጂ ንምንታይ ኢኹም? ኣነ እቲ ዝገርመኒ እቲ ናጽነት ክመጽእ ከሎ ኣየስተማቐርኩሞን ነርኩም ናይ ናጽነት መስለኒ። ትቃወሙ ኢኹም ነርኩም። ሕጂ ናብ ህግደፍ ምተጸጋዕኹም እቲ ናጽነት እንታይ ምዃኑ ትርጉሙ ፈሊጥኩም ኣለኹም ማለት እዩ። በሉ ካብ ዝገርመኩም ናጽነት መጺኡ እዩ። ናጽነትና ዋጋ ዕዳጋ ኣይነእትዎ ኢና። ብቀያሕቲ ደም ዝመጸ ናጽነት እዩ። ናጽነት መጺኡ ግን ህዝቢ ኤርትራ ናጻ ረኺቡ ዶ? ካብቲ ደርጊ ዝነበረሉ እዋን ዝኸፍአ ዝመረረ ሕጂ እዩ ዘሎ። እቲ መሬት ጥራሕ እዩ ናጻ ወጺኡ። እቲ መሬት ከማን ንሸውዓተ ማለትሲ ን10 ዓመት ድዩ ገለ እዩ ነጻ ወጺኡ እምበር ሕጂ ረኣይዎ ደርጊ ኣትይዎ ዘሎ። ምምሕዳር ደርጊ ኣትዩ ኣሎ። ሰራዊት ደርጊ ኣትዮም ኣለዉ። ኣበይ እዩ ዘሎ እቲ ናጽነትኩም? ሓደ እዚ ናይ ወጻኢ ጉዳይ ሚኒስተር ናይ ኢትዮጵያ ተተዛረበ፣ በቃ ቀጨውጨው ኢሉኩም ኤርትራውያን ክትበሃሉ ሕሉፋት ኤርትራውያን፣ ኢሳያስ ባዕሉ ተደሚርና ኢና ኣይበለኩም እንዲ? ኣብ ደስ በለካ ግበር መሪሕነት ንዓኻ ሂበካ ኣለኹ ሓላፍነት ኣይበሎ እንዲ? ንምንታይ ደኣ እዚኣ ዘይመለስኩምሉ? ሕጂ እዚ ኣምሓራይ እዚ ወይ እዚ ኦሮሞ እዚ፣ እቲ ሕልምታት ኢትዮጵያውያን ገዛእቲ ኩሉ ግዜ መሬት ኤርትራ እምበር ህዝቢ ኤርትራ ኣየድልዮምን እዩ። ኤርትራ መሬታ እንጂ ህዝባን ኣያስፈልገኝም ኢሉ እዩ። ካብ ቀደም ከምኡ ይጭርሖም። ሕጂ ንምንታይ ጸላዕላዕ ዝብለኩም ዘሎ? ኣበይ እዩ ዘሎ እቲ ናጽነትኩም? ናጽነትኩም ተዝህልወኩም ኣብ መሬትኩም ኮፍ ዘይትብሉ። ናጽነት ኣለና ትብሉ፣ ኣበይ እዩ ዘሎ እቲ ናጽነት? ንናጽነት ተሰውኡ ደቂ ስውኣት ዘይከብሩላ ሃገር፣ ካልኣይ ግዜ ተሰደዱ ደቂ ስውኣት፣ ደቂ ስንኩላን፣ ብዓብዩ ኸኣ ሓደ ሲሶ ጥራሕ ተሪፉ ዘሎ፣ እቲ ዓዲ ሰለስተ ርብዒ ሃገር ገዲፉ ወፂኡ ከሎ፣ ኣበይ ዘሎ እቲ ናጽነትኩም? ኣንቱም ደንቆሮ፣ እስኹም ካብዛ ዓለም ክትጠፍኡ ዝግባኣኩም ልሕፂ ሕብረተሰብ ኢኹም። ኩሉ ግዜ ልሕፂ ሕብረተሰብ ልሕፂ እዩ። ንዓስከ እታ ቢንያም ድያ ዋላ ገለ ኢልካ ዘላ? ሓፋሽካ ትወስድ በዚ። ንዓስከ ሕጂ ተብለ ክህበካ እየ። እንድሕር ተዛሪቡ ኣሎ። ኣዴታቶም ብልዝብያን ሓሊፈን ንሳቶም ካብ ሆሞሴክሹዋሊቲ ኮይኖም ኣለዉ። ብፍላይ እቶም ደንብያ ዘይፈልጥዎ ኣብ ጋሽ ባርካ ዓብዮም ሲ በቃ ኣይፈልጡን እዮም። ሓንቲ ፍልጦ ዘይነበሮም ሕጂ ማዕቢሎም ማለት እንዲዮም። ሓደ ክነግረኩም ክዕለኩም ሲ ኣብ ጋሽ ባርካ ዝዓበየ ወዲ ዓንሰባ እዩ። ኣብ ጥሪት መጓሰ ዝዓበየ እኮ እዩ። ኣብ ዝገርመኩም ሕጂ፣ ኣውሮጳ መፂኡ ዝዓርከይ፣ ኣውሮጳ መፂኡ ማዕቢሉ ተባሂሉ ሓደ ግዜ ሓደ ሰብ ዲስኮ ሒዙ ከይዱስ ኣብቲ ናይ ወድን ኣዋልድን ገለ ዝኣትዎ ዲስኮ ኣሎ፣ ምስ ነብስኻ ምልላይ ገለ ዝብል ፅሑፍ ዘለዎ ቦታ ኣሎ። ነብስኻ ምልላይ መን ኢኻ ንስኻ? ወዲ ዲኻ ትደሊ ጓል ገለ ዝብል ኣብኡ እትይዎ፣ ኣብኡ እትይዎ። ሕጂ ሓደ መፂኡ ሆላንዳዊ እዩ። ሕጂ እቲ ዓንሰባ ገዚፍ እዩ ነብሱ፣ ፅቡቅ እዩ ነብሱ፣ ሃላ እዩ፣ ግን ቋንቋ ይፈልጥኒ፣ ገለ ይፈልጥኒ፣ ብኢ ትደፋእ። ሕጂ እንታይ ኢልዎ? ትላለ፣ ምሳኻ ክላለ ደልየ ገለ ኢልዎ። ዋ፣ ኣንታ ወዲ ሓትነይ፣ ወዲ ሓትነይ እቲ ናብኡ ምፅእዎ ዘሎ። ኣቤት ገለ፣ እንታይ እዩ ዝብለኒ ዘሎ? ንላለ ብለካ ኣሎ። እንታይ ክለልየኒ ዳ? ኣይርእየኒ ዶ የለኹን? ዓንሰባ፣ ጨው ዘርካ ዓንሰባ፣ እንታይ ክለልየኒ ደልዩ? ኖ፣ ኖ፣ ነብስኻ ምልላይ ማለት ሲ ጓል ዲኻ ትፈቱ ወዲ? ብስሉስ ቅዱስ፣ እዚኣ እባ ፅብቕቲ። ምስ ተናዋልድካ ወዲእና ኢና፣ ሕጂ ነዚኦም ከ ክንጅምር ኢና ኢልዎ ኢሎምዋ። ሕጂ እዚ፣ ዓንዲ ፍልጦ ዘይብሎም ኣብ ዲስኮ ኣትም ኣሁን ገይሮም ዘዋርድና ነቶም ደንብያውያን። ሕጂ፣ ኣነ ብጣዕሚ እዩ ዝገርመኒ። ስለዚ እዚ ሕጂ ገለ ገብር ፀኒሑ ነው፣ ይብል ፀኒሑ። ዝሃብክዎ ዕድል ከዓ ክዛረብ ኣይክእልን እዩ። ባይዘወይ እንታይ እዩ? ናብቲ ናተይ ነጥቢ ከይድ። ሕጂ እቲ ናፅነት፣ መዓልቲ ናፅነት ትብሎ ዘለኹም፣ ናፅነት ናትኩም ተባሂልኩም ካብ ኣፍ ጎረሮኹም እዩ ተመንጢሉ። ናፅነትኩም ከይተስተማቐሩ፣ እቲ ኣብ ኤርትራ ዘሎ ስርዓት ፍሉያት ሰባት እዮም ነቲ ናፅነት ኣስተማቒሮሞ። 85% ህዝቢ ኤርትራ ኣየስተማቐሩን። ሕጂ ኣበይ ኣሎ እቲ ናፅነትኩም? ሕራይ ናፅነት ኣብ ዋጋ ዕዳጋ ይነእትዎ ኢና። ኣነ ናፅነት ኣብ ዋጋ ዕዳጋ ኣይእትዎን እየ። ምኽንያቱ ኣብ ንእስነት ዕድመይ ዝጎየኹሉ ቦታ እዩ። ኣነ ናፅነተይ ግን ኣየስተማቐርኩን። ናፅነተይ ከየስተማቐር ዓደይ ገዲፈ ኣብ ስደት ኣብ ሆላንድ ዝነብር ዘለኹ ስደተኛ እየ። ስለዚ ኣበይ ዘሎ እቲ ናፅነትኩም? ናፅነት 98፣ ናፅነት 98 ንምንታይ ኢኹም ትፈርሑ? ነብሰ ምትእምማን የብልኩም እንዲ። ኦልሬዲ ንስኻትኩም ዘይኮንኩም እቶም ሓያላት ኤርትራውያን ጀጋኑ ነታ ሃገር ኣምፂኦማ እዮም፣ ህይወት ከፊሎም። ሕጂ ንዓኻትኩም፣ መን ይፃወተልኩም ዘሎ? እቶም ደንብያውያንን ኮራኹሮምን ኢሳያስ ንዕኦም ሒዙ፣ እሳቶም ዓመት ዓመት ይምለሱ ኣለዉ ዓዶም። ንስኹም ግን ኣብዚ ኮይንኩም፣ ማለት ሲ ተቆዘምዝሙ ኣለኹም ወይ ትነብዑ ኣለኹም። እዛ ናፅነት እዚኣ እንታይ ንዓኹም እንታይ ትብፅሓኩም? ኦልሬዲ ናፅነትኩም ተመንጢልኩም ኢኹም። ናፅነት የብልኩምን። ኣብ ዓድኹም ዘይኮነስ ኣብዚ ኸማ ናፅነት የብልኩምን። ምኽንያቱ ኣብ ኣውሮጳ መፂኹም ክንዲ ከም ጆን ብላክ ነፃ ኮይንኩም ትሰርሑ ወይ ነፃ ኮይንኩም፣ ህይወትኩም ትመርሑ፣ ሓንሳብ ናብ ህግደፍ ትኸዱ፣ 200% ትኸፍሉ፣ ሓንሳብ ገለ ትገብሩ፣ ጓሂ ኣለኩም፣ ብስጭት ኣለኩም፣ ገለ ኣለኩም። እስኹም እዚ ሕብረተሰብ እዚ ክጠሓን ኣለዎ። ሓደ ግዜ እዚ ደሳለኝ በረኸት ዝበሃል ማይክ ፍሪ ኣብ ፓልቶክ ከምኡ ኢሉኒ። እዚ ሕብረተሰብ እዚ ይጠሓን ምሽ? ሽዑ መሚኻ፣ መሚኻ፣ መሚኻ እቲ ፅሩይ ዘርኢ ተውፅኦ፣ እቲ ጓሓፍ ከዓ ትጉሕፎ። ኣብ ቀይሕ ባሕሪ ተእትዎ ማለት እዩ። ንስኻትኩም እዚ ሕብረተሰብ እዚ ክጠሓን ክኽእል ኣለዎ። እዚ ሕብረተሰብ እዚ ካብዚ ማፕ ዓለም፣ ካብዛ ጋደም ዝኾነት ፕላኔት ክእለ ክኽእል ኣለዎ። ምኽንያቱ ዝርዳእ ሕብረተሰብ ኣይኮነን። እዚ ደንቆሮ ሕብረተሰብ እዩ። ናፅነት፣ ንዋጋ ናፅነትና ንሕና ዋጋ ዕዳጋ ኣይነእተውና። ናፅነት ግን ኣይረኸብናን። ነዞም ዝሓለፉ ቀያሕቲ ክንትክኦም ኣይከኣልናን። ቀያሕቲ ከፊልናላ ኢና። ግን ኣበይ ኣሎ እቲ ናፅነትካ? 98.9፣ 98.9፣ እዚ ኤርትራውነት ከብለካ ደሊኻ ማለት ድዩ? እዋን ናፅነት ኢልካ 98.9 ስለ ፀሓፍካ ኤርትራውነት ከብለካ ደለኻ፣ ሕሉፍ ኤርትራ ክትከውን ደለኻ ማለት ድዩ? ወይ ኣሕዋተይ፣ ፅንዓት ሃብኩም። ኣደይ መዓረይ ፅንዓት ሃብኩም፣ ብጣዕሚ ፅንዓት ሃብኩም። እምበር ንስኹም ሲ፣ I don't know, what can I say? በዚ ትኸድዎ ዘለኹም ብጣዕሚ ብጣዕሚ ኢኹም ተደንግፁ። ናፅነት ናፅነት ናፅነት። ኣብ ኤርትራ ዘሎ ስርዓት ከዓ መዓልቲ ናፅነት፣ መዓልቲ ስንኩላን፣ መዓልቲ ሰማእታት፣ ገለገለ ገለገለ፣ መዓልቲ ሃማደኤ፣ መዓልቲ ፍርንጭት እንዳበለ እዩ ነዚ ህዝቢ ኤርትራ እዚ ኣብ ከምዚ ውዲቕዎ ዘሎ። ንሕና ንናፅነትና ኣብ ዋጋ ዕዳጋ ኣይነእቱን ኢና። ናፅነትና ግን ተመንጢልና ኢና። ህዝቢ ኤርትራ ናፅነት ረኺቡ ይፈልጥን እዩ። እዚ ናፅነት እዚ ንህዝቢ ኤርትራ ተሪፍዎ ቦኻ ግን ከመይ ጌርና እሞኒ ብዙሓት ሰባት ጀጋኑ ኣሰዊእናሉ እንዲና፣ ከመይ ጌርና እሞ ክንገድፎ ኢና እዚ ናፅነት እዚ? እምበር መዓልቲ ናፅነት መዓልቲ ናፅነት 98.9 ኣምሓራይ ከምኡ ኢሉ ተፃሓፈ። እሳያስ እኮ ነጊሩኩም እዩ። ናትኩም ናፅነት I don't care። ኣነ ምስ ኢትዮጵያ ከይደ ኣለኹ። ኣብ ንዓና ክመርሓና እዩ። ኢትዮጵያን ኤርትራን ክልተ መንግስቲ ወይ ክልተ ሃገር ኢሉ ዝኣምን ሰብ ተልዩ እንተኾይኑ ካብ ታሪክ ኣይተማሃርናን ኢልኩም እዩ። ካብ ዝኸፍእ ነገር የለን። እቲ ሓንጎልኩም እንታይ ይሰርሕ? እቲ ሓንጎልኩም ሲ ኣኺልዎ ድዩ በስቢሱ፣ ደጊሉ፣ ተጠላቕዩ፣ ረጅኖ ኮይኑ፣ ከምዚ ሓፂን ናይ ባፅዕ ረጅኖ፣ ረጅኖ ኮይኑ። ሓፂን ናይ ባፅዕ እኳ ብክሊማ እዩ፣ ሃሩር ስለ ዝኾነ እዩ ረጅኖ ዝሕዝ። እስኻትኩም ግን እንታይ እቲ ረጅኖ ኮይኑ ዘሎ? ሻወር ዘይትገብሩ፣ እንታይ ከም ትዛረቡ ዘይትፈልጡ። ኣበይ ዘሎ ናፅነት ዝብለኩም ነይሩ? ናብዚ እንታይ ደሊኹም መፂኹም? ህዝቢ ኤርትራ ሓንቲ ናይ መጨረሻ ናፅነት ረኺቡ እሞ ኣይትቕየርን እያ ዝብል እምነት ክህልወኩም የብሉን። ብኢዶ ዙር ብቐዳማይ ነጊረኩም እየ። ወይ እቲ እዝንኹም ኣይሰምዕን እዩ፣ ዝበላዕኹሞ ይዝክሩን እዮም እምበር፣ እዛ ሃገር እዚኣ ዋላ ኣብቲ ናይ ዩናይትድ ኔሽን፣ ኣብ ዩናይትድ ኔሽን ድሕር ኣትያ፣ ሓንቲ ሃገር ናፅነታ ኣውጃ ንልዕሊ 30 ዓመት ሰላም ዘይብላ እንተኾይና፣ ብፍላይ ከዓ እቲ ንዓ ዝመርሓ ወይ ከዓ እቲ መንግስቲ ሪፕላይ ዝኾነ ነገር እንድሕር ዳ ፅሒፉ፣ እቲ ሃገር ናብ ዝነበረቶ ወይ ብኮንፌደሬሽን ክትቁረም ትኽእል እያ። ስለዚ ናፅነት ኣለና ኢልኩም ኣይትዓንድሩ። ኢሳያስ ከዓ ነዚ ዝጓየየ ዘሎ እንድሕር ዝርዳእኩም እንተኾይኑ ማለት እዩ። ግን ሓንጎልኩም ኣይሰርሕን እዩ። ኣጆኹም ትደፋእ። እንታይ እሞ ክትገብሩ? ዕድልኩም እዩ። ኣይተዓደልኩምን። ንስኻትኩም ንኣንነት፣ ንትምክሕቲ፣ ንኻልእ ንኻልእ ተዘይኮይኑ ዓለም ናበይ ትኸይድ ኣላ? ዓለም እንታይ ዓይነት ቋንቋ ትዛረብ? ንሕና ቋንቋ ዓለም ከይንዛረብ ዝተበደልና ሕብረተሰብ ኢና። ቋንቋ ዓለም ማለት እንግሊሽ ኣይኮነን። ቋንቋ ዓለም ማለት ዓረብ ኣይኮነን። ዓለም እንታይ ሲስተም ትጥቀም፣ ዓለም እንታይ ትገብር ኣላ ክንፈልጥ ኣይከኣልናን። ንሕና ኣብ ዝኣተናዮ ዓዲ ሞያ ከይተምሃርና፣ ነብስና ከይኣመንና፣ ብርእሰ ምርኮሳ ንነብር ሕብረተሰብ ኢና። ስለዚ እንታይ ዝብል ዘለኹ፣ 98.9፣ 98.8፣ ናፅነት፣ ናፅነትካ ኣይኮነን፣ መሬትካ ተኸልኪልካ፣ መዓኮርካ እንዳገፋሕካ መፂኻ ብዛዕባ ናፅነት ክትዛረብ ኣይትሓፍርን? ኣንታ ከመይ ዝሕፂ ዝኾንካ ሕብረተሰብ ኢኻ? ንዕሽከ ራህዋ፣ ራህዋ፣ ራህዋ ኢልኪ ዘለኺ ንዓኺ ድውለልኪ። እንድሕር ዘየልዕልክያ ግን ሓፋሽኪ ክትወስዲ ኢኺ። ዋጣ ገምሻሕ ውርሻ ኣዴታታ ዝበደላ። ራህዋ ይድውለልኪ ኣሎ፣ ኣልዕልያ። ረኣያ፣ ሃዲማ ኸይዳ። ሪኢኹም ዶ? ከምዚ እየን ዝገብራ። ሬድዋን ሳልሕ ኢልካ ዘለኻ ይድውለልካ ኣለኹ፣ ኣልዕላ። ኣንታ ጀልጃል፣ ምራን ቆራባዓት ውርሻ ኣቦታቱ ዝበደሎ፣ ኣልዕላ፣ እድውለልካ ኣለኹ፣ ኣልዕላ። ጀልጃል እውን ጀልጃል። ኪድ ንስኻ ቤተክርስትያንካ ተሳለም፣ ኣላሁ ኣክበር በል። እንታይ ካልእ እንታይ ሙያ ኣለካ ንስኻ? ኣክበር! ኣላሁ ኣክበር! መስጊድ ገይሮምና። ኣላሁ ኣክበር! ያኾን! እዚኣ እታ ክሳት እንታይ ኣጀንዳ እንታይ ኣለኩም ንስኹም? ኣጆም ትደፋ ሃገር የብልኩም፣ ዋላ ገለ የብልኩም። ስለዚ እንታይ ዘሎ እዚ ናፅነት፣ ናፅነት ትብልዎ፣ ናፅነት ተዝህልወኩም ነይሩ፣ ኣብዚ መፂኹም ኣይምተሰደድኩም። ኣይምተሰደድኩምን። ናፅነት የብልኩም፣ ሓርነት የብልኩም፣ ገለ የብልኩም። እስኻትኩም እንታይ እሞ ክብለኩም እየ ኣነ? ዓድኹም ናፅነት ስኢንኩም ናብዚ መፂኹም ተብቅዑ ብዛዕባ ናፅነት ምዝራብኩም ስጋብ ክንደይ ሕፉራትን፣ ኣነ እንታይ እሞ ክብለኩም እየ? ንዓኻትኩም፣ ካባኻትኩም ምውፀይሲ እንታይ? ኣነ ኤርትራዊ እኮ ሎሚ ኣፈንፊኑኒ በቃ። ፈንፊነዮ። እዚ ዓይነት ሕብረተሰብ ኢኻ ነርካ ምድንጋር ጥራሕ። ኣብ ኣውሮጳ መፂኻ ተሰዲድካ፣ ናይ ኣውሮጳ ባኒ እንዳለመንካ፣ ዓድኻ ገዲፍካ፣ ኣብ ኣውሮጳ እንዳለመንካስ ብዛዕባ ናፅነት ትዛረብ ኣይትሓፍርን? መጀመርያ ናፅነት መፂኡ እዩ። ናፅነት ሕጂ ዋጋ ዕዳጋ ዘእትዎ ነገር የለን። ነብስኹም ዘይትኣምኑ ተኾንኩም፣ ቀደም ኣያታትኩም ኣብ 70ታት 80ታት ሃዲሞም ከይዶም፣ ንሕና ኢትዮጵያ ኢና፣ እዛ ሃገር እዚኣ ኣይትምልከተናን እያ ኢሎም ሃዲሞም ከይዶም። ሕጂ ነዚ ናፅነት ባዕልና ብህይወትና፣ ብጉልበትና፣ ብጥሪትና ዘምፃናያ ሃገር፣ ሕጂ ኣስተማቒርኩም ንሶም ኤርትራውያን ካባና ንላዕሊ ሕሉፋት ትኾኑ። ካልኦት ከ ኣለዉ፣ ቀደም ኤርትራ ክትጠልቦም ከላ፣ ኣነ ኤርትራዊ ኣይኮንኩን፣ ፈራሕ እየ ኢሎም ሃዲሞም ዝኸዱ፣ ሕጂ ሕሉፋት ጸጥታውያን ኮይኖም፣ በቃ፣ ኤርትራውነት ከምኡ እዩ ዝገብር። ኤርትራውነት እንታይ መዓት ወሪድና እዩ? ኣታ እዛ ኤርትራውነት ንዓይ እኳ ትስየኸኒ ኣላ። ማራ ትስየኸኒ፣ ትጨንወኒ ኣላ። ኣጽሊኣትኒ መይታ። ሓደ መዓልቲ ከረክበኩም እየ፣ እታ ኤርትራውነትኩም ከረክበኩም እየ። ናብ ገለ ዋላ ወዲ ኣፍጋኒስታን ምዃን ይሕሸኒ ካብ ምሳኻትኩም። ምኽንያቱ ንስኻትኩም ትዛረብዎ ኣይትፈልጡ፣ ዓለም ናበይ ትኸይዳ ኣይርዳእኩም፣ ደናቑር ሕብረተሰብ ኢኹም። ንሓደ ደንቆሮ ሕብረተሰብ ከዓ ንክተረድኦ ግዜ ይቐትለልካ እዩ፣ ተብል ኢኻ፣ ማሲ፣ ግዜኻ ኢኻ ትቐትል። ስለዚ እንታይ እዩ ዘለኹ? እዛ ናጽነት፣ ናጽነት፣ ናጽነት ትብልዋ ዘለኹም፣ ናጽነት ሓንቲ መዓልቲ መጽያ፣ ተወዲኣ። ዕለታት ይቕየር ዝኽእል እምበር፣ እቲ ዕለት 25 ይዎ ዘሎ ህግደፍ ቅይርዎ ትኽእሉ ኢኹም። ናጽነት ግን ዝቕይሮ ኣካል የለን። ሓንቲ መዓልቲ መጽያ። እቲ ሕቶ፣ ዓብዪ ሕቶ ግን፣ መሬት ናጽነት ወፂ እምበር፣ ህዝቢ ናጽነት ኣይወፀን፣ ናጽነቱ ይረኸበን። ህዝቢ ናጽነቱ፣ እቲ ህዝቢ ናጽነት ኣምፂኡ ከብቅዕ፣ እንድሕር ደኣ መሬት ጥራሕ ናጻ ዝወፅእ እንተኾይኑ፣ ኣበይ ዘሎ እቲ ናጽነት? ናጽነት ሳበይ ኣሎ? እቲ ናጽነት ኣለና ኢልኩም ትንየትሉን ትሕጎስሉስ ኣበይ ዘሎ ናጽነት እዩ? እዛ ናጽነት በዓል ጀምቡላት እዮም ኣምፂኦምልኩም። ኣንቱም ጀልጃላት ዓዲ ዓረብ ማዕኮርኩም ክትገፍሑ ከለኹም ጀምቡላት ይምፅልኩም እዛ ናጽነት። ጀምቡላት ከማን ኣይተመክሓላን፣ ኣይተነየተላን። ምኽንያቱ እዛ ናጽነት እዚኣ ሓደ ናይ ፍሉያት ሰባት እያ፣ ካልኣይ እቲ መሬት ናጻ ወፂ እምበር ህዝቢ ኤርትራ ናጻ ኣይወፀን። ስለዚ ኣበይ ዘሎ እቲ ዝንየተሉ ናጽነት ኣበይ እዩ ዘሎ? ኣነ ንናጽነት ኩሉ ግዜ፣ ንናጽነት ኢሎም ዝተረፉ ሕብረተሰብ ይዝክር፣ እቶም ዝቐይሮም መጻኹ ዝክሮም፣ ዳንኬራ ጓይላ ገለ ግን ኣይገብረሉን እዩ። ምኽንያቱ ጓይላ ምግባር ማለት ኣብቲ ናይ ህግደፍ ጥራሕ፣ ብጓይላ፣ ብናጽነት፣ ብሓርነት፣ ብመዓልቲ ስውኣት፣ መዓልቲ ስንኩላን፣ ብሃማደኤ፣ ብገለ እናበለ እቲ ስርዓት ዝጥቀመሉ ሕጦ ጭርሖታት እዩ። ኣበይ ዘሎ እቲ ናጽነት? እቶም ጀላጅል ኣብዚ ኾንኩም ዕድሜኹም ሙሉእ ኤርትራውያን ማለት ኣዕራብ ስለ ዝኾንኩም ኤርትራውያን እንተተባሃልኩም ሓድሽ ንፋስ ኮይኑ ይስምዓኩም። ከምዚ ሓድሽ ንፋስ ዝወሰድኩም በቃ ኣነ ኤርትራዊ እንድሕር ኢሎምስ ሓድሽ ንፋስ ካብ ዓረብ ዝበሃል ኤርትራዊ ምበሃል ይሕሸኒ። ግን ከዓ ነታ ኤርትራውነት ባህላን ብሂልን ከዓ የብልካን ምስኪን ኣዲኻ ትደፋ። ዓረብ የግፍሑኻ፣ ባርያ ናቶም ገብሩኻ፣ ኣድጊ ገብሩኻ፣ ቁሩብተይ ጉሩሽ ካብኦም መንጢልካ ኣሜሪካ ወይ ኣውሮጳ ትመጽእ ሽዑ ኣላሁ ኣክበር፣ ኣላሁ ኣክበር መስጊድ ኣበይ ኣላ? ጠል፣ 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 ከምዛ ኣብ መዓኮርካ ጉዕ በርበረ ዘእተውልካ ጢልጢል ክትብል። እዚኣ ካልእ እንታይ ኣለኩም? ደምቢያውያን ከዓ ራእይዎም። ደምቢያውያን ከዓ ኣምታ ፍሉያት ናጽነት ዘምጡ ወዲ እንድሕር ዳ ወይ ቆልዓ ወሊዶም ዳርጋ 75% እኳ እተን ኣዴታቶም ኣይወልዳን እየን፣ ለሚፀን እየን ማህፀነን። ግን ሓደ ሲሶ ገለ ምንታት እንድሕር ወሊዶም እንታይ እስከ ሽም የውፅሎም? በርቂ፣ እምባደንደን፣ ገለ። እምባ። ግርም እኮ እዩ ዝብለ። እንታይ ዓይነት? ኣንቱም ሰባት ቮሊቦል፣ ሓሬና። እማ። ንሰብ ዶ ወደይ ከምዚ ኢልካ ሽም ውፃእ እዩ። እዚ ኩሉ ሽም ዝገልፀልኩም ዘለኹ ኣስማት ናይ ድፍዓት እዩ። ኣስማት ናይ ድፍዓት እዩ። ሰብ ግን ኣብ ቤተክርስትያን ኣትዩሲ እምባደንደን፣ በርቂ፣ ቮሊቦል፣ ግሎባል ገለ ክብልሲ እንታይ እዩ፣ እንታይ እዩ፣ እንታይ ማለት እዩ ተኢልዎም እቲ ኣባት ነብሶም ወይ ከዓ እቲ ቀሽስ እንታይ ማለት እዩ እዚ ድሕር ኢልዎም እንታይ ክብሉ እዮም? ኣነ ምስ ናይ ሕብረተሰብ ከም ዝነበርና እኮ ኣነ ኣይርዳእንን። ሕጂ እኮ እዩ በቃ ክሳይ ዝገብረኒ ዘሎ። ሕጂ እኳ ነብሰይ እዛ ናጽነት መፅያ፣ ሰብ ኣብ ገዝኡ ዘይነብረላ። እታ መዓልቲ ናጽነት ትበሃልሲ ንህዝቢ ኤርትራ 85% ለኪማቶ እያ ኸይና፣ ለኪማቶ እያ ጠፊኣ። ዘምፅኦ ለውጢ ዋላ ሓደ የለን። በዚ ዓይነት ክትንየቱ፣ በዚ ዓይነት፣ ዘይሰሓትኩም ክትመስሉ ኣነ ኣይደኖ ክርድኣኒ ይክእልኒ። ስለዚ እቲ መዓልቲ ናጽነት ትብሎ ዘለኹም፣ እቲ መሬት ሓራ ወፂኡ፣ ህዝቢ ግን ሓራ ኣይወፀን። ናጽነት ግን ካልእ ናጽነት ከም ዘለኩም ትፈልጡ ኣለኩም። እንታይ እቲ ካልእ ናጽነት? እዚ መዓልቲ ናጽነትና ዋጋ ዕዳጋ ዘይኣቱ እኳ እንተኾነ፣ ሕብረተሰብና ናጻ ንኽወፅእ ግን እቲ ኣብ ኤርትራ ዘሎ ስርዓት በዚ ንሕና፣ በዚ ሕሱ ዝጥቀመሉ ዘሎ መዓልቲ ናጽነት፣ መዓልቲ ሓርነት እንዳበለ ነዘን ጥብሖ ቃላት እዚኣተን ወይ ጭርሖታት እዚኣተን ንዑ ኣፍሪስካ ሓድሽ ኤርትራውነት ምትካል እዩ። ካልእ ዋላ ሓደ የለን። ነዚ ክትተኽልዎ ትኽእሉ እዮም። እቶም ትጻረፉ ዘለኹም ይርእየኩም ከ ዘለኹ፣ ፈሊጠ እኮ፣ ተሓሪ ኢለኩ እየ እምበር፣ ቀደም ብለኩም ዝበልኩም። እቶም ደምቢያውያን ኣነ እዝንኹም ነጊፈ ከስምዓኩም እየ። ኣዴታትኩም ኦረዲ ማህፀነን ለሚፀን፣ ዋላ እተን ፐሬድ ዝመፀን ዝነበራ፣ ደም ዝወፀን ዝነበራ ሃዲመን ከይደን እየን፣ የብለንን። ናተይ ፀርፊ ምስ ሰምዖ፣ ወይ፣ ወይ፣ ወይ። እንድሕር ሓንሳብ ጓል፣ ካብ ዝገርመኩም ሲ፣ መኣስ ደኣ ዶክተር ኮይንካ ከይትብሉኒ እምበር፣ ናትኩም ዶክተር እንድያ ናይቶም ደምቢያውያን። ሓንቲ ጓል ተነስተይቲ እንድሕር ደኣ ማህፀን ትወልድ ነይራ እንተኮይና እሞ ሓደ ንዓኣ ዘሕርር ወይ ከዓ ንዓኣ ዘጉሂ ዝበሳጭው እንድሕር ቃላት ተጠቒምካ ሂብካያ፣ እቲ ናይ ማህፀን ናይ ማንስትሬሽን ናይ ኣዴታታ ወይ ከዓ እቲ ፐሬድ ናታ ወይ ፅገያ ናታ ጠጠው እዩ ዝብላ። ጠጠው ምስ በላ እንታይ እያ ትኸውን? ጥንሲ ትሕዝን እያ። ሰብኣይ መፂኡ እንድሕር ደኣ ለኪቱላ እንታይ ትኸውን መሲልኩም? ክንዲ ድቂ ዝሕዝ የብሎ ጥራሕ እዩ፣ ማለት ነቲ እንቋቑሖ ኣይሓርሞን እዩ። ኤክስፓየር ስፐርም ጥራሕ ይሰድድ ማለት እዩ። እቲ ኤክስፓየር ስፐርም ከዓ ሕጂ ሰብኣያ ሙሉእ ለይቲ ተካል ሓድር ክንዲ ትሕዝ ኣይትሕዝን እያ። ኣንቲ እንታይ ቆልዓ እንታይ ኮንኪ? ሙሉእ ለይቲ ኣነ ማዕኮረይ ስጋብ ዝህፅ ውል ሓድርስ እንታይ ኮንኪ? 6 ወርሒ 7 ወርሒ ኣኺሉ እንታይ ኮንኪ እዩ ዝብላ። ጆን ብላክ እንዲሞ፣ ጆን ብላክ ከሎ ከመይ ገይሮም ክሓስበ? ንዓ፣ ንዓስኻ ደውለለይ ትብል ኣላ፣ ወዲ ፈረጅ ዶ ዋላ ወዲ ሓጂ ኢልካ ዘለኻ? ንዓ ደውለለይ ገለ፣ እዝና እንደጊባ ስማዕ ግን ተስማዕ፣ ኣዲና ተስማዕ። ያላ፣ ይድውለልካ ኣለኹ። እዚ ለቐባ ኢኻ፣ እዚ ለቐባ ኣበይ እዩ ዘለኹ ወደይ? ኣበይ ወደይ ዘሎ? ኣብ ግብፂ እዩ ዘሎ መስለኒ። ሃዲሙ። ከምዚኣ እየ ዝገብር ኣነ ጆን ብላክ። ህድማ። ደውለልና ትብሉ፣ እንተደወልኩልኩም ኣይተልዕልዎን ኢኹም። ምኽንያቱ ፈልጦ እየ፣ ዘምዘምያ ኣይብልኩምን። ስለዚ እንታይ ዝብል ዘለኹ ኣነ፣ እዛ መዓልቲ ናጽነት ትበሃል ንህዝቢ ኤርትራ እሾኽ ሒዛ እያ መጺኣቶ። እሾኽ። እሾኽ ጋባ ሒዛ መጺኣቶ። ህዝቢ ኤርትራ ድሕሪ ናጽነት፣ ናጽነት ኢሎም ተሰውኡ ስንኩላን ተረሺኖም፣ G15 ተኣሲሮም፣ ናይ ወያነ ኲናት ተባሂሉ ክንደይ መንእሰያት ተሪፎም፣ መን እዩ ረቢሒላ? ኢሳያስ ጥራሕ እዩ ረቢሒላ። ካልእ ዝረብሓላ ኣካል ዋላ ሓደ የለን። ዋላ ሓደ ኣካል ዝረብሓላ ሰብ የለን ነዛ ናጽነት ትበሃል። ስለዚ እንድሕር ንስኹም ብናጽነትኩም ትኾርዑ እንተኾንኩም፣ ካልእ ናጽነት ኣለኩም። እቶም ደንቢያውያን ግን ሓንሳብ ኣብቂዕኹም ኢኹም። እሱ እቲ ናጽነትኩም፣ ካልእ የብልኩምን። በርቂ፣ እምባደንደን፣ ቦሊቦል፣ ሓሬና፣ ገደለዶ፣ ገለ እንዳበልኩም ኣብኡ ኢኹም ክትነብሩ። ኣዴታትኩም እሱ እቲ ቐነን። ኢሳያስ በዓል ክልተ ፍርንጨት ናይ ኢሳያስ ስእሊ ትገብሩ። እዛ ሃገር እዚኣ ትርእይዋ ኣለኹም ሕጂ፣ ኣበይ ትወድቕ ኣላ ትርእይዋ ኣለኹም። ንናጽነት፣ ንኣብነት እዚ ሕጂ ትማሊ ኣብ ኲናት ተማሪኹ ዝበሃል ዘሎ ቆልዓ፣ ኣነ ኣዝማዶም ኣለዉ ኣብ ኣሜሪካ ዝረኸብኮም። ንስኻትኩም ሕጂ ነዚ ኣሉ ክትብልሉ ጀሚርኩም ኖ? እቲ ቆልዓ ግን፣ ነታ ቆልዓ ሕጂ ፌስቡካን ገለን ክትዓጽዎ ብሎክ ክትገብርዎ ፈቲንኩም። ምኽንያቱ እቲ ሓቂ ከይተውጽኦ ምእንታን። ሓዋ፣ ሓወይ፣ ሓወይ እዎ ተማሪኹ ኣሎ ኢላ ቃል ስለ ዝሃበት፣ ምስክርነት ስለ ዝሃበት ክትዓጽዋ ፈቲንኩም ማለት እዩ። ግን ዓጺኹም ኣበይ ክትበጽሖም? ኣብ ተብጽሖ ነገር የለን። ሎም ሎሚ እዩ፣ ቀደም ኣይኮነን። ንዓ ክድውለልካ እየ፣ ንዓ ወዲ ገለ ኢልካ ዘለኻ ንዓ ክድውለልካ እየ። ክድውለልካ እየ። ኣነ እንታይ ክድውለልካ ፈርዖን። መዓንጣ ተልዩ ግን እድውለልካ ኣለኹ። እዚ እዩ ክስታይ። ገጽካ ርእየኒ፣ ገጽካ ይሸፍኖ። ገጽካ ርእየኒ። ገጸ ደሊኻ? ይደልን ፈርዖን። ምስ መን ከም ዝዛረብ ክፈልጥ እባ። ዓወት እበሃል ወዲ የማነ። ርእየ ኣለኹ። እንታይ ርኢትኻ? ኦኬ፣ ክሰምዓካ። Let's go. እንታይ ክንዲ ዘጻርፈካ ደሎ? ኬፍ ሂብኒ። ካባይ ትሓልፍ እያ ታኽሳይካ? ትሓልፍ እምበር፣ ትሓልፍን ፈረቓን። ዋ፣ እንታይ ኮይና ኣይትሓልፍ? ንዓን ቀጽሎ ንስኻ። መዓልቲ ናጽነት እንታይ ንዓኻ? ክብረይ። ኦኬ፣ ከመይ እስከ ረዳእኒ? እንካ፣ እንካ፣ ምስ ይዛረብ። ያላ እባ ተዛረብ፣ እቲ ገጽካ ክሳይካ ይተርእየና፣ ገጽካ የርእየና። ወድዛ ሃዳሚ፣ ሃዳውን ሃዳም፣ ሃዲሙ ከይዱ ሪኦሞ ዶ? ኣዙዛ፣ ኣታ ድሓን ፍጥረቶም እያ፣ ኣታ ንዒ እስከ እስኺ፣ ማሚ ሎቭ ኢልኪ ዘለኺ እስከ ንዒ። ማሚ ሎቭ ትበሃል ጓልካ መጺኣትና ኣላ። መዓልቲ ናጽነት ክብረ ኢላ ሃዲሙ ከይዱ። ውቃጦ ርእዩኒ፣ ኣየ ደንቢያ፣ ደንቢያሲ ኣታ ንስኻትኩም እንታይ ዓይነት ፍጥረት ኢኹም ኣታ? ዓወት መን እዩ እቲ ከኣ ብሎክ ገይረካ ምሽ ነይረ? ንስኻ ዓወት፣ ኣንታ ጀልጃል ደንቢያዊ መን እዩ እቲ ከኣ ኣሎ? ስለዚ እቲ መዓልቲ ናጽነት፣ ሰባት ናጽነት ዘለኩም ኮይኑ ይስምዓኩም ይኸውን እምበር ናጽነት የብልኩምን። ናጽነት ተልዩኩም ከዓ ዓድኹም ተመለሱ። ኣብዚ መጺኹም ሰባት ኣይትረብሹ። ናጽነት መጺኡ ከብቅዕ፣ እቲ መሬት ነጻ ወጺኡ፣ ዓዶም ግን ነጻ ኣይወጸን። ስለዚ መዓልቲ ናጽነት ንእሳያስ ኣፈወርቅን ንደንቢያውያን ኢና። ደንቢያውያን ከማን መዓልቲ ናጽነት ዘላቶም ኮይኑ ይስምዓንን እዩ። ምናልባት ዓመት ዓመት ተኸይዶም፣ ዝኣረገ ስድራ ቤቶም ይበጽሑ ኣለዉ፣ ወይ እንተመይቶም እዞም ስድራ ቤቶም ይቐብርዎም ኣለዉ። ካልእ ህድሞን መረባዕን ካልእ ዋላ ሓንቲ የብሎም። ነዚኣ እንድሕር ሪኦም ናጽነት ኢሎም ዝሓስቦ ተልዮም ተኾይኖም ኣደኖ። ናጽነት ናይ ሓደ ሕብረተሰብ መምዘኒ ሚዛኑ ሓደ ሕብረተሰብ ናጻ ምስ ዝወጽእ ናጽነት ኣለካ ትብሎ። መሬት ነጻ ምስ ወጸ ህዝቢ እንድሕር ደኣ ኣብ ጎረሩ ዝተሓተ ኮይኑ ግን ናጽነት ኣለኒ ኢልካ ክትዛረብ ዘሕፍር እዩ። መዓስ ከ ሃኒባል ገለ ኢልካ ዘለኻ? ናብታ ርእስተይ ካልኣይቲ ርእስተይ ከይከድ ከለኹ እንድሕር ደኣ ድውል እብለኩም ኣለኹ። መርሓባ። ተሸፊኑ ኣሎ ገጽካ ዝዓርከይ፣ ብርሃን ባግበረሉ ሃኒባል። ጆኒ። ገጽካ ተሸፊኑ፣ ምስ መን ንዛረብ ኣለኹ ሃኒባል? ኣብ ኣፍካ ከየፍሰልካ ቀስ ኢልካ ተዛረብ። ኦኬ፣ ቀጽል በል። ከመይ ግን? ወድዛ ሰኽራም፣ ወዲ ግጥሚ ሰኽራም። ዲኻ ትዛረብ ዘለኻ? እንታይ ኢኻ ሃተፍተፍተፍ ትብል ዘለኻ? ጣቒ፣ ገጽካ ጥራሕ። የብሎምን እኮ። ወይ ጆን ብላክ። ጆን ብላክ ሰበብ ኣምፂሎም ድቃስ ስኢኖም በቃ ኣብዛ መዓኮሮም መግሊንጦ ኣትያቶም ክድቅሱ ይከኣሉ። ብጓህን ብስጭትን ድቃስ ዝበሃል የብሎም። Never ever they cannot sleep that። ጆን ብላክ ዝበሃል ሰብ ሓንቲ ሲ ጓል ደንቢያ ቅድሚ ክልተ መዓልቲ እዩ ኣብዚ፣ ረሲዐ ከይነገርኩም፣ ኣብዚ ኣምስፎርት ትበሃል ቦታ ኣላ መስለኒ። ሕጂ እንታይ እያ ትገብር? ንሰብኣያ እንታይ ኢላቶስ፣ ስማዕ እንዶ ዝያዳይ ገለ ኢላቶ። ኣነ ኣቦይ ኣደይ ጓል ዓንሰባ እያ፣ ኣቦይ ግን ትግራዋይ። ስለዚ በደይ ናሽናሊቲ ወሲደ ኣለኹ፣ ክወስድ ይኽእል ድየ ኢላቶ። ወይለ ኣብ ኤርትራ ዶ ኣደ እንድያታ ዝበለጸት ናሽናሊቲ ትወስድን ፈረቓን። ካላስ ነቲ ናይ ኣቦይ ጸሊኤ ኣለኹ። ሕጂ ተጋሩ ኣንቱም ጁንታ ዶ ኣንቱም ገለ እንዳበልና ንጽረፍ። ኣብ ኮሞ ከኣ ኣትየ ካብ ሕጂ ኣብቲ ማሕበርኮም ናይ ተጋሩ ነይረ ክወጽእ እየ ኢላቶ። ኦኬ ገለ ኢልዋ። ካልእ ሓንቲ ነገር ክገብረ ዝደሊ፣ እዚ ጆን ብላክ ዝበሃል ሰብ እንተቐቲልካዮ ክወልደልካ እየ። እንተዘይቀቲልካዮ ግን ኣነ ዝሓዝክዎ ሆላንድ ኣለኒ፣ ሆላንዳዊ ኣለኒ፣ ምስኡ ሓዳረይ ክቕጽል። ዋላ ንጆን ብላክ ከህርማ ክብላ ወይ ከዓ ከጽርፋ ክብላስ ካብ ፈትዋ ሓዳረን ፈላለያ እንድሕር ደኣ፣ ምኽንያቱ እቶም ኣሰብኡተን ጀላጅል እዮም፣ ዓቕሚ የብሎምን፣ ብቕዓት የብሎምን፣ ሃደምቲ እዮም፣ ፈራሓት እዮም። እምበር ጆን ብላክ 24 ሰዓት ኣብ ከተማ እዩ ዝውዕል። Nobody can touch him like that. Nobody. I know that. Nobody. ፈልጥ እያ። ኣብዚ መፂኦም ክፃረፉ ገለ ትሪኦም፣ ምሽ ብኣካል ተረኺቦም ኣይዛረቡን እዮም። ሓቂ ኣብ ፌስቡክ ርኢናካ ነርና። ኣበይ ዝፈልጠካ ኢሎም ሓቱኻ። እንዳፈለጡኻ ከለዉስ ኣበይ ዝፈልጠካ ኢሎም ሓቱኻ። ሕጂ እዚ እቲ ክስታይ፣ እቲ ንዓይ ዝረኣየኒ ማለት እዩ። ደወል ትብሉ እንተደወልና ኣይተልዕሉ። ኣብቲ ካልኣይ ኣርእስተይ ከይኣተኹ ከለኹ ነዚኣ ቁርብተይ ክሰምዓላ ስለ ዘለኹ፣ ኦኬ፣ ነዛ መዓልቲ ናጽነት ትበሃል ንስኻትኩም ብምንታይ ኢኹም ተብዕልዋ ዘለኹም? መዓልቲ ናጽነት ንህዝቢ ኤርትራ እንታይ እዩ? ናጽነት ዝበሃል፣ ኦኬ፣ መጺኻ ኣለኻ ንስኻ። እቲ ገጽካ ኣይትሸፈኑ። እንታይ እዮም ዝሽፈኑ ሎማዓንቲ? ወይ ጉድ! ኣቦ ሰዲኻ። እንታይ ኣንታ ሸፊንካ ኣለኻ? ኣርእየኒ፣ ኣርእየኒ ገጽካ። ሲፈላሮ። ኦኬ፣ ያላ። ሕጂ እንታይ ኣለካ ኣብዚ ናይ ሎም መዓልቲ ናተይ፣ ብፍላይ ኣብዚ ናይ መዓልቲ ናጽነት? ቤላ፣ ቤላ፣ ጽቡቕ ትዛረብ ኣለኻ። ኣድናቒኻ፣ ምሳኻ ኣለኹ፣ ቀጽሎ። ከመይ እሞ ኣረዳእና ባኒ፣ ወለላይ። ማለትሲ ኣይኣምኑልኒ፣ ኣነ ኣብ ስደት ስለ ዘለኹስ ብዙሕ ኣይኣምኑልኒ። ተረዲእካ? እወ። ስለዚ ቀጽሎ ማለት እዩ። ሰብ ቺኪ ኢኻ ዝመስል ዘሎ። የለዋ እንድየን ናይ ሕማመይ ገለ መታ ፈውሲ ግስም። ኣለዋ፣ ኣለዋ፣ ብዙ ኣለዋ። ኣምጻየን እስከ፣ ኣምጻየን። ካብዘን ደንቢያ ድየን? ኣይኮናን፣ ኣይኮናን። እንታይ ደንቢያ ገለ? ካብዘን ደንቢያ ተኾይና ኣምጻየን፣ እዘን ደጊፍካ ስምዐን። ስመን ዲኻ ስኻ፣ እንታይ ደልየን ክመጻ ናባኻ? ናባኻስ ኣይመጻን እየ ይብለካ። ኦኬ። ስለዚ መዓልቲ ናጽነት ንህዝቢ ኤርትራ እንታይ ኢልካዮ? ወይ ሓወይ፣ ሃዲሙ ኸይዱ። ኣላ ናይ ሕማመይ። እስከ ኣብዚኣ ኣለኻ ኣስመላሽ ሃይለ፣ እስከ ነዘኻኽንዎ ኢና። እቶም መዓልቲ ናጽነት ሓደ ሓደ መዓልቲ ናጽነት ሲ፣ ኣብ ኤርትራ ሲ ንደንቢያን ንእሳያስ ኣፈወርቅን እዩ ጠቒሙ ዘሎ። ስለዚ መዓልቲ ናጽነት ትብሎ ዘለኹም ኣበይ እዩ ዘሎ? መዓልቲ ናጽነት ኣብ ገዛኻ ኮንካ ከተኽብሮ ናይ ግድን እዩ። ክትኣምነሉ መዓልቲ ናጽነትና ክነኽብሮ ናይ ግድን እዩ። ክትኣምነሉ ኸኣ ናይ ግድን እዩ። ግን ከምዚ ጎይላ ዳንኬራ ክትገብረሉ፣ እዚ ሕጂ 98.9 ገለገለ ትብሎ ዘለኹም ሳክት እዩ፣ ጉራ እዩ። 98.9 ዋላ እንተመፀ ህዝቢ ኤርትራ ነፃ ወፂኡ ድዩ? ህዝቢ ኤርትራ እኮ ናፅነት ካብ ዝመፅእ ጥራሕ ቅድሚ ስደት ዝነበረ፣ ዝስደት ዝነበረ ኤርትራዊ ሕጂ ዝስደት ዘሎ በዝሕ። ካብ 1993 ስጋብ ሕጂ 2 ሚልዮን ፈረቓን ህዝቢ ተሰዲዱ ኣሎ። ሕሰቦ። ካብ 1970ታት ስጋብ 91 ናጽነት ኤርትራዊ 120,000 ኤርትራዊ ተሰዲዱ ነይሩ። ኣብ ግዜ ደርጊ ማለት እየ። ካብ 70ታት ስጋብ 91 ናጽነት 30 ዓመት በልዎ፣ 120,000 ኤርትራዊ ተሰዲዱ ነይሩ። ሕጂ ረኣይዎ። ካብ 93 ስጋብ ሕጂ 2 ሚልዮን ፈረቓን ሕብረተሰብ ተሰዲዱ ኣሎ። ተራእዩ ዘይፈልጥ። ሕጂ እቲ ናጽነትኩም ኣበይ እዩ ዘሎ? ኣረድኡኒ እስከ። ክሰምዕ እደሊ ኣለኹ። ሃይ በሉኒ። እቲ ናጽነትኩም እደልዮ ኣለኹ ኣነ። ኣበይ እዩ ዘሎ እቲ ናጽነት? ዋይ፣ ወዲ ሓጂ ኸኣ መጺኡ ወደይ። ወዲ ሓጂ መጺኡ፣ ወዲ ሓጂ ላቐበሎ። መዓንቲ ፌስቡክ ሪኦ። መርሓባ፣ መርሓባ፣ ጆን ብላክ፣ እቲ ዝበለጸ ሰብ። ሎሚ ክንፈላለ ኢና፣ ቀጻሊ ምስ ተፈላለና፣ ጆን ዓርከይ፣ መዓልቲ ናጽነት፣ ክብርቲ መዓልቲ ናጽነት ክነብዕላ ኢና። 99 ዘይኮነ፣ 100 ካብ 100 ናጽነት ኣሎ። ናይ ደምቢያ ኣይኮነ፣ ናይ ኣከለጉዛይ ኣይኮነ፣ ኣሕዋትካ ዝተሰውኡሉ እዮም፣ ኣኮታትና ዝተሰውኡሉ እዮም። ስለዚ እዚኣ መዓልቲ ናጽነት ኣነ ንስኻን ኣብ ደምቢያ ንብሎም ዘለና ከይድና ምስኦም ሳዕሲዕና መዓልትና ክንገልጽ ምእንቶም ኢልና ንኣብ ጆን ኣርባዕተ ኣሕዋት፣ እስኻ ንባዕልኻ እቲ ቃልሲ ኣርኪብካሉ። ስለዚ እስኻ ንባዕልኻ ናጽነት ኣምጺኻያ ኢኻ። ንሕና በዓል ንሕና ርምሱሳት ሓርነት ተሪፉና ኣሎ። እምበር እስኻ ግቡእካ ፈጺምካ ኢኻ፣ ምስቶም ናጽነት ዘምጽኡ ኢኻ። ክሳይ ከሎ ድውለለይ ኣታ ተኽለ፣ ኣብ መስመር ኣለኻ ዲኻ ወዲ ተኽለ? ኦኬ፣ ወዲ ሓጂ ይብለካ ኣሎ ሲ፣ ናጽነትና ኦፍ ኮርስ ንዕንድረሉ ብስዋኣት ኣሕዋትና ስለ ዝመጸ፣ ዋላ ምስ ደምቢያ ይኹን ከለ ይኹን ናጽነትና ኣዳዕዲዕና ኢና ነኽብሮ ብለካ ኣሎ። እንታይ ትብሎ ንዕኡ? ኣነ እንታይ እየ ክብል ደሊ ይመስለካ? ክምለስ እንዴ በኣ። ኣነ እንታይ እየ ክብል ደሊ ጆን ብላክ? እታ ናጽነት ትበሃል ኣብታ ኣስመራ ኮይኖም እዛ ናይ ኣብን ናይ ኢሳያስን ቃል ኪዳን ዝኣሰሩ ሰምዖ ኣለኻ ዲኻ ወዲ ሓጂ? እወ፣ ይስማዕ ኣሎ። ኦኬ። አንድ ሆነናል ዝበሉላ ግዜ ፋሕ ኢላትና፣ ፋሕ ኢላቶም እያ። ንሕና እኮ ቀዲምና ክንቃወም ኢና ጸኒሕና። ናጽነት ዘለዎ ሰብ፣ ሕብረተሰብ ካብ ስደት ንዓዱ እዩ ዝኣቱ። ካብ ዓዱ ንስደት ኣይውሕዝን እዩ። ኣብ መዓስከራት ተደርብዩ ይነብርን እዩ። ስለዚ ወዲ ሓጂ፣ ናጽነት ብነ ምንብል የሌኖሱ ባርነት ነቲ ኤልኮተና ሓስቡ። ኦኬ፣ ሰሚዕካ ኢላ ወዲ ሓጂ? ኦኬ። እወ፣ ሰሚዐ። ኣነ ሕጂ እንታይ ክበላ፣ ባርነት ንዓኻ ክትከውን ትኽእል እያ። ናጽነት ግን ስውኣት ዝተኸፍለላ መዓልቲ ስውኣት ተኽብር። በዚ መዓልቲ ናጽነት ትጸሊ። መዓልቲ ናጽነት ዘምጽዋ እቶም ስውኣት እዮም። ሕጂ እታ ናጽነት ምስ ናይ እስያስ ኣይንቆራን ኢና። ምስ ህግደፍ ዘለዎ ኣይትቁረንን እያ። ምስ ህዝቢ ኤርትራ እያ ትቁረን። ኩላትኩም ዋላ ወዲ ሓጂ፣ ጽናሕ፣ ተኽለ፣ ወዲ ሓጂ፣ ንኣብነት ናጽነት ሲ፣ ብዙሓት ሰባት ሓሊፎምላ፣ ናጽነትና ኣብ ዋጋ ዕዳጋ ኣይነኣቱን ኢና፣ ኣይነእትዎን ኢና። ኣነ ንባዕለይ ካብቶም ዝጎየኹላ ስለ ዝኾንኩ ኣየእትዎን እየ፣ ኣብ ዋጋ ዕዳጋ ኣየእትዎን እየ ናጽነት። ብራቮ። ግን ናጽነት መጺኡ፣ ህዝቢ ድዩ ነጻ ወጺኡ ዋላ መሬት? ሓደ ነዚ። መሬት። ካልኣይ ነገር፣ መሬት። ናጽነትካ እንድሕር ደኣ ኣለካ ተኾይኑ ወዲ ሓጂ፣ ንምንታይ ማየት ኮሞንካ ኮፍ ኢልካ፣ ኣራንሽኻ እንዳበላዕካ፣ ባጽዕኻ እንዳተዘወርካ በግ ዘይትብል ኣብ ዓድኻ? What do you think? ስለምንታይ ብራቮ። ኣበይ ዘሎ እቲ ናጽነት? ኣበይ ዘሎ? ብራቮ፣ ብራቮ። ሕጂ ጽቡቕ መጺኻ ጆን። ሕጂ ኣብታ ናይ ሓሳብ ሰማምዓካ ኣብታ ቀዳማይ ዝበልካ። እቲ ኣይደራደርን ኣብቲ ናጽነት ናይ ህዝቢ ኢልካ። ሕጂ እቲ ናጽነት ናይ መሬት፣ መሬት ናጽነት መጽያ። እስያስ ግን ጠሊሞም ነቶም ስውኣት። እስያስ ጠሊሞም፣ እስያስ ንስውኣት ዘይኮነ፣ ወላ ነቶም ምስኡ ዝነበሩ ዝኣተዉ G15 እኮ እዩ ጠሊምዎም። ስለዚ፣ ጆን፣ ወላ ንባዕልካ ተጠሊምካ እኮ ኢኻ። ንስኻ እውን ንባዕልካ እኮ፣ ኣብቲ ቃልሲ ኣርኪብካ ኢኻ። ኣሕዋትካ ተሰዊኦም፣ ኣርባዕተ ኣሕዋት ተሰዊኦምኻ እዮም። ምእንቲ እዛ ናጽነት፣ ናቶም ናጽነት ንዓይ ናጽነት ረኺበ። እቲ ናተይ ተሪፉ ኣሎ ሓርነት ዝበሃል እዩ። ነቲ ህዝቢ ሓር ኣይኮነን። መሰል ዝበሃል ኣሎ፣ ፕሬስ ዝበሃል ኣሎ። እቲ ፕሬስ የለን፣ እቲ ቅዋም የለን፣ እቲ ገለ የለን። ስውኣት ግን ንናጽነት ኣነ ንስኻን ንኸይንወጽእ ካብ ሃገር፣ ኣነ ንስኻን ኣብ ከይንከላበት ተሰዊኦምልና፣ እታ ዘይትትካእ ህይወቶም ከፊሎምልና እዮም። እቲ ካባና ዝድለ ክነግረካ ወዲ ሓጂ፣ ክነግረካ ብጭቡጥ፣ እቲ ኣብ ኤርትራ ዘሎ ስርዓት ዝጥቀመሉ ሕጦታት ኢና ንሕና ሒዝና ንኸይድ ዘለና። እመነኒ ስጋቦይ፣ ንምንታይ መሲልካ? ኢሳያስ መዓልቲ ስውኣት፣ መዓልቲ ናጽነት፣ መዓልቲ ሓርነት፣ መዓልቲ ሃማደኤ እንዳበለ ንህዝቢ ኤርትራ ን27፣ 30 ዓመት ኣታሊልዎ እዩ። እንታይ እየ ዝብል ዘለኹ መሲልካ ኣነ? ኣብ ኤርትራ ንናጽነትና ኣብ ዋጋ ዕዳጋ ዘእትዎ ሰብ ዋላ ሓደ ክመጽእ ኣይክእልን። ዋላ ንኢሳያስ ይጽላእ፣ ዋላ ይፍተዎ፣ ዋላ ይግበሮ። ግን እንታይ ኢና ንብል ዘለና? ኦረዲ ናጽነትና መጺኡ። ናጽነትና ዋጋ ዕዳጋ ዘእቱ ሰብ የለን። ስለምንታይ ናይ 95.8 ሓደ ኣምሓራይ ስለ ተዛረበ፣ ኣምሓራ ጭርሖኦም ኤርትራ መሬታ እንጂ ህዝባን ኣያስፈልገኝም ኢሉ ካብ ቀደም። እሳቶም ኣብ ቀይሕ ባሕሪ ከይዶም ዓሳታት ክበልዑ፣ ኣስመራ ባልቶም ኣባሻውል ሓራሙ ዶናታት ረኺቦም ክረኡ ተዘይኮይኖም ስጋ እንዳበልዑ ጨማ እንዳበልዑ ብዛዕባ ሃገር ዋላ ሓንቲ ጉዳዮም ኣይኮነን። ሕጂ እንታይ ዝብለካ ዘለኹ መሲልካ? እሳያስ ጥቀመሉ ሜላታት ንሕና እንደግሞ ኣለና። ከመይ ኢና እንደግሞ ዘለና? መዓልቲ ናፅነት ኦረዲ መፂኡ ኣያ ኣያ ሓሊፉሉ እዩ። ንዕዋ ጋዳጋ ዘእትዎ ሰብ የለን። ንሕና ካልእና ዘይንገብር ንምንታይ ኢና 98 98 ንብል? ንምንታይ ኢና ዳንኬራ ንገብረሉ? ብራቮ። እዚኣ እየ ዝብል ዘለኹ ኣነ። እዚኣ ፅቡቕ ኣለኻ፣ እዚኣ ምሳኻ ኣለኹ። መጀመርታ 98 ድዩ ክኸውን 97 ንፈልጦ የለን፣ ጉዳይ ንፈልጦ የለን። ባዕሎም ዝገበርዎ ኣይደልን ናፅነት እውን ዝብሉ እኮ ነይሮም። 2% ከዓ ኮኑ ይኩን እዮም፣ ብዙሓት እዮም፣ ኣላያ የብሎምን። ሕጂ እዚታት ብዙሕ ንእስያስ ደገፍ ኣነ ይቅበላኒ፣ ግን እታ ናይ ስውኣት ናፅነት ኣነ ይቅበላ። እቲ ናተይ መስዋእቲ ናይ ሓርነት ተሪፉ ኣሎ። እቲ ናይ ሓርነት መሰል ኣነ ንስኻን ኣብ ሃገርና ኮይና ኩሉ ነገር ንደልዮ ክነማልእ፣ ግን እቲ ናይ ስውኣት ቁሩብ እሱ ንህዝቢ ኤርትራ ኮይኑ ኮሪ እታ ናፅነት ክውንቲ እያ። ግን እቲ ፀገም ዘሎ እዚ ሕጂ ዝገብርዎ ዘለዉ ሓደ ኣምሓራይ ዝተዛረቦ፣ እቲ ኣምሓራይ ዝተዛረቦ ዶ ይገብርዎ ኣለዉ? ምሽ ኣንድነት ኢሎም ይስዕስዑ ኣለዉ ባንዴራ ተሓንጊጦም። ዋ ይገርመካ እኮ እዩ። ምሽ ናይ 1973 ተጋዳላይ ናይ ህዝባዊ ግንባር ኣዛዚ ምክትል ኣዛዚ ክፍለ ሰራዊት ዝነበረ ትማሊ እንታይ ተዛሪቡ? ኣምሓርኛ ኢሉ እኳ። ራእይ ሕጂ ኣምሓርኛ ኣብ ኤርትራ እቲ ቀዳማይ ቋንቋ ክኸውን ኣለዎ ኢሉ ተዛሪቡ ኣሎ። ስማዕዮ፣ ጉድ ርኤ። ጉድ። እወ ሰሚዐዮ፣ ብጣዕሚ ዘገርም እዩ። እዚ ዝብለካ ዘለኹ ሕጂ ሲ ብጣዕሚ ኣብ ምንታይ ደረጃ ኢና በፂሕና ይገርም እዩ። ገለ ገለ ሓደ ካብቶም ናይ ህግደፍ ካብ ማዕበል ገለ ቁሩብ ይሓይሹ ኣብቲ ድሕሪኡ ኣብቲ ናይ ቀደሙ ተመሊሱ እምበር ቁሩብ ደሓን እዩ። ሕጂ እዚኦም ሰባት እዚኦም ያኒ በዚ ናይ ኣምሓራይ እንታይ ሽሙ እናተሰከሙ ባዕሉ ዝረኣዩ እቲ ሰብኣይ እዩ። ድሓርካ ዘይክብሩ ናፅነት ኣለዉ፣ መሊኦም ኣለዉ፣ መሊኦም ኣለዉ ናፅነት ዘይፈትዋ። ሓቁ እንድዩ ተዛሪቡ። እቲ ዲና ሙፍቲ ዝብሎ እኮ ሓቁ እዩ ተዛሪቡ። እስያስ ካብኡ ዝዓቢ እንድዩ ተዛሪቡ። ንሕና ሓደ ሰብ ኢና፣ ኣብ ኣሕመድ ክመርሓና ኣይከሰርናን። እስያስ ዶ ይበሎን እዚ? እንታይ ኣሕሚሞም ሕጂ ናይዚ ሰብኣይ እዚ? እዚ እኮ ጓና እዩ። ሕልሙ ከዓ ንሱ እዩ። ንዑ ሕልሚ ዝገብርሉ ዘለዉ ከዓ ማእለያ የብለውን። ባንዴራ እናተሓንጋጥካ ምስኡ ሽንሽ ሸንሽ እናደረፍካ እናሳዕሳዕካ ደኣ እሞ እንታይ ከምኡ እኒኦ እንታይ ክመፀካ? ኣነ ስለዚ እቲ ዘረብኡ ሓቂ እዩ ዝብሎ ብዙሕ ካልእ ናይ መጨረሻ ሕቶ ክሓተካ፣ ደኣ ፋቲንጋ ተዛረቦ ተዘረባ ኣሎ ንዕቐት ንህዝቢ ኤርትራ። እንታይ ኢላቶ ንዕኡ ክትምልሰሉ ከላ፣ እቲ ካልኣ ናይ ካልኣ እንድዩ። ኣነ እንዳ ፋቲንጋ ፅቡቅ ገይረ እየ ዝፈልጣ። ሕጂ እንታይ ኢላቶ ሲ፣ ስውኣት ካብ መቃብር ተሲኦም ክቃለሱ ቃም ኢላቶ። እዚ ንዕቐት እዩ ንህዝቢ ኤርትራ፣ ብፖለቲካ ተሪኢኻ ዋላ ብተግባር። ስውእ ተሰዊኡ ዘይከበረ፣ ወዱ ዘይከበረስ ሕጂ ካብ መቃብር ተሲኡ ክስዋእ ደሊላ እንታይ፣ ከመይ ይርዳእካ እስኻ ፖለቲካ ዓይነት ተሪኢኻ? እወ፣ እዚ ሕጂ እሳ ናይ ሕርቃን ገለ መሊቕዋ ብጭቕ ኢልዋ ይኸውን። ግን ከምኡ እንተ ኢላ ጌጋ ተጋግያ፣ እቲ ዘረባ እውን ጽቡቕ ነይሩ። ገለ ገለ ስለ ድሃብ ፋዲንጋ ስለ ዝኾነት እቲ ሰብ ጠጠው ኢሉ ምስኣ ቁሩብ ፍርሓት እውን ነይርዋ። ጓል ልብስየ ዘይጠቅም ሰበይቲ ምስ ደወለትላ ቁሩብ ኣቢላ። ሕጂ እቲ ዝበለቶ ግን ደሓን እዩ ነይሩ። እቲ ኣይደራደርን። ሕጂ እሳ እውን ናታ ኣይፈለጥናን ዘለና። ተቃዋሚት ንእስያስ ድያ ደጋፊት? ኣይተፈልጠን ዘሎ። ተቃዋሚት ከመይ ትፈልጥን እያ? Never ever. خلاص፣ ዋጋ የብሉን ዘረባ። ዋጋ ዝበሃል የብሉን። እዚ ናታ መሓዛ እዩ። እዚ ሕጂ ስምዓይ ተኽለስ ግለጾ ናይ ዳፋቲንጋ። ኣነ ሓንቲ ነገር ክነግረካ፣ ጓል ፋቲንጋ ተቃዋሚት ኮይና ኣይትፈልጥን እያ፣ ተቃዋሚት ከዓ ኣይክትኮንን እያ። ዋጋ የብሉን እሞ እቲ ዘረባ ንዓና። ዋጋ የብሉን። እቲ ዝበለቶስ ዋጋ የብሉን። ሳክት እዩ። ከምዚ ናይ ሕርቃን እዩ ማለት እኮ እዩ። ኣረ፣ ኣረ፣ ወዲ ሓጂ። ስምዓኒ ወዲ ሓጂ። ስምዓኒ። ስምዓኒ። ስምዓኒ ኣለ። ኣይዋ። ኣይዋ፣ ተኽለ። ኣይዋ፣ ሰማዓካ ኣሎ። ኢሳያስ ዲብ ኣዲስ ኣበባ እንተ ጌሰ፣ ሕና ካስራም ኢሕናኒ፣ ወእላ ኣርድላ፣ ባዕዳ ኤሪትርይን ሕና እንደ ክትበሉ ኣለኩም፣ ንሕና ሓተ ደውለት ሕና፣ ክለ ደውለት ለልብል ባዕዳ ፋሽል ትቤላ። ብራቮ፣ ግሩም ለከ። ክልተ ሃጎ ዓሎ ዲቦ። ኣይዋ፣ እስያስ ሕጂ ንደም፣ ሕጂ እስያስ ሓደ ሃገር ኢና እንተኢልዎም እኮ ክቕበሉ እዮም ማለት እዩ። ግን ሓደ ካብ ኣምሓራይ እንድሕር ተዛሪቡ ኣይቅበሉን እዮም። ጸገም እኮ እዩ። ኣብ ኣስመራ ኣዳራሽ ንኣብይን ንእስያስን ዕምባባ ከፊታ ክሳይ ክትገብር ከላ ኣይረኣኻያን ዲኻ? ሪኣያ፣ ሪኣያ፣ ክተቀባጥረሉ ከላ ፊዮሪ ሂባ ወይ ንእስያስ ከምዚ የብልዋ። ሕጂ ከማን ኣነ ንኣብይ ትንክፎ የለኹን፣ ንኢሳያስ ትንክፎ የለኹን እያ ትብል ነይራ ኣብቲ ዘረባ። እወ፣ ፈሪሓ እንድያ፣ ምስኪነይቲ ፈሪሓ። ዝኾነ ተኽለ፣ thank you፣ የቐንየልና። Thank you ጆን ዓርከይ፣ ብጣዕሚ ደስ ዘብል ዕድል ይስጠና። ወዲ ሓጂ፣ ሎማዓንቲ ሲ፣ ኣነ ካብ ስራሕ ነነምበር ውፅእ እብል ኣለኹስ፣ ወዲ ሓጂ ላይፍ ወፂኻስ ደቂስካ። ኣነ ኸዓ ፈሊጠ ረኺበካ እንድየ፣ ስክሪንሾት ገይረ ሼር ገይረ ኣለኹ። ከመይ እያ ጉዳይ? ያ ኣደቂሶምን እንታይ ኣደቂሱኒ መሲሉካ? ሓንቲ ቃና ኣላትና፣ ቴሌቪዥን ክንገብር ኢና ኢሎሞ፣ እታ ቴሌቪዥን ደቂሳ ንባዕላ። ምስ ደቀሰት ኣነ ካ ድቃስ ሒዙና ኣብኡ እንከለኹ ህልም ኢለ። ኣጆ። ከላስ በል የቐንየልና ዳጊ። የቐንየልና ጆን ዓርከይ፣ ቻው ቻው። ኦኬ። ስለዚ እዚ እዩ እቲ ክስታይኩም። ኣነ እዚ እየ ማለት ሲ ንኹሉ ኣዱ እስከ ኣዱ ተሊኸ እስከ ሃይ በለኒ። ኣዱ ተኣቱ ተሊኸ እስከ ሃይ በለኒ ኣዱ። ስለዚ እንታይ እዩ እቲ መዓልቲ ናጽነት ሎማዓንቲ ሕጂ እንታይ እዩ ዘለና? ርእሲ ተጋዳላይ ህዝባዊ ግንባርን ርእሲ ደንቢያን ኣብ እንታይ መን እዩ ዝድውል ዘሎ? እዚ ዘይገድፉና እዮም። እዛ ምድዋል እዚኣ ዘይገድፍዋ እዮም። በጃኹም ዘለኩም መዓስ ከይትደውለለይ ኣታ። እስከ ኣዱ ሃይ በልኒ። ኣዱ ብሌናይ ሃይ እስከ በልኒ። ርእሲ ህዝባዊ ግንባርን ርእሲ ደንቢያን ንጥፍኣት ህዝቢ ኤርትራ ስጋብ ክንደይ ሰሪሖም? እዚ ሕጂ ትርእሶም ሓደ እዩ። ትፈቱ ክትጸሉ ትርእሲ ሓደ እዩ። ደንቢያ ማለት ተጋዳላይ ህዝባዊ ግንባር እዩ። ተጋዳላይ ህዝባዊ ግንባር ናይ ደንቢያ እዩ፣ ቅዳሕ እዩ። ወለዶ ህዝባዊ ግንባር እንድሕር ዳሪኹሞም እንታይ ንወለዶ ገዲፉ? እዚኣ ጥራሕ እዩ ገዲፉ። ኣታ እንታይ ዝኾነ እዩ ንዓይ ዝድውለለይ ዘሎ? ንዓይ ዝድውለለይ ማዘፋከር። ሮቤል። ሰጥና። እዚ እንታይ ኢና ክንብሎ ነዚ ሕጂስ? መዓስ ከ ነዚ ዕድል ክበ እሞ እስከ ንዓ ንሰምዖ ነዚ ወዲ ሸርሙጣ። እንታይ ድዩ ኣሎ ዝድውለለይ? እንታይ ድዩ ኮይኑ የጥፍኦ ኣሎ? ጽናሕ መን ብሎክ ክህበ። ኣዱ እስከ ሃይ በለኒ። ኣዱ፣ ኣዱ ብሌን ሃይ በለኒ። ኣዱ ብሌን ኣልዕላ ሮቤል ብሎክ ከይገብረካ። ኣዱ ብሌን ሃይ በለኒ ፕሊስ። መዓስ ከ ዳንኤል ግርማ ኢልካ ዘለኻ? ኣዱ ብሌን ሃይ በለኒ። በዓል ዙርያ ከለኻ እንታይ ትገብሮ መሲሉካ? ነዚ ከምዛ ሓኪም ዝኣዘዝትሉ እንታይ ትገብሮ? ሕጉ ወስድ ማለት እዩ። ደቂ ዘን ብፍላይ እቶም ደቂ ደንቢያ እኮ ዓቕሚ የብልኩምን፣ ክትዛረቡ ዓቕሚ የለ፣ ፈራሓት ገለ ገለ ኢኹም ኖ። ሕጂ ከመይ ገይረ እሞ ንዓኻትኩም ምስታይ ገርኩም? ኣዱ ብሌን ኣለኺ ዶ? ኣዱ ብሌን ኣለኺ ዶ? ኣይበለኒ። ተመስገን ድውለልካ ኣለኹ። ኣልዕላ። ኣዱ ኣለኺ ዶ? ኣታ ወዲ ተመስገን ትብል ዘለኻ ድውለልካ ኣለኹ። እንድሕር ዳ ዘይተልዕሎ ተኾንካ መታ ክገብረካ እየ። ስለዚ እቲ ናይ ሎማዓንቲ ርእሲ ደንቢያውያንን ርእሲ ተጋዳላይ ህዝባዊ ግንባርን እንታይ ፈጢሩ ዝብል ኣብ ልዕሊ ህዝቢ ኤርትራ ኣውንታውን ኣሉታውን ሎማዓንቲ ክንገልጾ ኢና ማለት እዩ። ኩላትና ክንከታተሎ በዚ ኣጋጣሚ ተስፋ ኣለና ማለት እዩ። ቀዳማይ ንኺድ። እቶም ሃይ ትብሉ ዘለኹም እንታይ እሞ፣ ኣነ እኮ ይድውለልኩም ኣለኹ፣ ግን ኣይተልዕሎን ኣለኹም። በዓል ስኻ ሕጂ ተልዕሎን ኣለኹም። የብልኩምን። መዓንጣ የለን፣ ክተልዕሉ ይትኽእሉን ኢኹም። ሕጂ ስኢልኩም ኣብዚ ክተምስሉ ሃይ ሃይ ኣይትበሉ። ኣነ ድውለልኩም ኣለኹ። እንድሕር ሓሳብ ኣለኩም እንተኾይኑ ሓሳብ ሃቡ፣ ዘይብልኩም እንተኾንኩም ስቕ በሉ። ስለምንታይ ሰብ ትርብሹ? ኣብ ሰብ ከይፈልጠኩም ክትብሉ ክትሃድሙ ክስታይ ኣይትግበሩ። እንድሕር ዘይትድውሉ እንተኾንኩም ሃይ ገለ ኣይትበሉኒ ንዓይ ከም ሰብ ማለት እዩ። ሕጂ ናብቲ ርእሰይ ክኸይድ፣ ናብቲ ቀንዲ ርእስተይ ክኣቱ ሎማዓንቲ። እቲ ቀንዲ ርእስተይ እንታይ እዩ? ተጋዳላይ ህዝባዊ ግንባር፣ መተካእታ ናይ ተጋዳላይ ህዝባዊ ግንባር ህዝቢ ደንቢያ እዩ፣ ኣብ ህዝቢ ኤርትራ ማለት እዩ። ካልእ ዋላ ሓደ የለን። ሕጂ ተጋዳላይ ህዝባዊ ግንባር እንታይ ስለ ዝኾነ እዩ ንህዝቢ ደንቢያ ጥራሕ መተካእታ ረኺቡ? ካልኦት ህዝቢ ሕብረተሰብ መተካእታ ኣይረኸበን። ሕጂ ናብኡ ክንከይድና ማለት እዩ። መጀመርያ እዚ ተጋዳላይ ህዝባዊ ግንባር 30 ዓመት ተቓሊሱ እንታይ ይገብር ነይሩ? እታ ሓንቲ ርእሲ ናይ ኢሳያስ ጥራሕ እያ። ብጀካ ኣንነትን ትምክሕትን ካልእ ዋላ ሓንቲ ይነበሮ። ኦፍኮርስ ኣብቲ ገድሊ ብዙሕ መስዋእቲ ከፊሉ እዩ፣ ብዙሕ ጅግንነት ፈጺሙ እዩ። እታ ሓንቲ ነገር ዘበለ ግን ብጀካ ኢሳያስ ኣፈወርቂ ኣብ ጎቦ ሳሕል ዋላ እዚ ላዕላይ ኣምላኽ ኣለኩም፣ እቶም ኣምላኽ ኣለና ትብሉ፣ እቶም ፈጣሪ ኣለና ወይ ኣምላኽ ንኣሚንና ትብሉ፣ ዋላ ንኣምላኽ ከይኣመኑ እዮም መፅኦም። ኣምላኽ ሕጂ ኣነ ነለካ ሽዓ ዝኣተወትኒ ሰሎሎ ስጋብ ሕጂ ኣምላኽ ዝበሃል የብለይ። ኣምላኽ ዝበሃል የብለይን ኣነ። ስጋብ ሕጂ፣ ስጋብ ዛዕለ እዚኣ ኣብ ኣምላኽ ኣሚነ ይፈልጥ፣ ቤተክርስትያን ከይደ ይፈልጥ። ሕጂ እቲ ገድሊ ዘምፅኦ ሳዕቤናት እየ ዝነግረኩም ዘለኹ። እቲ ገድሊ ዘምፅኦ ሳዕቤን ከምዚ እዩ ዝገብሮ። ሕጂ ተጋዳላይ ህዝባዊ ግንባር መን እዩ ኣምላኹ ነይሩ እንድሕር ኢልካዮ፣ ኢሳያስ ኣፈወርቂ። ንኢሳያስ ኣፈወርቂ ጥራሕ እዮም ዘምልኽዎ። ካልእ ዋላ ሓንቲ ኣካል ከም ዘሎ ይፈልጡን እዮም። ሕጂ እቲ ተጋዳላይ፣ ሓደ ተጋዳላይ ናይ ህዝባዊ ግንባር ነዛ ድፋዕ እዚኣ ኣፍርሳ ተልካዮ ተባዕ እዩ፣ ኣይፈርሕን እዩ። እግሪ ጉዕዞ ናይ 48 ሰዓት፣ ናይ 4 ሰዓት ወይ ከዓ ናይ 6 መዓልቲ ብእግርኻ ኪድ ተልካዮ ይኸይድ እዩ። ሓንቲ ዝገብራ ነገር ግን እንታይ እዩ? ነቲ ካልእ ሕብረተሰብ ኣኽብሮት የብሉን። ብፍላይ ከዓ ብህዝቢ ተመፅዩ፣ ናብ ህዝቢ ተቐሪቡ ተጋዳላይ ህዝባዊ ግንባር ኣኽብሮት የብሉን። ንኣብነት ንሓደ ዓቢ ሰብኣይ ካብ ኣቱም ዝበሃል፣ ካብቲ ባህሊ ረኣይዎ፣ እቲ ተጋዳላይ ዝበሃል፣ እቲ ናይ መሪሕነት ህዝባዊ ግንባር ስጋብ ክንደይ ነቲ ሕብረተሰብ ካብ ባህሉን ክብሩን ከም ዘጥፍኦ፣ ንሓደ ዓቢ ሰብኣይ ኣታ ሰብኣይ እዩ ዝፅውዖ። ጭርሖታት ነይርዎም እዩ። ከምዚ ገባር ደንባር፣ ሓደ ገባርሲ፣ ገባርስ ደንቆሮ እዩ ማለቶም እዮም። ንሳቶም ኣብ ጎቦታት ሳሕል መፅኦም ስለ ዝማዕበሉ፣ ኣብ ካርቶን ፀባ ናይ ሳልሳይ ዓለም ወይ ከዓ ኣብ መንደቕ ፀሊም ደንጎላ ተማሂሮም ሃይማኖት ስለ ዘጥፍኡ፣ ነቲ ገባር እንታይ ኢሎም ፅውዕዎ? ገባር ደንባር። እርዳእኩም ደሎ? ገባር ደንባር ኢሎም ፀርፎ። ሕጂ እዚ ኣንነት እዚ ኣብቲ ሳሕል ዝመፀ ኣንነት ናብ ሓፋሽ እንድሕር ቀሪብካ ወይ ናብ ህዝቢ ተቐሪብካ ኣይክቕፅልን እዩ። ምክንያቱ ኣብ ሳሕል ሒዝካዮ ዝመፅኻ ባህልን ብሂልን ምስቲ ሕብረተሰብ ኣይሰማማዕን እዩ። ሓደ ሕብረተሰብ ሰማማዕ ካብኦም ግን ረኺቦም እዮም። እዚ ሕብረተሰብ እዚ ህዝቢ ደንብያ እዩ። ምክንያቱ እቲ ህዝቢ ደንብያ ምስ ካልኦት ሕብረተሰብ ናይ ህዝቢ ኤርትራ ስምምዕ የብሉን፣ ኣይራኸብን እዩ። ምክንያቱ ኣንነት፣ ትምክሕቲ፣ ዘይስኻ ምምሳል ከምዚ ዓይነት ባህሪ እዩ ዘለዎ። እቲ ተጋዳላይ ከዓ ንካልኦት ሕብረተሰብ ታሪክ ከረክብ ኣይከኣለን። ምክንያቱ ካልእ ሕብረተሰብ ኣይቅበሎን እዩ። መን እዩ ዝቕበሎ? እቲ ህዝቢ ደንብያ። ህዝቢ ደንብያን ተጋዳላይ ህዝባዊ ግንባርን ርእሶም እታ ትኮኖም ሓንቲ እያ። በቃ ንየማን ፀጋም ኣይጥምቱን እዮም፣ ትኽ ኢሎም ከምዚ ኢሎም ምስ ከዱ እዮም። በዓል ጆን ብላክ ረኣይዎም። ደቂ 13 ዓመት ኣብ ገድሊ መፂኦምስ ሃይማኖት የብሎም፣ ገለ የብሎም። ስጋብ ሕጂ ቤተክርስትያን፣ ኣነ ኣደይ ካብ ተወልደኒ ቤተክርስትያን ከይደ ተሳሊመ ይፈልጥን እየ። እቲ ገድሊ ንዓይ ይጋሰሰኒ ኣሎ ማለት እዩ። ነዚ ኩሉ ተጋዳላይ ከዓ ተጋሲሶሞኹም ኢሎም። ሕጂ እዛ ትማሊ ድሃፋቲንጋ እንታይ ኢላ ተዛሪባ? ድሃፋቲንጋ ነዚ ሰብኣይ ክትምልሰሉ ከላ ብዛዕባ ናፅነት ህዝቢ ኤርትራ ገለ ካልእ ክትዛረብስ ስዋኣት ከማን ስዋኣት ካብ መቃብሮም ተሲኦም መፅኦም ክዋግኡ ኳ እዮም። እዚ ባዕሉ እቲ ኣንነት እዩ፣ እቲ ኢሞሽናል እዩ፣ እቲ ዘይስኻ ምምሳል እዩ። ተጋዳላይ ህዝባዊ ግንባር ሓደ ሽለት እዩ ነይሩ። ኣብ ሃገራውነት ጥራሕ ዝዋጋ እምበር ንመፃኢ መንፀፍ ዋላ ንህዝቢ ዘይኮነ ንነብሱ መንፀፍ ኣይነበሮን። ተጋዳላይ ህዝባዊ ግንባር ንጆን ብላክ እሰሮ ተልካዮ ክኣስረካ ክእል እዩ። ንጆን ብላክ ቅተሎ ተልካዮ ክቀትለካ ክእል እዩ። ንዓኺ ተዋጋእ ተልካዮ ክዋጋእ ክእል እዩ። ንሓለፍትኻ ንቐፍ ወይ እሰር ተልካዮ ግን ኣብ ስሩ ይፅሕፅሕ፣ ኣብ ስሩ ይሸይን። ክፈርሕ ርኢኻ ኣይትፈልጥን። ነቐፌታ ንሓለፍቱ ዝነጥፈሉ ኣይፈቱን እዩ። ጥራሕ ንነብሱ ከምዚ ቆልዓስ ደቂስካ ሸንካዮ ናብ ነብስኻ ዝምለስ ከም ዝበሃል ብጥንቅልዒት እዮም ዝነብሩ ነይሮም። ዋላ ሓንቲ ራእይ ነበሮም። በቃ ብጥንቅልዒት። ንሓደ ሓላፊ ነቒፍካ ተባሂልካ ላምፐን ኢኻ ትፅዋዕ። ወይ ንሓደ ሓላፊ እንድሕር ደኣ ገለ ጌርካዮ፣ እዚ ወዲ ክንቆፃፀሮ ክንክእል ኣለና። ካልእ ስምዒትን ኣረኣእያን እዩ ዘለዎ። ወገናዊ እዩ። ወይ ናብ ገለ ዝፅጋዕ እዩ። ገለ ብለካ። ሕጂስ ኣነሲ ንኣብነት ንሕና ንኣሽቱ ኢና። ኣብ 90 ኣብ ዝመፀናሉ እዋን ካልእ ውድባት፣ ካልእ ፖለቲካ ገለ ይንፈልጥ ኢና። ከም ደቂ ከተማ መጠን ንርብሽ ገለ ገለ። ሕጂ ናብ ካልእ እዮም ዘብሎ። ንሓላፊ ንመራሒ ጋንቱ ወይ ንመራሒ መስርዑ ወይ ንመራሒ ሓይሉ፣ መራሒ በጠሩን እንተነቒፍካ ወይ ክነቅፍ ግን ኣይክእልን እዩ። ብዝበልዎ ጥራሕ፣ ብዝበልዎ። እዚኣ ፈንጂያ ርገፃ ተልካ ክትረግፃ ትኽእል ኢኻ፣ ወታደራዊ ትእዛዝ ስለ ዝኾነ። እዚ ጆኒ ዓርክኻ እዩ ነይሩ እሞኒ፣ ከምዚ ተጋጊዩ ኣሎ፣ ዓሚልካ በሎ ተይልዎ ክቐትለኒ ይኽእል እዩ። ይቐትለኒ ኸዓ፣ ንሕስያ ዝበሃል የለን። ሕጂ ኢሳያስ ኣፈወርቂ ነዚ ዓይነት ርእሲ እዩ ሰሪሑ መፂኡ ኣብ ህዝባዊ ግንባር። ካልእ ዋላ ሓንቲ ርእሲ ይነበሮም። ሕጂ ናፅነት ምፅእ ምስ በሉ ናብቲ ሕብረተሰብ ተፀጊዖም። መጀመርያ ኣብ ህዝባዊ ግንባር ኣስላም ክርስትያን ነንሕዶም ተናፋኒፎም ዝምድና ገይሮም ተዋሊዶም መፂኦም ገለገለ። ኩናማ ምስ ትግርኛ፣ ትግርኛ ምስ ኩናማ፣ ጀልጃላት እኳ ኣይነበሩን፣ እቶም ጀበርቲ ኣይነበሩን፣ ብዙሓት ኣይነበሩን። ሓደ 60 ድዮም ጋላ ተቖጸርቲ ይቑጸሩ እዮም ነይሮም፣ ኣይነበሩን። ካልኦት ግን ነይሮም። ተወላሊዶም ገለገለ መጺኦም ናጽነት ምጽእ ምስ በለት፣ ረእቲ ሓቀኛ ከም ዘይነበረ እቲ ፍቕሪ፣ እቲ ፍቕሪ ናቶም ሓቀኛ ከም ዘይነበረ፣ ናጽነት ክትመጽእን ክፈላለዩን ሓንቲ። ተፈላለዮም ኣብቂዖም ወዲኦም። እንታይ እዋኖም ደኣ ኣብ ሓዳር ዘይበጽሑን ፍቕሪ ዘይኮነን ነይሩ እቲ ጎቦታት ሳሕል። እንታይ ድዩ ኣራኺብዎም ነይሩ? ኖ፣ ኖ፣ ንሕና ናጽነታውያን ውድብ ንኽትበሃል ኣስላማይ ክርስትያን ክልቲኦም ይናፋነፉ ነይሮም፣ ተዋሊዶም መጺኦምስ ድሕሪ ናጽነት ተቐዩ እቲ ሕብረተሰብ ስለ ዘይተቐበለና። ኣየናይ ሕብረተሰብ? ኣየናይ ሕብረተሰብ እዩ ዘይቅበለኩም? ኣብ ልዕለይ እንታይ፣ ኣነ ዝደለኽዎ ነገር እንታይ የእትይዎ እቲ ሕብረተሰብ? ኣደይ እንታይ ኣእትይዋ? ኣብ ፍቕሪ ኣነ ዘፍቀርኳ ደስ ዝበለኒ ንግበር። እንታይ ኣእትይዋ? ኣይከለትን ድሕሪ ናጽነት ኩሎም ተፈላለዩ። እቲ ኣብ ጎቦታት ሳሕል ኣብ ድፋዓት ከለዉ ተነኻኒኾም ወይ ከዓ ተነፋኒፎም ዝወለድዎ ቆልዓ ብድሒሩ ተፈላለዮም። ሕጂ ታሪኽ ምርካብ ከዓ ዝበሃል ነገር ኣሎ። ሰነዳትካ ምርካብ ዝበሃል ነገር ኣሎ። ንኣብነት ወያነ 17 ዓመት ተቓሊሱ ሓድግታት ገዲፉ ኣሎ። ኣብ ህዝባዊ ግንባር መን ሓድጊ ገዲፉ? ወላ ሓደ። ሓድጊ ዝበሃል ኣይገደፉን። ንሓደ ሓድጊ ዝገደፍሉ ሕብረተሰብ ኣሎ። እሱ ኣብቲ ደንቢያ እዩ። ህዝቢ ደንቢያ። ንኣብነት፣ መቐልሕ፣ ደንደን፣ ገለ ዝብል ሽም ጥቕስታት ናይ ድፍዓት ኣስማት እዩ። ኣስማት ናይ ድፍዓት እዩ። ሓንቲ ጓል ደንቢያ ክትወልድ ከላ እንታይ እያ ትብሎ? እምባ ደንደን ኢላ ሽም ተውጻሉ። ሓሬና ኢላ ተውጻሉ። ራእይ ሕጂ እቲ ገድሊ መተካእታ ረኺቡ ኣሎ ማለት እዩ። ካብ ህዝቢ ኤርትራ ሙሉእ ነቶም ደንቢያውያን ጥራሕ መተካእታ ረኺቡ። ካልእ ደንቢያ መተካእታ ከይረኸበ ወዲ። ይገርመኩም እዩ። ብጣዕሚ እዩ ዝገርመኒ። ሕጂ እቶም ደንቢያ ንሳቶም ርእሶም ተጋዳላይ ህዝባዊ ግንባር ወይ መሪሕነት ህዝባዊ ግንባር ንደንቢያ ጥራሕ መሪሕነት መተካእታ ረኺቡ፣ ዛስዋይ ከኣ ንሳቶም ከም መተካእታ ናይ ህዝባዊ ግንባር ኮይኖም ኣብ ደገ ምስ ወጹ ሕሉፋት ኤርትራውያን ደቀባት ንሕና ኢና በሃልቲ ኮይኖም ንሰባት ክዝልፉን ክጸርፉን ይውዕሉ ኣለዉ ማለት እዩ። እቲ ገድሊ ግን፣ እቲ ገድሊ ንህዝቢ ኤርትራ ዝገደፈሉ ዋላ ሓንቲ ነገር የለን። ምናልባት ሓረስቶት ተጋደልቲ ህዝባዊ ግንባር ንናጽነት ኢሎም ብገርህነት ነዛ ሃገር እዚኣ ኣምጺኦማ እዮም። እቲ ገድሊ ግን ንባህልን ክብርን ሕብረተሰብ ህዝቢ ኤርትራ ጉሒፍዎ እዩ። ነቲ ጸማም ህዝቢ ደንቢያ ወይ ሓማሴን ዝበሃል ግን ቁሩብ እንታይ ኣረኪብዎ? ምኽንያቱ እቶም ደቂ ሓማሴን ኣብቲ ሰውራ ዝነበሩ ብምሉኦም ደቂ ቅሽቲ እዮም። ብምሉኦም ኣቕሽቲ እዮም ነይሮም። ከምዚ ሽም ኣቦም ሽም ኣዲኦም ጽሒፎም ዘይክእሉ ኣቕሽቲ ጥራሕ ዝነበሩ እዮም። ከም በዓል ውጩ ወዲ ውጩ። ሕጂ ብሽሞም እዮም ዝነብሩ ንሳቶም። ኢሳያስ ብሽሞም፣ ኣብ ሰውራ ከለዉ ብናይ ኢሳያስ ሽም ይነብሩ ነይሮም። ናጽነት ምስ ወጸለትካ ነቶም ደንቢያን ኣረኪብዎም ማለት እዩ። እዚኦም ሕብረተሰብ እዚኣቶም እንታይ እዮም ዝበሃሉ? ልሕጺ እዮም ዝበሃሉ። ልሕጺ። ገረብ ብሓኽላ። ናይ በዓል ውጩ ወሪሶም ማለት እዩ። ሕጂ ዝመጾም ሕሉፋት ኤርትራውያን እዮም ዝመስሉ። ሕሉፋት ኤርትራውያን፣ እታ ሃገር እሳ እያ ናቶም እያ፣ ካልእ ኤርትራዊ ዝበሃል ነገር የለን። ንሳቶም ደቀባት እዮም፣ ገለገለ ከምዚኦም ዝኣምኑ። ሕጂ ኣነ እንታይ ክብለኩም ደልየ? ካብ ስሩ መሰረቱ እዚ ተጋዳላይ ህዝባዊ ግንባርን ርእሲ ህዝቢ ደንቢያን ንህዝቢ ኤርትራ ኣብ ሎንግ ተርማይን ኣጥፊኦሞ እዮም። እቲ ርእሲ ናይ ተጋዳላይ ህዝባዊ ግንባር ናብ ካልእ ሕብረተሰብ ኣይተጸግዐን፣ ኣብ ህዝቢ ደንቢያ ጥራሕ ተጸጊዑ። እቲ ናይ ተጋዳላይ ኣተሓሳስባ ዝነበረ ኸኣ እንትርፊ ቅተል ሕረድ፣ ርእይቶን ሕቶን ዝበሃል የብሉን። ንሓላፊ ናቱ ኣይነቅፍን እዩ፣ ሙሽሙሽ እዩ፣ ፈራሕ እዩ። ኣብ ኲናት ሓያል ከሎ ንሓላፊ ይነቕፎን እዩ። ሕሉፍ ሓሊፎም ሓደ ሓደ ተጋደልቲ፣ ኣነስ ብረት ዕጥቅን ሒዘሲ፣ ብረት ካላሽን ዕጥቂ ሒዘስ መን እዩ ዝጸፍዓኒ ንዓይ? ሓደ መብዛሕትኦም ተሪኢኻዮም እቶም ተጋደልቲ ሓለፍቶም ዝጸፍዕዎም። ሓደ እዋን ዝዝከረኒ ኣነ ወዲ ሓይለኣብ ዝበሃል ነይሩ ኣብቲ ሓይሊ ናህና መራሒ ጋንታ እዩ። እዚ ኣብ 90 እዩ፣ 91፣ ቅድሚ ናብ ባዶ ሸውዓተ፣ እዚ ናይ ኣድማ፣ ቅድሚ ኣድማ ጌርናስ ናብ 161 ቅድሚ ምምጻእ ናብቲ ናይ ኮማንዶ ማለት እዩ። መራሒ ሓይሊ ንመራሒ ጋንታ ጸፍዖ። ከምዚ ኢለካ ምሽ፣ ከምዚ ኢለካ እንተኾንካ ዘይገበርካዮ፣ ተጸፍዒት ኣላ ንደሊ እኳ እዩ። ኣነ ብረትን ዕጥቅን ሒዘሲ፣ ብሕጊ ኸዓ ሕዘኒ ግብኦ፣ እንድሕር ደኣ ተጋግየ ወተሃደራዊ ስጉምቲ ወስደለይ እምበር፣ ከምዚ እንዳተጸፍዑ እዮም መጺኦም። ኣዲኦም ትደፋእ። ሕጂ ንሓደ ሓላፊ ክነቕፉ ይክእሉን እዮም። ኣብ ኲናት ሓያላት ደፋራት ኢለኩም እየ። ንጸላኢ ማይ ማይ ዘብሉ ጀጋኑ፣ ንመሰሎም ግን ወላ ሓንቲ ክቃለሱ ዘይክእሉ። ሕጂ እቲ ናይ ህዝባዊ ግንባር መሰልካ ዘይምፍላጥ ናብ መን ኣተሓላሊፍዎ? ናብ ህዝቢ ደንቢያ። ህዝቢ ደንቢያ ሕጂ ከማና ተሰዲዶም፣ ከማና ተቐጥቂጦም፣ ከማና መሬቶም ተሓዲጎም፣ ከማና ኣብ ስደት ይበሉ ኣለዉ። መሰሎም ዘይምፍላጥ ግን እንታይ ገብሩ ኣለዉ መሲልኩም? ንእሳያስ ድግፉ ኣለዉ። መሰሎም ስለ ዘይፈልጦ፣ መሰል እንታይ ማለት እዩ? መሰል ስለ ዘይፈልጦ። ንዓይ ኣነ ንእሳያስ ስለ ዝፀረፍኩ ንእሳያስ ይከላኸሉሉ፣ ንነብሶም ግን ኣይከላኸሉን እዮም። ምክንያቱ እሳያስ ንዓኣቶም መጀመርያ ኣግፊዕዎም እዩ መዓኮሮም፣ መሬቶም ኣሕዲግዎም፣ ኣሰዲድዎም፣ ቀጥቂጥዎም። ሕጂ ካብ ዝኸፍእ ነገር የለን። ሕጂ እዚኦም ንሕና ንገልፆም ዘለና ማለት እዩ፣ ተጋዳላይ ህዝባዊ ግንባር ወላ ሓደ ሓድጊ ኣይገደፈን። ኣብ ናይ ወያነ ኢለኩም እየ ኣነ። ወያነ ወላ እቲ ሕጂ 70% መሪሕነት ወያነ የለውን። ገሊኦም ብገለ ሕማም ከይዶም፣ ገሊኦም ኣብዚ ኩናት ጠፍኡ ርኢና ገለ። እቲ መትከል ናይ ተጋሩ ግን ስጋብ ሕጂ ንወያነ ተኪኦም ኣለዉ። ኣብ ኤርትራ መን ይትክእ? ዝትክእ ሰብ ኣሎ? የለን። ሕጂ ራእዩ እንዶ እዛ ኩናት ናይ ኢትዮጵያን ናይ ኤርትራን ጠጠው ትበል። ወያነ እንድሕር ደኣ ንስመራ ወይ ከዓ ኩናት እንድሕር ደኣ ኣዊጁ ኣብ ኤርትራ ጠጠው ዝብለሉ ሰብ የለን። ወይ ከዓ ኢሳያስ ኣፈወርቂ ይኹን ካልኦት ሓለፍቲ እንድሕር ደኣ መይቶም ነታ ሃገር ዝትክኣ ዋላ ሓደ የለን። ምክንያቱ መተካእታ ኣይገደፉን። ንዕኦም ዝትክኦም ሰብ ዋላ ሓደ የብሎም። እሳቶም ጥራሕ እዮም ኣብ ስልጣን ክነብሩ ዝደልዩ። ወያነ ግን ኣብ ስልጣኑ ከሎ ንዕኡ ዝትክእዎ ወለዶታት ሓድጊ ወይ ዲዘርባ ሒዙ ጸኒሑ፣ ኣብ ናይ ዩኒቨርሲቲ ትምህርቲ ኣብ ዝለዓለ ደረጃ ስጋብ ኣብ ወጻኢ ሰዲዱ ጸኒሑ። ሕጂ ንዓቶም ዝትክእዎም ብዙሓት ነገር ፈጺሙ ማለት እዩ። ኣብ ኤርትራ ግን ሓድጊ ዝበሃል የለን። እቲ ሓደ ሓድጊ ዝገደፍሉ ንህዝቢ ደንቢያ እዩ። ህዝቢ ደንቢያ ከዓ እቲ ዝደንቆረ ሕብረተሰብ ዘይተምሃረ ካብ ህዝቢ ኤርትራ፣ እቲ ዝረስሐ ደጋል ዝኾነ ሕብረተሰብ ብጀካ ንሕና ንሱ ካልእ ኣፍልጦ ዘይብሉ ኣንጻር ሕብረተሰብ ኣከለ ጉዛይ ንነዊሕ ጥራሕ ዝኸይድ ግን ወላ ሓንቲ መትሓዚ ዘይብሉ እዚ ኮይኑ እዩ ጸኒሕና። ኣብ መጨረሻ እንታይ እብለኩም ዘለኹ፣ ርእሲ ናይ ደንቢያን ርእሲ ህዝባዊ ግንባርን ሓንቲ እየን። እታ ሚሞሮም ሓንቲ እያ፣ እዚኣ እያ። የለን ጓንጓ እዩ። ከምዚ ሽንፍላሲ ሓፂብካ ዘይፀሪ፣ ዋላ ሓፂብካ ኣይፀርዩን እዮም። ረሲሖም እዮም፣ ደጊሎም እዮም። ንዓቶም ትኮል ኣካል ዋላ ሓደ የለን። መተካእታ ኣይገደፉን። ዛስዋ መተካእታ ስለ ዘይገደፉ ሕጂ ትሪኦም ዘለኹም ዓንፃ ዓንፀ ናብ ማዕጦ። እሳያስ መተካእታ የብሉን። እታ ኢላ ዝገብራ ናብ ኣምሓራ ምፅጋያ፣ እሶም ከዓ ምስ እሳያስ ኣሚኖሞ ዝኸዱ ናይ ነዊሕ እዋን እሳያስ ስለ ዝጠለሞም ኣብ መጨረሻ እንታይ እዮም ክገብሩ? ናብ ኣምሓራ እዮም ክፅውዑ ማለት እዩ። ስለዚ እዚ ካልእ ዋላ ሓንቲ የለን። ስለዚ ርእሲ ህዝባዊ ግንባርን ርእሲ ደንቢያን ኣብ ልዕሊ ህዝቢ ኤርትራ ዝፈፀምዎ ገበን ቀሊል ኣይኮነን። ምክንያቱ ርእሲ ዘይብሉ ሕብረተሰብ ኩሉ ግዜ ልክመካ እዩ። ዋላ ኣብቲ መራሕቲ ራእይዎም፣ ኣብቲ መራሕቲ ናይ ህዝባዊ ግንባር፣ ናይ ተጋድሎ ናይ ህዝባዊ ግንባር ወይ ከዓ ናይ ህግደፍ መብዛሕትኦም እቶም ደቂ ሓማሴን እቶም ደቂ ደንቢያ እዮም። እቲ ርእሶም ራእይዎ፣ ርእሶም እንድሕር ዳሪኹሞ ልክዕ ከምዚ ቄናን እዩ። ኣብ 70ታት እዩ ዝጥምት። ናይ 21 ክፍለ ዘመን ኣይጥምትን እዩ። ምዕቡል ሕብረተሰብ የብሎምን፣ ኣይተምሃሩን፣ ደናቑር እዮም። ኣብ ጋሽ ባርካ ወሪዶም ሓረስቶት ዝነበሩ ሕጂ ሃገር ምርሑ ተልካዮም እታ ሃገር ትጠፍእ ጥራሕ። ኣፍጋኒስታን ኬድካ ሓደ ወዲ ኣፍጋኒስታን ኣምፂኻ ምርሓና ምባል ይሕሸኩም። ስለዚ እንታይ እየ ዝብል ዘለኹ፣ እቲ ርእሶም ሓደ እዩ፣ ሚሞሮም ሓደ እዩ። ተጋዳላይ ህዝባዊ ግንባር ከዓ እንትርፊ ኣንነት ተዋጋኢ ኣነ ኦፍኮርስ ተጋዳላይ ህዝባዊ ግንባር ናይ ብሓቂ ሓያል ተዋጋኢ ነይሩ። ንመሬቱ ማይ ዘበለ ቃልሲ ቃሊሱ። ንሓላፊኡ ንቐፍተልካዮ ግን ራዕራዕ ይብል፣ በቃ ኣብ ስሩ ይሸይ። ንሕና ደቂ 13፣ 14 ዓመት ከለና ንመራሕቲ በጦሎንታ መራሕቲ ሓይልታት ንነቅፍ ነርና። እዚ ወዲ ላምፐን እዩ። ሓደ መዓልቲ ዝዝከረና ኣነ ግርማይ ቆራይ ዝበሃል ነይሩ ኣብ ጉልጅ ከለና 92 ወርሒ 7 ቅድሚ ምጥያስና። ግርማይ ቆራይ ዝበሃል ነይሩ። ድሓር ከማን ኣብ ናቕፋ በዞም ናይ ተቃወምቲ ዝበሃሉ ፈንጂ ገይሮምሉ ኣብ መኪና ኣብ ናቕፋ ፈንጂ ኣቢላቶ ማለት እዩ። ብፈንጂ መይቱ መፃወድያ ፈንጂ ገይሮም ቀቲሎሞ ማለት እዩ። ንመራሒ በጦሎኒ ባዕሉ እንታይ ገይሩ ሲ ሰዓት እቶ እቶ ፈሪፈኮ ገለ ኣዋጅ ኣዊጁ። ሕጂ ሓደ ግዜ ኣነ ዋርድያ ኣብቲ ጌት ነይሩና፣ ኣጋጣሚ መስርዕና ዋርድያ ነይራ ኣብቲ ጌት። ሰዓት 3 ናይ ለይቲ ጓል ሓቂፉ መፅዩ። ሕጂ ጉልጅ ገባር ኣለዎ ኣብቲ ጥቓና። ፅቡቕ እቲ ቦታ ናይ እንዳ ሻሂ ኣለዎ፣ መስተ ኣሎ፣ ገለገለ ኣሎ። ሕጂ ሓንቲ እንዳ ባር ዝነበራ ኣቦኣ ነይራ፣ ምስኣ ተሰማሚዑ ምስ ኣቦኡ ሂብዎ ይመስለኒ ክሕፀያ። ሒዝዎ ለይቲ መፅዩ። ነዛ ቆልዓ ጠልጢልዋ ለይቲ ሒዝዋ መፅዩ። ድሓር ኣነ ዋርድያ ኣለኹ። ሰዓት እቶ እቶ ከዓ ተኣዊጁ ተነጊርና ኢና። ድሓር ደወል መን ኢኻ ብሎ ኣለኹስ ኣነ ግርማይ ኢሉኒ። ናበይ ደሊኻ? ክኣቱ። ኣይትኣቱን ኢኻ፣ ሰዓት እቶ እቶ እንዲ ሕጂ ከመይ ጌርካ ትኣቱ? ባዕልኻ ኣዊጅካ ከምዚ ኢልካስ ድሓን እሞ ሓላፊኻ ፀውዓለይ። ኣይፅውዓልካን እዩ። መርዓ ምስራይ ወዲ ሃይለ ዝበሃል ኣሎ ምሳይ። እሱ ከዓ ሓደ ፈራሕ እዩ። ሲል ፈራሕ በቃ ከምዚ ክስታይ እዩ። ሓለፍቲ ክርኢ ከለዉ ከምዚ እዩ ዝብል። ባይዘወይ እታ ቆልዓ ከዓ ገባር እያ። ኣብቲ መዓስከር ክትኣቱ ኣይፍቀዳን። ራእይዋ ሕጂ እቲ ድፍረት ናህና ንኣሽቱ ቆልዑት ኮልና፣ እታ መራሒ ወጦሎነ እዩ ንዓይኖ። ኣብ መጨረሻ እንታይ ብለንስ ዘይተእትወኒ ብሎ ኣየእትወካን እየ ኢለዮ። ኣየእትወካን። መጀመርያ ንስኻ ባዕልኻ ናይ ሰዓት እቶ ኣዊጅካ፣ ሕጂ ከዓ ሰዓት 3 ናይ ለይቲ እዩ ዘሎ። ካልኣይ ነገር እዛ ገባር እዚኣ ኣብዚ ትኣቱን እያ። ገባር እያ፣ ኣብዚ እኮ ካልእ ውሰዳ። ሕጂ እቲ መርሓ መስርዕ እንታይ ይብል? በል ሓላፊ ካብ ፀዋዓለይ ምስ በለኒ፣ እቲ መርሓ መስርዕ መፅእ፣ ወዲ ሃይለ፣ እሕልፎ ብለኒ። ናበይ ክሕልፎ? እሕልፎ እዩ እቶ፣ ኣየእትዎን እዩ። ምኽንያቱ ዋርድያ ናይ ግዜ ናተይ ሓላፍነት እዩ። ካልእ ተዝኸውን ነይረ፣ እወ፣ ኣነ ግን ናተይ ግዜ እዩ። ኣነ ሰዓት 4 እየ ክውድእ። ንስኻ ዝመፅእ ዘሎ ሰዓት 3 እዩ። ኣየእትወካን፣ ይሕልፈካን ኢሉ። ኣይትሕልፈኒ ኢኻ፣ ኣይሕልፈካን እዩ። ሓላፊ ኢኻ ፀዋዓለይ ኢሉ ፀዊዕሉ። ሕጂ እቲ ምሽሙሽ መርሓ መስርዕ እትዎ ይበል። ኣየእትወኒ ኢሉ። ኣይተእትወኒ ኢኻ ኢልና፣ ኣየእትወካን። ከላስ ተመሊሱ፣ እቲ ወዲ ሃይለ ዝብለኩም ዘሎ መርሓ መስርዕ፣ መራሒ ጋንታ ከይዱ ወዲ ቀሺ ዝበሃል ነይሩ፣ ናብ መርሓ ጆን ብላክ ከምዚ ገይሩ ንዑ ፀገም ኣጋጢሙ ኣሎ፣ ንዓ ገለ ኢሉ ምፅእዎ መፂኡ። ብዝኾነ ዝበል ኣይትበል ክኣቱ ኣለዎ ገለ ኢሎምኒ ክልቲኦም እቶም ሓለፍቲ። እታ ቆልዓ ከይዱ እዮም፣ እታ ቆልዓስ ክትምለስ እያ ኢሎም። ነታ ቆልዓ መሊስናያ፣ ግርማይ ግን ኣትዩ። ዳሕራይ ናይ ንግሆ ደቂሰ ከለኹ ዋርድያ ሓጂርና ገዛ ኣቲና ቆሪስና እቶም ዘለና ደቂሰ ከለኹ ኣብኡ ከለኹ ደቂሰ ከለኹ ክራው ኣቢሎም ኣሲሮም። ኢታ እንታይ ረኺብኩም? ኣርባዕተ ሓሙሽተ መፂኦም ኣሲሮምና። ኣነስ ክንዲዚኣ ይዝኾኖ ገለ ገልጠምጠም ከይብል ኣሲሮምኒ። ድሓር እንዳበጠሎኒ ወሲዶምኒ። እቲ መርሓ በጠሎኒ ዝገበርካዮ ናይ ሰብኣይ ስራሕ ኢኻ ሰሪሕካ ግን ተጋጊኻ ንዓይ ኣይፈለጥካንን ኢሉኒ። ራእይ ሕጂ ኖ፣ ኖ፣ ናይ ብሓቂ እያ ናይ ተኽለ ገለ ኢልካ ዘለኻ ናይ ብሓቂ ኣደይ መዓረይ። ናይ ሰብኣይ ስራሕ ኢኻ ሰሪሕካ ግን ንዓይ ኣይፈለጥካንን ኢሉኒ። ሓቂ ኢኻ። እቶም ሓለፍቲ ሲ ነቶም ሓለፍቶም በቃ ከምዚኣ ቸበበል እዮም ዋላ እንዳተጋገዩ ኣይነቕፍዎምን እዮም። ብዝበልዎም እዮም ዝኸዱ። እዚ ሒዞም ዝመፀ ተጋዳላይ ንሃገር ክቕይር ኣይኮነን፣ ንነብሱ ከማን ንነብሱ ዋላ ሓንቲ ክገብር ኣይክእልን። ራእይዎ እንዶ ኣየናይ ተጋዳላይ ነብሱ ረቢሑ? ተጋዳላይ ህዝባዊ ግንባር 30 ዓመት ተቓሊሱ መፂኡ መስገደል ዝኾነ ታሪክ ሰሪሑ ንነብሱ ከይፈለጣ ዋላ ነቶም ካብ ናቕፋ ሰንኪሎም ወይ ካብ ሳሕል ሰንኪሎም ዝመፁ ተጋዳልቲ ኣካለ ስንኩላን ረሽኑ ተባሂሎም ዝርሽኑ ሰባት እዮም። ስለዚ ተጋዳላይ ህዝባዊ ግንባር ንህዝቢ ኤርትራ እንታይ ኣፍርዩ? እንታይ ታሪክ ወለዶ ኣረኪቡ? ወለዶ ፍርሓት፣ ወለዶ ራዕዲ፣ ወለዶ ህድማ፣ ወለዶ ኣንነት። እዚኣ እዩ። ካልእ ዋላ ሓንቲ የብሉ። ንሓደ ሕብረተሰብ ግን ከም ዝበልኩኹም ኣረኪቡ ኣሎ። እሱ ከዓ እቲ ደንቢያ ሕብረተሰብ ደንቢያ እዩ። ደንቢያ ኩሉ ግዜ ጥንቢ እዩ። መቓልሕ፣ ጅግና፣ ሓሬና፣ ደንደን እንዳበላ ኣስማት የውፅእ። ንሕና ንሱ በዓል ክልተ ፍርንጭት ኢሳያስ እምበር ሕጂ ተሳሒጎም፣ ተሳሒጎም፣ ተሳሒጎም ኣማራፂ ስለ ዝሰኣኑ ኣብ ተኸላ ድቕድቕ። ስለዚ ንተጋዳላይ ህዝባዊ ግንባር ብዝገበሮ ታሪክ ነዛ ሃገር ወዲቑላ እዩ። ኣኽብሮት ኣለኒ። ንዓይ ካብ ብፃየይ ምስኡ እየ ነይረ። ሓንጎሉ ግን ኣይቅየርን እዩ። ጆን ብላክ ሎሚ ተቐይሩ እዩ። ጆን ብላክ ሎሚ ኣብ 21 ክፍለ ዘመን ኣውሮጳዊ እዩ ኮይኑ። ጭው ዝበለ ኣውሮጳዊ፣ ምዕቡል ኣውሮጳዊ። እቲ ናይ ሚሞሪ ናይ ሳሕል ተደምሲሱ እዩ ሕጂ የለን። ደሊት ገይረ እየ ኣነ። ካንስል እዩ። ኩሉ ደምሲሰ የለን ሕጂ። ሚሞሪ ናተይ ሓፂበ፣ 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 ሓፂበ። ሕጂ ሓድሽ ሰብ እየ ኮይነ ዘለኹ። ኣነ ንመሰለይ ንሕብረተሰበይ ይቃለስ። ኣብ ናይ ቀደም ዝነበረ፣ ኣብ ዘበነ ውበ ኣይፀምምን እየ ኣነ። ኣብ ዘበነ ውበ ፀመመ ፀማም ጥራሕ እዩ ዝኸውን። ራእይዎም እዞም ቀደም ኣብ ሰውራ ሃዲሞም ዝኸዱ ካብ ገድሊ ገለ ገለ ትርእሶም ስጋብ ሕጂ ስለ ዘይተቐየረ፣ ንሕና ኤርትራውያን ናፅነትና፣ ሓርነትና፣ ውይ፣ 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 ውይ። ዋ፣ ኣዳ፣ ኣነ እዚ ሓደ ግዜ ዝገረኒ፣ when I was young, you know፣ ባፅዕ ክንከይድ ከለና እዚ፣ ሰላሊዓ ዝበሃል እንዳ 52 መፅያ ባህሊ ክተርእየና ኣብ ኣደባባይ፣ ኣብ ኩዕሶ ሜዳ ገዛውትና እዩ። ሕጂ ሰላሊዓ ሓይላ ብዝመንጋግ ክወድቕ ባዕሉ ብበትሪ ዘበለ፣ ከም ተጋዳለይቲ ከም ዝሰንከለ እዩ ኮይኑ ዝስምዖም፣ እቲ እንዳ 52 ሰላሊዓ ሓይላ ዝብሎ። ሕጂ፣ ሰላሊዓ መናቕባ ወሪቕ እንከሎ፣ በዓል ኣነ በቃ ግደፎ፣ ንዕንድር፣ ኣየወ ስምዒት። ሽዑ፣ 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 ነታ ሰላሊዓ ውድቅ ክትብልን ኣብ መኪና ተፃዓኑ ክብሉና ንኣሽቱ ቆልዑት ሒዞምና ንደንጎሊ ወፂኦም ብኣ ገይሮም ምሻሕ ኣእትዮምና ማለት እዩ። ወላ ሓንቲ ፍልጦ ዘይብልና ዲና ክንደፋ። ኣብ ክፍቲ ታዕሊም ተኸይድካ፣ ያ፣ ምሽ ኣለካ፣ ይቕይሩኻ እዮም፣ ሓንጎልካ ምንድሉኻ እዮም። ብጣዕሚ፣ ብጣዕሚ እዮም ሓንጎልካ ዝሰርቁኻ። በቃ ኣብቲ ገድሊ ሲ፣ ከምቲ ዓንተወይ ዝበልኩኹም፣ ሓንቲ ኣሚራ ሰሚራ ምስ ሓደ ትግርኛ ተዛራባይ ገብረ ጻድቕ ገብረ ኣኔና ዶ ገለገለ ተዋሊዳ ተናፋኒፋ ቆልዓ ሒዛ መፅያ ናጽነት ምጽእ ክትብልን ክፈላለይን ሓንቲ። ሕጂ እንታይ የርእየካ? እቲ ፍቕሪ ሓቀኛ ከም ዘይነበረ፣ ዝምድኖም ሓቀኛ ከም ዘይነበረ፣ ፌክ ከም ዝነበረ፣ ገለ የርእየካ። ኣብቲ ውድብ ከዓ ዝረኣኽዎ ኣውንታዊ ከዓ ነይሩ እዩ። I don't know፣ እቲ ውሽጢ እቲ ኣውራጃዊ ኣነ፣ ነይርዎም እንድዩ። ብፍላይ ኢሳያስ ኣፈወርቂ እቲ ኣውራጃውያን፣ ነይርዎም እንድዮም እቶም ላዕለዎት ሓለፍቲ። ኣብቲ ውድብ ግን ዝረኣኽዎ ሓደ ነገር ነይሩ እዩ። እንታይ እቲ ዝረኣኽዎ ነገር ሓደ ፅቡቕ፣ እቶም ኣስላም ክርስትያን ንበሃል ከምዚ ናይ ጀብሃ ኣይነበረን። እዚ እስላማይ ስለ ዝኾነ ከም ዝብልዓያ ዝገለ ከም ዝበሃል ሕክያ የለን። ዝመፀ ጥራሕ ኢድ ዘእተወሉ ኣብቲ ማዕርነት ከዓ ደሓን እዩ ነይሩ ዝብል እምነት ኣለና። ኣብ ታሕተ ደረጃ፣ ኣብቲ ላዕለዋይ ካልእ እዩ ነይሩ። ስለዚ እንታይ እዩ እቲ ገድሊ ናይ ሳሕል ንሕብረተሰብ ሓንጎሉ ሰሪቑ፣ ንሓንጎሉ ደምሲሱ፣ ባህሉ እህሲሱ ዝመፀ እዩ። ሕጂ ተጋዳላይ ናይ መሪሕነት ማለት ተጋዳላይ ህዝባዊ ግንባር ይኹን እቲ ህግደፍ ዝበሃል ውድብ ሓደ ራእይ ዘለዎ ውድብ ተዝኸውን ነይሩ ነዚ ሕብረተሰብ ዝምቐየሮ ኣይክቕይርን እዩ። ግን ሊሚት ዘለዎ ምሽ ኣለካ። እቲ ውድብ ከምዚ ድራግ ማርዋና እቶም ተጋደልቲ እንዳ ናፅነት ማይ ዘበለ ቃልሲ እናተቃለሱ እዮም መፅኦም እምበር ንመፃኢ ወይ ከዓ ንወለዶ መንፀፍ ዝገድፍ ቃልሲ ሒዞም ኣይመፁን። ኣይነበሮምን፣ የብሎምን። ጥራሕ ስምዒታዊ ጥራሕ እዩ ነይሩ፣ ኢሞሽናል። ራእይዎ፣ ናፅነት ምፅእ ኮላ 91 ንስንኩላን ክርሽን ተራእዩ። ስንኩላን ረሽኑ። ኣይፀንሐን ከዓ እጂ 15 ከዓ ሒዝዎም። ብድሕሪ እውን ነቲ ህዝቢ ብዓብዩ ነቲ ህዝቢ ከዓ ሒዝዎ ማለት እዩ። ነቲ ህዝቢ ከዓ ሒዝዎ። ስለዚ እዚ እዩ ነይሩ። ኣነ ብወገነይ ኣዱ ብሌን እንደ እንታይ ከም ዝኾነ ደቂሳ ድያ ዋላ ገለ እንታ ታደን ንክርዳእኒ ይከኣልን። ሰዓት 4 እዩ ቆፀራ፣ 4:30 እዩ ቆፀራ ነኒ ኣይመፀትን ብዝኾነ። ስለዚ ናተይ እዚኣ እያ ነይራ ናይ ሎማዓንቲ። ከም ትሓሙ ፈልጥ እየ። ክድውሉ ትደልዩ ሓሳብ ክትህቡ ክድውሉ ትኽእሉ ኢኹም። ኣነ እንታይ ብለኩም ዘለኹ ርእሲ ተጋዳላይ ህዝባዊ ግንባርን ርእሲ ደንቢያውያንን ሓደ እዩ። ንህዝቢ ኤርትራ ከዓ ሃሲዎ ደኣ እምበር ኣይጠቐሞን። ስለዚ እቲ ተጋዳላይ ህዝባዊ ግንባር ዘረከቦ ሕድሪ ተልዩ እንተኾይኑ ንህዝቢ ደንቢያ ጥራሕ፣ ንኻልእ ሕብረተሰብ ህዝቢ ኣከለ ጉዛይ ኣይተቐበሎን፣ ህዝቢ ሰራየ ኣይተቐበሎን፣ ህዝቢ ደንከል ኣይተቐበሎን። እቶም ጀላጅል ከዓ ሓደ ሓደ ግዜ ዝቕበልዎ ኣለዎም። ብፍላይ እዞም ደቂ ሰምሃር ዝበሃል ጀላጅል ክቕበልዎ ይኽእሉ እዮም፣ ኣያታቶም ኣብቲ ናይ ህዝባዊ ግንባር ስለ ዘለዉ። እንተዘይኮይኑ ዋላ ሓንቲ ካብ ህዝባዊ ግንባር ዝረኸብካዮ መኽሰብ ዋላ ሓደ የለን። ካብ ህዝባዊ ግንባር ምናልባት ኲናት ክምህረካ ክእል እዩ። ከመይ ጌርካ ንፀላኢ ዓሚርካ ቀዳማይ ሓባርን ካልኣይ ሓባርን ኣስተኻኺልካ ዓሚርካ ንሰብ ትቐትል ክምህረካ ክእል እዩ። ብዛዕባ ሃገራዊ ክሕደት ክምህረካ ክእል እዩ። ብዛዕባ ቅትለት ንሓውኻ ከመይ ጌርካ ትቐትሎን ከመይ ጌርካ ንብፃይካ ተርዕዶን ንሓላፊኻ ከመይ ጌርካ ተኽብርን ኣብ ሓደኻ ከመይ ጌርካ ተምልኽን ትምህርቲ ክበካ ይኽእል እዩ። ንመጻኢ ዝኾነ ይኹን ራእይ ንህዝቢ ኤርትራ ግን ዋላ ሓንቲ ዓቕሚ የብሉን፣ ክምህረካ ኣይክእልን እዩ። ምኽንያቱ ኢሞሽናል ዝኾነ ውድብ እዩ፣ ራእይ ዘይብሉ ውድብ እዩ። ራእይዎም እዞም ኩሎም ተጋደልቲ ሕጂ ወፂኦም ዘለዉ ምርኩስ ሒዞም ዘለዉ ኣፍኩም ኣፍላም ትኹን፣ እዚ ምስጢር እዚ ከይተውፅዎ ተባሂሎም እርጋን ሒዝዎም ይሞቱ ኣለዉ። በዓል መስፍን ሓጎስ ራእይዎም። ሓደ ሰብ ዝዛረብ ዘሎ ተኸስተ ሃይለ ጥራሕ እዩ። ተኸስተ ሃይለ ኢዱ ሓፍ ኣቢሉ ንሕና ኣብ ንእስነትና ተጋገናዮ ምዕራፍ ኣሎ። ነዚ ምዕራፍ እዚ ክንቅይሮ እንተኾይና ዓው ኢልና ዝረኣናዮ ንዛረብ። ምስጢርና ሒዝና ኣይንምት፣ ዕድሜና ይኸይድ ኣሎ ኢልዎ። ዕድሜና ይኸይድ ኣሎ ኢልዎ። በዓል ኣድሓኖም ራእይዎ። ኣድሓኖም ሚስጢር ዋላ ሓንቲ ሚስጢር ብጋብላ ዝኾን ሚስጢር ሒዞም ከይዶም። That's it፣ ወዲኦም። ሃይ በሉ ነቶም ክትድውሉ ትደልዩ። ስለዚ እዚኣ ካብ ተጋዳላይ ህዝባዊ ግንባር ዝኸሰብናዮ መኽሰብ ዋላ ሓደ የለን። ርእስኻ ባዕልኻ ምግሳስ እዩ። ርእስና ጋሰስዎ ነይሮም። ኣብ መጨረሻ ግን ማዕቢልና፣ ሓደ ሰብ ተማዕቢሉ ማዕቢሉ እዩ ማለት እዩ። ስለዚ እዚኣ እያ ነይራ ናይ ሎማዓንቲ ናተይ። ክትድውሉ ተኾንኩም በዚ ዋላ በዚ ቴሌፎን ከማን ክትድውሉለይ ትኽእሉ ኢኹም። ሃይ በሉ መሰንጀር ዋላ በዚ ሪኮስት ከማን ክሰምዓኩም እኽእል እየ። እቲ ሓቂ ግን እሲ ካብዚ ሓቂ እዚ ክትወፁ ከም ዘይትኽእሉ እፈልጥ እየ ኣነ። እዚኣ እያ እቲ ሓቂ። ካብዚ ሓቂ እዚ ዋላ ሓንቲ ትሃድምዎ ነገር ዋላ ሓደ የለን። ሓቂ ክትፈልጡ ተደሊኹም ናብ ጆን ብላክ ምፁ። ጆን ብላኪኖ፣ ዞም ማሳዊኖ ናባይ ምፁ። ተጋዳላይ ህዝባዊ ግንባር በዓል ጆን ብላክ እንታይ ረኺቦ? ዋላ ሓንቲ። መርሓባ ድብያ። ኣይ ደንቢያ ከመይ? ኣነ ሓፃር እየ ክዛረበካ፣ ግዜ የብለይ። እንታይ ክብለካ፣ ኣብዛ በዓል መስፍን ሓጎስ ገለ ክትትንክፎ ፀኒሕካ። መስፍን ሓጎስ ክፅረፍ ከሎ ግን ኣይትከላኸሉን ኢኹም። ተረዲኻ ኣለኻ? መን ኣነ? ባዕልኹም ገበታ መልሓስኩም፣ እ? ኣነ? ሰውራ ዘምፅኡ ዓበይቲ ዓበይቲ ኣርካናት 8፣ 10 ግንባራት መሪሖም ዝመፁ ሰባት ኣይትከላኸሉሎም። ተገጢምኩም ኢኹም ትፀርፎም። ተረዲኻ ኣለኻ? ተተዛረቡ ወዮ፣ ኣይተዛረቡን ወዮ። እንታይ እዮም ኢሎም ዝዛረቡ ድሕሪ ሕጂ? መዋእል ስምዓኒ እሞኒ፣ መዋእል፣ መዋእል፣ ኣነ ስምዓኒ። ድሕሪ ሕጂ ኢልናዮ ኣለና፣ ኢልናዮ ኣለና። ኤሪሳት ስምዓኒ እሞ ጽን ኢልካ ስምዓኒ። ንስኻ ደጋፋይ ዲኻ ተቃዋማይ? እዋ፣ ደጋፋይ ናባኻ ተሃገብ እዩ። መስፍን ሓጎስ፣ ኣነ ነቐፌታ ናይ መስፍን ሓጎስ ዘለኒ፣ ኣነ ንመስፍን ሓጎስ ኣብ ዋጋ ዕዳጋ ኣትየ ኣይፈልጥን እየ። ነቐፌታ ግን ኣለና። ኣነ እንታይ እቲ ነቐፌታ ናተይ? እቲ ነቐፌታ ናተይ መስፍን ሓጎስ ስጋብ ሕጂ ኢሳያስን ዕላምኡን ንህዝቢ ኤርትራ ኣይገለጸሉን። ብምንም ተኣምር እታ ሰልፊ ብፍላይ እንታይ እያ ነይራ? መስፍን ሓጎስ እዚ ኩሉ ኣብታ ሰልፊ ነይሩ ስጋብ ካብ 1970ታትን ስጋብ 91 ኣብ ልዕሊኡ ዝወረደ ግፍዕታት ዋላ ሓንቲ ገሊጹ ይፈልጥን እዩ መስፍን ሓጎስ። ኣብ ልቡ ጥራሕ እዩ ገይርዎ ዘሎ። ኣነ ውልቀ ሰባት ኮይኑ ምሳ ኣነ እግረ መገደይ መስፍን ንዓይ ተኸሳይረ ንዓይ ኩሎም ሓደ እዮም። ኣንበሳ ተኾይኑ ሰብኣይ ኣንበሳ እዩ። ኣድሓኖም ኣንበሳ እዩ ንዓይ። ኩሎም ኣናብስ እዮም። ክፅረፉ ከለዉ በዓል ማዕበል እንታይ ገብሩ ኣለዉ? መስፍን ሓጎስ እንታይ ገብሩ ኣለዉ? በዓል ወዲ ሰውራ መን ኣሎ? ንስኹም እኮ ክዛረበልኩም ጥራይ ኢኹም ትደልዩ። ምስ ተዛረበልኩም ኣይትከራኸሩን ኢኹም። እቶም ዕረ ዝጥዕመና ሰባት ጥራሕ ኢና ክንከራኸረሉ ወጊሑ ዝዓረበና። ስለዚ ኣቤት በል ክነግረካ፣ ክነግረካ፣ ክነግረካ ኣነ ኣነ ናይ መስፍን ሓጎስ ክነግረካ። መዋእል ክነግረካ። ስማዕ፣ ስማዕ፣ ስማዕ መዋእል። ኣንታ መፂ መፂኡ እንታይ እዩ ትርጉም ኣለዎ? መስፍን ሓጎስ መፂ መፀ 30 ክንደይ ዓመት ገይሩ ኣሎ ኣውሮጳ? ኣብ ጀርመን ክንደይ ዓመት ገይሩ? 14 13 ዓመት ዶ ገይሩ ሓቀይ? ኣታ ጆን ዘይተዛረበ ትብሉ፣ ምስ ተዛረበ ከዓ ክፅረፍ ከሎ ከዓ ኣይትከራኸሩሉን ኢኹም። እንተ ኮይና ዘይንከራኸረሉ፣ ኣነ ንመስፍን ሓጎስ በታ ዝነቕፎ እየ ዝነቕፎ እምበር እብሪ ዘይረብሑ ክፀርፍዎም ክወራ፣ ንኣብነት ወዲ ሰውራ ክፀርፎ ከሎ ኣነ ዝመለስኩሉ መልሲ ኣሎ። ወዲ ሰውራ ሲ ንመስፍን ሓጎስ ወዲ ሰውራ ኣይኮነን ዓሌቱ ሙሉእ ክንዲ ርዑ መስፍን ሓጎስ ኣይመፅን እዩ። ኔቨር ኤቨር። ስለዚ እንታይ ዝብለካ ዘለኹ ኣነ ናተይ ግን መልእኽቲ ስምዓያ። መሪሕነት ተጋዳላይ ህዝባዊ ግንባር ንእሳያስ ፈሪሑ ነዛ ሃገር እዚኣ ኣብዚ ክትወድቕ ዝገበራ መራሒ ብሓላፍነት ተሓታቲ ይብለካ ኣለኹ። ብህይወት ሃሉ ይሙት ብዘየገድስ። ነዚ ከመይ ትሰማማዓሉ ንስኻ? ድገመለይ እስከ፣ ሶሪ፣ ኣብ ገለ እንዳሰራሕኩ እየ። ድገመለይ። ክደግመልካ። መሪሕነት ህዝባዊ ግንባር ካብ 1970 ስጋብ 91 እሳያስ ዝኩሉ ግፍዒ እንዳፈጸመ ከሎ ርእሱ ኣኒኑ ስጋ ስቕ ኢሉ ከይዱ ኣብ መጨረሻ ከዓ ተበሊዑ ማለት እዩ። ሕጂ እንታይ እየ ዝብለካ ዘለኹ? መስፍን ሓጎስ ይኹን ተኸስተ ሃይለ ይኹን ካልኦት ይኹን መራሕቲ ህዝባዊ ግንባር እዚ ኩሉ ግፍዕታት እንዳፈጸሙ ነንሕዶም እንዳተፋለጡ ንህዝቢ ሓፋሽ እንዳዳናገሩ ኣብ ሓዊ እንዳእተው ንስልጣኖም ኢሎም ዝመፁ ደኣ እምበር ንህዝቢ ሓልዮም እንተዝኾኑ ነይሮም ኣብ ከምዚ ምወደቕና። ስለዚ እዚ ኩሉ ወለዶ ዝፀንት ዘሎ እዚ ሃገር እዚ ሕጂ ድበት ተኸዲና ኣላ። ብሓላፍነት ተሓተቲ ምዃኖም ክትፈልጥ ኣለካ ብለካ ኣለኹ ኣነ። ኣነ ተረዲኤካ ኣለኹ እኮ። ብሓባር ንሕተተሉ ኣሎ፣ ብሓባር በብውልቅና ከዓ ንሕተተሉ ኣሎ እኮ ኢሉ። ኣንታ ወዲ ሓዳር ብለካ ኣለኹ፣ ብሓላፍነት ብለካ ኣለኹ ኣነ። ኦኬ፣ ፍትሒ ከየምፀና ሲ ኣበይ ኮይና ኢና ክንሓትት? ንስኻ ሆላንድ ኮይንካ ኣነ ኣሜሪካ ኮይና ክንሓትት? መጀመርያ ነዞም ሰባት እዚኣቶም ኣተባቢዕና ክፅረፉ ከለዉ እናተኸላኸልና እንተ ንኸይድ ነርና ልክዕ። ካብ ሕጂ ንኔው ግን ብፍላይ መስፍን ሓጎስ ኣብ ዝሓለፈ 20 ዓመት ሲ ኣይዛረብን እዩ። ከምዚ ዶ ኢሳያስ ልኢኽዎ ዶ እንታይ ዶ እንታይ ዶ ተባሂሉ ማርያም ይብሉ ዘረባ ነይሩ። ደሓር ከኣ ተዛሪቡ። ምስ ተዛረበ ግን እዞም ኩሎም ናይ ህግደፍ ክቕጥቅጥዎ ከለዉ ተገምጢሎም ገለገለ ሰባት እሞ ከዓ በቃ ብፀቢብነት ኣተኣሳሲሮም እንቋዕ ስሓና ዓይነት። ብቐዳማይ ነዚ ናይ ኤሪሳት ብጫ ዲኻ ትብሎ ዋላ መን እዩ ሄኖክ ሽሙ ናይ ናደው መፅያ ኣላ። መስፍን ሓጎስ ስቕ ኢሉ ዝፅፋዕ ኣሎ። ናይ በዓል ተኸስተ ሃይለ ኣምፂኻ ኣሎም ብቐዳማይ ናይ ኣድሓኖም ፅቡቕ ክቐርብ ቀዲሙ ተሓጒስና። መስፍን ሓጎስ ከዓ ኣዛዚ ናደው ነይሩ። ናይ ናደው ምኽንያት ጌርካ ኣምፃዮ። ኣትሊስት እቶም ናይ ሕማመይ ዝበሃሉ ወለዶ ክፅረፍ ከሎ ከማን ክከራኸሩሉ መን ምንባሩ ክፈልጡሉ ምስ በልናዮም፣ ብእዋናዊ ጉዳያት ኣመልኪተ ከማን ክሓቶ ደልየ ኣለኹ ገለ ገለ። ዋ፣ እንታይ ኣላ እዋናዊት ጉዳይ ኣብዛ ሰዓት እዚኣ? እንታይ ኣላ ብዛዕባ ወያነ ተኣሲርካሲ እዋናዊት ጉዳይ ትበሃል ኣላ ድያ ሕጂ? ሕጂ እቲ ሽጣራታት ገለ መለታት ገለ ኩሉ በፂሕናዮ ኢና ጆን። ድሕሪ ሕጂ መስፍን ሓጎስ ደዋዊልና ነጊርናዮ ኢና። ኤሪሳት ይኹን ኣሰና ገፅካ እንድሕር ተቐልቂልካ ንሕና ባዕልና ክንጅምረካ ኢና ኢልናዮ ኣለና። ተስፋ ገብር ደዊሎም እዮም ከማን ኣብዮም እዩ። ስለዚ ኣጋጣሚ ቴንኪዩ ዝዓርከይ። ገዝ ገዝ። ኦኬ ወዲ ደንቢያ፣ ኣየ ደንቢያ፣ እዚኣ መቸን ሕማምኩም፣ እዚ ሕጂ ፕሮፋይል ጌርካዮ ዘለኻ እንታይ እዩ ክብላ? ክብረት ዝበሃል ክብረት ኣይትኸውን እዩ ህዝቢ እዚ። ድሕሪ ሕጂ ነዚ ሰብኣይ እዚ ንሕና ስጋብ ዝከኣለና፣ ስጋብ ዝከኣለና ንሕና ኢና ዓሚ ተኸላኺልናሉ፣ ዋላ እቲ ቆቢዕ ጀነራል ጌርናሉ ገለ መለታት ዶ። ሕጂ ከዓ ኣብ ጎኑ ኣለና። በዚ ሰብኣይ ዝመፀና ዋላ ብኣካል እዘን ሓደ ሓደ ሓፈጠቕ ዝብላ ዝጠቐና ዘለዋ ብዙሕ ፈኸራ የድልየን እዩ። ኣብ ሰዓቱ ውፅኢቱ ሰሚዕኻ። ከላስ ኣየ ጃህራ፣ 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 ፈኸራ ድራር፣ ድራርኩም ከም ዕለታዊ ድራር ጌርኩም እዮም ወሲድኩሞ። ብዝኾነ የቐንየለይ። ኦኬ፣ ያላ በሉ፣ ትድውሉ ተኾንኩም ሃይ በሉኒ፣ ዋላ መሰንጀር ወይ ካብቲ ክስታይ። ስለዚ መስፍን ሓጎስ እዛ እንታይ፣ ኣነ ዓይ መስፍን ሓጎስ እንታይ እሞ፣ እንታይ ገይሩ እዩ? እንታይ ኣምፂኡ እዩ? መስፍን ሓጎስ ዝገበሮ ነገር ዋላ ሓደ የለን። ከም ሰብ፣ ኣብ ቃልሲ ገዲም ተጋዳላይ ትኽብሮ ኣለካ። መስፍን ሓጎስ ኣብ ሰልፊ ኮይኑ ምስ ኢሳያስ ኮይኑ ቀንዲ ናቱ የማናይ ኢድ ዝነበረ እዩ። መስፍን ሓጎስ ካብ ሕጂ ሚስጥር ናይ ኢሳያስ ክገድፍ ዘይከኣለ ስቕ ኢሉ ዝነብር ዘሎ ሰብ እዩ። መስፍን ሓጎስ ካብ ደንበ ተቃውሞ ዝገበሮ ዘሰሰኖ ዘዕነዎን ንደንበ ተቃውሞ ዝበደሎን ይኸፍእ። ሕጂ እንታይ እዩ፣ ከምዚ ምስጢሮም ክገልፁ ይደልዩን እዮም። ምስጢሮም ሒዞማ እዮም መይቶ። ኣድሓኖም ከይዱ ጋብላ ዝኾነ ምስጢር ሒዙ ከይዱ መስፍን ሓጎስ ከዓ ኣርክቦ እዩ። ኩሎም እቶም ተጋደልቲ ብጀካ ተኸስተ ሃይለ፣ ተኸስተ ሃይለ ነፃ ካብ ኩሉ ተጋዳላይ መሪሕነት ህዝባዊ ግንባር ዝነበረ ከም ተኸስተ ሃይለ ነፃ ሰብ የለን። ተኸስተ ሃይለ እቲ ዘሎ ኣውንታውን ኣሉታውን ስጋብ ሕጂ ነዚ ወለዶ ይገልፅ ኣሎ ማለት እዩ። መርሓባ ካሊሽ። ሰላም ጆን ብራክ። ሰላም። ደሓን ዲኻ? ደሓን እየ። ቀዳመይቲ ሕቶ ዘላትኒ ጆን ብላክ፣ እዚኣ ጆን ብላክ ቀደም ኣብ ሜዳ እንከለካ ይብሉኻ ነይሮም ወላ ደገ ምስ ወጻኻ ሕጂ እንዳ እንግሊዝ ምስ ከድካ? ኖ፣ ካብ ቀደም እየ። እሞ ደሓን ኢኹም ነይርኩም እንግሊሽ ገለ መለ። ኣላ። ኣንታ ጀልጃል፣ ዕድሜኻ ሙሉእ ብዓረብ ዝወዳእካ ማስተር ዲግሪ ደኣ እሞ እንግሊዝ እንታይ ኣፍሊጡካ? ንዓኻ ክነግረካ፣ ሕጂ ኣነ፣ ያኒ፣ ኣብ እንታይ ሽሙ እንግሊዝ ነይሩ ኣይብልን እየ። ኣብቲ ግዜ ናትካ ገለ መለ እንግሊዝ ነይሩ ስለ ዘይብል እየ። ምዕቡል እንዲ ኣነ፣ ኣነ እኮ I'm from ማሳዊኖ እኮ፣ ኣነ እኮ ወዲ ባጽዕ፣ ዋላ ኣብ ጎቦ ሳሕል ይኺድ እምበር ማሳዊኖ እኮ እያ። እቲ ርእሲ ናይ ማሳዊኖ ብሕሰቦ። ስማዕ ጆን ብላክ፣ ንፋለጥ እንዲና ጸቢቕና፣ ደሓን ግን ሲ እንኳዕ ኣበይ ትፈልጠኒ? ኣበይ ትፈልጠኒ? ጀልጃል ከልቢ ዓረብ፣ ኣበይ ትፈልጠኒ? ንዓይ ንስኻ ኣበይ ትፈልጠኒ? ኣብዚ ሜድያ። ኣብ ሜድያ ትፈልጠኒ እሞ ንፋለጥ ኢና ትብለኒ? ከመይ ጌርካ ትፈልጠኒ ንዓይ? ነብስኻ ካባኻ ንላዕሊ ፈልጣ ኣብዚ ሜድያ። ሕጂ እንታይ መስለካ ጆን? ኣነ ርእይቶይ ክህብ ዘለኹ ክትውንጅለኒ ወይ ክውንጅለካ ኣይመጻእኩኻን። ጽቡቕ። ሰምዓኒ ዘለኻ? ተዛረብ። እዚ ሰብኣይ መን እዩ ሽሙ? መስፉን ሓጎስ። መስፉን ሓጎስ ንኣብራሂም ዓፋ ዝቐተለ ንሱ እዩ። How do you know? መስፉን ሓጎስ። I'm asking you, how do you know? ኦኬ። ጽቡቕ። እንታይ ትብል ኣለኻ? How do you ايش? How do you know? እንታይ ማለት እዩ? ንመስፍን ሓጎስ ከም ዝቐተለ ምንታይ ተረጋግጽ? ጽቡቕ። መስፉን ሓጎስ። መስፍን ሓጎስ ንጉስ ከም ዝቐተለ ከመይ መረጋገጺ ኣለካ ድዩ? ኣቕርበልና። ጽቡቕ፣ ወላ ተነቀርበልካ። መስፉን ሓጎስ ምስ እብራሂም፣ ናኢብ ናይ እብራሂም ዓፋ ነይሩ። ወላ ኣይነበረን። ትፈልጥ እንተኾንካ። መስፉን ኣብቲ ቦታ ኣብ ዓጋመት ጠዋሊ ድድሕሪኡ ዝኸይድ ምስኡ ዝጽሕፈሉ ዝነበረ መስፉን ሓጎስ። እቲኣ መዓልቲ እቲኣ እብራሂም ዓፋ ዝተቐተለላ መዓልቲ መስፉን ሓጎስ ናበይ ከይዱ? ምስኡ እንድዩ ዝሓድር ምስቲኦም ዋርድያታት ምስኦም ይሓድር ነይሩ። ቀጻሊ ከምዚ እዩ ነይሩ መስፉን ሓጎስ። እዚኣ መዓልቲ እዚኣ፣ እብራሂም ዓፋ ዝተቐተለላ መዓልቲ ከመይ ገይሩ መስፉን ሓጎስ ኣብኡ ኣይነበረን? ወመስፉን ሓጎስ ከኣ ካብኡ ክፍለ ኣይፍለን እዩ። ምስኡ እዩ ስርሑ፣ ብቐጥታ ምስኡ እዩ ነይሩ መስፉን ሓጎስ። እንታይ እሞ ቄሲ ደኣ፣ ቄሲ ኣብ ኲናት ከም ዝሞተ ኢሉ ገሊጽዎ ኣሎ። ቄሲ ሕጂ ከመይ እሞ እቲ ቄሲ ኢልዎ ዘሎ ኸዳ? ኣነ ቄሲ ኣይፈልጥን እየ፣ ግን ኣነ ብቐረባ ዝነበሩ ኣብኡ ንሶም ሓቲቶምኒ። ምስቲኦም ዝቐተሉ እዚ መስፉን ሓጎስ ምስኦም ዝተክተከ እዩ። ንእብራሂም ዓፋ ክቐትል ምስኦም ኮይኑ። ንኣኑ ካብ ዝወፀ ክንደይ ገይሩ ኣሎ? ክንደይ ገይሩ ኣሎ ጆን ብራክ? ክሳብ ሕጂ ሎም መዓልቲ ኣብ መንግስቲ ኣይዛረብን እዩ። እውን ኣብቲ ገበናት፣ እዚ ህግደፍ ዝገበሮ ኣይዛረብን እዩ መስፉን ሓጎስ። ላኑ ንሱ ኣብኡ እንተተዛሪቡ ንሱ እውን ገበነኛ እዩ። ኦኬ። ካብ ብቐደም ኣትሒዝካ ክሳብ 2001 ድዩ ዋላ 2000 ኣብኡ ስለ ዝነበረ ምስኦም ብቐጥታ ዝሰርሕ ዝነበረ እዚ ሰብኣይ እዚ ገበነኛ እዩ። ባይ ዘ ወይ እቶም ዋላ እቶም መሪሕነት ንሕዶም ድዮም ተባላሊዖም መፂኦም፣ ግን ንዓይ ኩሎም ሽለት እዮም። እቶም መራሕቲ ዋላ እቶም በዓል ዓሊ ስዒድ ዓብደላ፣ ሮሞዳን፣ ኣልኣሚን፣ እቶም ደቂ ሰምሃር፣ ብፍላይ እቶም ደቂ ሰምሃር፣ እቶም ደቂ ሰምሃር ዝበሃሉ ወይ ከዓ ደቂ፣ እንታይ ኢሎም ይፅውዖም ነይሮም ኣብቲ እዋን ተወደይ፣ ደቂ ቀይሕ ባሕሪ፣ እዚኣቶም ለኻብጥ እዮም ነይሮም። ኣይትእመነሎም። ከምዚ ጀጋኑ ከይመስለካ፣ ለኻብጥ እዮም። ክሳዕ ሎም መዓልቲ እብለካ ኣለኹ። ክሳዕ ሎም መዓልቲ ጆ ኣብ ኤርትራ ዘሎ ኣልኣሚን መሓመድ ስዒድ፣ ዑስማን ሳልሕ፣ እዚ እዚኦም ኩሎም ምስኦም እዚኦም ህግደፍ ኮይኖም ዝሰርሑ ዘለዉ እዚኦም ኩሎም ገበነኛ እዮም። ጽባሕ ንግሆ ያዕኒ ኣገላ ታሽሙ ዘላቶም መሽነቃ ኣብ ሜዳን ዓም ብኡ ኢና ንደሊ፣ ኣብ ሜዳን ዓም ክሕነቁ እዮም ንደሊ። ኩሎም ምስ ህግደፍ ዝሰርሑ ዘለዉ ጀዋሲስ ኣብ ገዛውቲ ዘለዉ ብሰብ ዝጅስሱ ዘለዉ ንደቀም ሸናዕ ኣቢሎም ዘለዉ እዚኦም ኩሎም ጽባሕ ንግሆ ንሕና ኣብ ሜዳን ዓም ክሽነቁ እዮም ንደልዮም። ሕጂ ኣነ ሓንቲ ነገር ክብላ ጆን ብላክ፣ ሎም መዓልታ ንሕና ኣብ ምንታይ ጉዳያት ንዛረብ ኣለና ኣብዚ ሶሻል ሚድያ? ህዝቢ ኸዓ ኣብ ምንታይ ኣሎ? ትግሬ፣ ትግርኛ፣ ብሌን፣ ዓፈር ከይበልካ ኩሉ ብሓደ ኣብ ትግራይ ይመውት ኣሎ። ክንደይ ሰባት መይቶም ኣለዉ? ናብ ምንታይ ኸዓ መይቶም ኣለዉ? እስከ ሕራይ ክሓተካ እስከ ካልድ፣ ክሓተካ እስከ። ንኣብነት ህዝቢ ትግራይ ከም ህዝቢ፣ ህዝቢ ኢኻ እስኻ፣ ህዝቢ ትግራይ ከ ህዝቢ፣ ተረዲካ ኣሎ? ህዝቢ ትግራይ ኣብ ልዕሊ ህዝቢ ትግራይ ጀኖሳይድ ክካየድ ከሎ ኣብ ልዕሊ ህዝቢ ትግራይ ብኢሳያስ ኣፈወርቅን ብኣብይን ብኢማራት ዓረብን እስኻ ከም ኣማኒ ምስልምና፣ ኤርትራዊ ኣማኒ ምስልምና ኢኻ። እቶም ኣመንቲ ምስልምና ዝበሃሉ ግን 99.9 እቶም ኣብ ደገ ዘለዉ ህዝቢ ትግራይ ይጨፍጨፍ ይምት ክብሉ ከለዉ ንዓኻ ከመይ ይስምዓካ? ኦኬ፣ ጽቡቅ። ቀዳማይ ነገር ኣነ ካልድ እየ ዝምስል፣ ዝኾነ ኣስላማይ ኣይውክልን እየ። ኣነ ከ ካልድ ኣብ ደገ ዘሎ ከዓ ዝኾነ ሰብ ዝዛረብ ነብሱ እዩ ዝምስል። ኣንሕና ከዓ ኣብቲ ዝኾነ ኣስላማይ ከዓ ብሓቂ ኣስላማይ እንተኮይኑ እንታይ ኣብለና መስለካ? ረብ العالمين يا عبادي إني حرمت الظلم على نفسي وجعلته بينكم محرما فلا تظالموا። ንሕና ኣይንዘልም ኣይንዝለም። ኣብ ህዝቢ ትግራይ ዝወርድ ዘሎ ገበን እዩ። ኣብዚ ልዕሊ ህዝቢ ትግራይ ዝኸውን ዘሎ ሎም መዓልቲ ገበን እዩ። ትግራይ ንዓና እንታይ ገይራትና ንፈልጦ ኢና። ግን እቲ ሎም መዓልቲ ንሕና ምስኣ ዋላ ሓንቲ ጸገም የብልናን። እዚ እስያስ ንውሽጡ ንሸውሃቱ ናይ ውሽጡ ከቕስን ኢሉ ዝገብሮ ዘሎ እዩ። እስያስ ዘይከፍል ካብ ህዝቢ ትግራይ ዝገበረኩም ካልእ ናበይ ኢኻ ስኢልካ ጸጋም ጸጋም ትኸይድ? ጎቦ ጎቦ ይትግበር። እስያስ ዘይከፍል ንዓ ክነግረካ። እስያስ ዘይከፍል። ኣይትረድእን ዲኻ ንስኻ ጆን ብላክ? እዚ ኣብ ህዝቢ ትግራይ ዝኸውን ዘሎ ገበን ይብለካ ኣሎ። ኖ፣ ገበን እኳ ፈጺሞም እንተኾኑ ግን ገበን እዩ ትብል ኣለኻ። ግን ይብለካ ኣለኹ፣ ኢሳያስ ኣፈወርቂ ዶ ይኸፍእ ኣይከፍእን? ኣመንቲ ምስልምና ወይ ከዓ እስላም ህዝብና ኣብ ኤርትራ ዘለዉ 90 ፐርሰንት ኣውዲቑ ዝጓሓፎም ሓለፍቶም ይኹኑ፣ ንኣመንቲ ሽኻት ይኹኑ፣ ነቶም ምሁራት ይኹኑ፣ ኣብ ሰብዓታት ይኹን እሱ ዶ ኣይከፍእን ዝገበረኩም? ንምንታይ ንዑ ትርስዕዎ? ኣንሕና ንዑ ኣይረሳዕናዮን ጆን ብላክ፣ ንዑ ኣይረሳዕናዮን ዘለና ንሕና። ንሕና ሕጂ እንታይ ኢና ንብል ዘለና ጆን ብላክ? እዚ ሕጂ ዝገብሮ ዘሎ ንዓና ደኣ 30 ዓመት እዚ እንድዩ ብቕድሚትን ድሕሪትን እንዳገበረ ንፌስቡክ ኮፍ ኣቢሉ። እዚ ሕጂ ኣብ ህዝቢ ትግራይ ዝኸውን ዘሎ ንሕና ዓገብ ኢና ንብሎ ዘለና። ሕማቕ እዩ ኣብ ልዕሊ ህዝቢ ትግራይ ዝኸውን ዘሎ ዓገብ ገበን እዩ። ኣብኡ ከዓ ዝሞተ ካብ ኤርትራዊ ዝኾነ ወተሃደር ናይ ኤርትራ ኣብኡ ኣብ ትግራይ ኮይኑ ዝሞተ ኣነ ንነፍሰይ ከኻልድ ስዉእ ኣይቆጽሮን እየ። እስላማይ ይኹን ዋላ ክርስትያን። ሰብኣይ የቐንየለይ። ያ። እወ፣ ሕጂ ኣብ ህዝቢ ትግራይ ዝኣኑ ከይዱ ክቐትል ኸይድ ኣለኹ። እንታይ ኣለዎ ኣብ ትግራይ ዝኸይድ? ኣብ ገዛና ኣይመፁና፣ ባድመ ኣይመፁና፣ ሓንቲ ኣይገበሩና። ባዕሉ እንዲም ኢሳያስ ኪዱ ኢልዎም ንመሻክል ናቱ፣ ንፀገም ናቱ ክፈትሕ እንታይ እዩ ፀገማ ይፈልጥን እያ ምስ ህዝቢ ትግራይ። ንዓም ኢሉ ናፀ ህዝቢ ንቐለውዕ ንኣሽቱ ንዓም ይቐትል ኣሎ። ሓንቲ ነገር ክነግረካ ጆን ብላክ፣ ኣነ ብቐጥታ ደዊለ ነይረ ኣብ ዓድዋ ሰብ ኣለኒ ኣብ እቲኦም ወታደርና። ሰምዓኒ ዘለኻ? ደዊለሉ ስማዕ ኢለዮ። ሚስኮል ሂብኒ ነይሩ ደዊለሉ። እንታይ ኢኹም እዚ ትገብርዎ ዘለኹም? ሃርድ ኢለኒ። ኣነ ወላሂ ልዓዚም ኢለኒ። ካብ ዝንኣቱ ክሳዕ ሎም መዓልቲ ሓደ ኣይቀተልኩን። ሕጂ እሱ መን እዩ ኣይትፈልጥዎን ኢኹም። ወይን ከዓ እንታይ ሽሙ ንዑ ገብር የለኹ ነቲ ሰብ ዝነገረኒ። ግን ኢለኒ ያ ካልድ ኣንሕና ካብ እንታይ ሽሙ መፂእና ኣሎ ኢለኒ። ያኒ ቀራር እንታይ እዩ ዝበሃል ጆን ብላክ? ያኒ ካብ ላዕሊ ካብ ላዕሊ ትእዛዝ። ቀራር ትእዛዝ ወይ ትእዛዝ መፂእና ኣሎ ካብ ላዕሊ። ካብ ዕድመ 12 ዓመት ላዕሊ ቅተልዎ ንበሃል ኢለኒ ያ ጆን ብላክ። እንታይ ኢልና ኢልካ? ቅተሉ? እወ፣ ካብ ዕድመ 12 ዓመት ንላዕሊ። እንታይ ግበሩ? ቅተሉ? ቅተሉ፣ እወ። ትእዛዝ። እቲ ዘመድካ ድዩ ትወዲ? ኣብ ዘመድካ ድዩ? ዘመደይ እዩ ወላ ዘመደይ ኣይኮነን፣ ንስኻ እንታይ ትደልዮ ኣለኻ ጆን ብላክ? ኣነ እፈልጦ እየ። ኖ፣ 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 ኣይኮነን። ማለት ሲ ወተሃደር ናይ ኤርትራ እዩ። እወ፣ ወተሃደር ናይ ኤርትራ እዩ። ኣብኡ ኣሎ። ኣብ ትግራይ ኣሎ። ሕጂ ካብ ደቂ 12 ዓመት ንላዕሊ ንኩሎም ቅተሉ እዮም ተባሂሎም ሰብ ትእዛዝ ተባሂሎም። ተባሂሎም። እወ፣ ሰበይቲ ትኹን ሰብኣይ ይኹን ኣረጊት ይኹን ዝኾነ ይኹን ኣብ ቅድሚኹም ጠጠው ዝበለ ልዕሊ 12 ዓመት ኣልግስዎ ጥራይ። ጥይት ክስከም ዝኽእል መታን ፈለጥካ ምስኦም ከይዱ ከይስለፍ ገለ መለ መታን። ኣልግስዎም። ሕጂ እዚ ኣብ ልዕሊ ትግራይ ዝግበር ዘሎ ጆን ብላክ ገበን እዩ። ገበን እዩ። ትግራይ ጽቡቕቲ ጽቡቕ ድያ ሕማቕ ብዘየገድስ፣ እዚ ግን ኣብ ልዕሊኣ ዝግበር ዘሎ ሎም መዓልቲ ገበን እዩ። እቲ ኣብ ትግራይ ኮይዱ ዝመይት ከዓ ስዉእ ኣይቁጸርን እዩ። ለኣኑ እንዳ ሰብ ከይዱ ክቐትል ክሓርድ ክዕምፅ ዝኸደ ሰብ እዩ። ይፍለጥ ኣይፍለጥ ብዘየገድስ፣ እቲኦም ወታደራት ናይ ኤርትራ ኩሎም ቆለውዕ ንኣሽቱ እዮም። ኣነ ፈልጠም ጆን ብላክ 80 ካብ 100 ካብኦም ትሕቲ 20 ዓመት ዝኾኑ እዮም። ኣይፈልጡን እዮም። እንታይ ዝኸውን ዘሎ ግን ሲ ገበነኛታት እዮም እያ ጆን ብላክ እዚኣ ክብላ ዝደላ። ስለዚ ስለምንታይ ደኣ እሞኒ እቶም ህግደፍ ይኹኑ ደገፍቲ ይኹኑ ሓደ ሓደ ኣለዉ እንታይ ይብሉ? ሰራዊትና ቀታሊ ኣይኮነን፣ ሰራዊትና ንፁህ እዩ፣ ሰራዊትና ከምዚ ዝገብር ዶ ኣይሰርቕን እዩ ገለ ክብሉ ከለዉ ከመይ ኮይኑ ይስምዓካ? እስኻ ግን ብኣካል ከማን ኣብኡ ዝነበረ ሰብ ደዊሉ ይነግረካ ኣሎ። ከመይ ትሪኦ እስኻ? እዚኦም ጆን ብላክ ኣነ እዚኦም እንታይ እየ ዝብሎ መስለካ? እዚኦም ንጥቕሞም ኢሎም ሎም መዓልቲ ኣብ ደገ ዝኸውን ዘሎ ጆን ብላክ ንጥቕሞም ኢሎም ብእስላም ብሃይማኖት ብኣውራጃ ብከምዚ ዝተፈላለዩ ዘለዉ ሰባት ጆን ብላክ እዚ ነዚ መንግስቲ እዚ ንዕድኡ ንምንዋሕ ከምዚ ኣሰባብ ዝገብርሉ ዘለዉ ነቲ ገበኖም ክሽፍኑ ነቲ ገበን ናይ መንግስቲ ክሽፍኑ እዚኦም ጆን ብላክ ፅባሕ ንግሆ ኣብ ኤርትራውያን እንተኮይኑ እንድዒ ኤርትራውያን ድዮም ኤርትራውያን ኣይኮኑን እንድዒ ኣነ ይጠራጠር እየ። ግን ስያ ጆን ብላክ ኣነ ነግረካ ኣነ ኤርትራ ከይዲ ይመፅእ እዚኣ ኤርትራ። ወይለ ትኸይድ ዲኻ ኤርትራ? ሓያል ሰብ ኣለዋ እዋ ከይዲ። ወይ ጉድ! እንታይ ብሄርካ? ኣይ ቲንክ ዓሳውርታ ኢኻ መስለን ሰሃ ኢኻ። ላ ላ ላ ጆን ብላክ ትም ኢለ እየ ዝብለካ ዘለኹ ካብ 2010 ኣነ ኤርትራ ይፈልጣ እዛ ሎም። ኖ ኖ ስኻ ዓሳውርታ ኢኻ ምስ ሳሆ ሓቀይ? ጆን ብላክ እዚ ናተይ እቲ ንዓይ ኣብቲ ጉዳያት ንዛረቦ ዘለና ንሱ እዩ ኣገዳሲ መስለኒ። I'm asking you, that is normal, you know. ኦኬ ኦኬ ግን ንስኽ ነገረካ ጆን ብላክ እዚኣ ሃገር እዚኣ ወላሂ ልዓዚም ሰብ ኣለዋ። ኣንሕና ጆን ብላክ ከኤርትራውያን ህዝቢ ጭው ዝበልና ከም ኤርትራውያን ጆን ብላክ ፖሊስ ዘይንደሊ ሰባት ኢና። ቤት ማእሰርቲ ዘይንደሊ ሰባት ብሕጊ እንዳባ ዝንኸይድ ሰባት ሕጊ ዘለና ሰባት ቅዋም ዘይንደሊ ህዝቢ ኣብ ዓለም እንተሎ ቅዋም ህዝቢ ኤርትራ እዩ። እቲ ናፃ ህዝቢ ኤርትራ እቲ ውድባ ዝኾነ ወዲ ኤርትራ ምስ ዝኸውን ያኒ እስላማዊ ክርስትያኑ መንግስቲ ኣይንደሊ ቅዋም ኣይንደሊ ብስነ ስርዓት ከመይ ጌርና ከም ንረዳዳእ ብሕጊ እንዳባ ንፋለጥ ኢና ፅቡቅ ጌርና ጆን ብላክ። እዚ ንዓና ከምዚ ፋሕፋሕ ዘብለና ዘሎ እዚ ካብ ደገ ዝተዳቀለ እዩ። ወከዓ ኣብ ኤርትራ ካበይ ዝተለገጠ እዩ እንድዒ ግን እቲ ጭው ዝበለ ኤርትራዊ ብለካ ኣለኹ ጆን ብላክ ብዘይ መንግስቲ ክንነብር ዝንኽእል ሰባት እዩ። እዚ መንግስቲ ከዓ ሎማዓንቲ ንኩሉ ዓሚፁሉ እዚ ኣብ ደገ ዝኾነ ከም ድላዩ ዝዛረብ ከም ድላዩ ዝዝልል ዘሎ ፅባሕ ንግሆ ክንሪኦ ኢና። ኦኬ ቴንክ ዩ የቐንየልና የቐንየልና ኣኹይ የቐንየልና። ንኺድ እስከ እስኻ ፒስ ወዲ ኤረ ገለ ኢልካ ዘላ ህግደፍ እንዲኻ እስከ ክሰምዓካ ገጽካ ስርሓ። ብዛዕባ እዚ ወዲ ክዛረበካ ፀንሐ እንደ ክዛረብ ድሊ። ኦኬ ድምፅኻ ከዓ ወስኸሉ። ኦኬ ንስኻስ ነርካ ኢኻ ኣብቲ ንሻዕብያ ወተሃደርስ ነርካ ኢኻ ተረዲኻኒ ትፈልጦ ኢኻ ፅቡቅ ጌርካ። ሻዕብያስ ብዙሓት ከም ዘይቀትል ተረዲኻ ፅቡቅ ጌርካ። ዝውን ዳ ዓጀውጀው ክብል ፀንሐ ግን። ዋ ስምዓኒ እንታይ ዓጀውጀው ክብል ፀኒሑ ሓዉ ወዲ ሓወቡኡ ካብ ቀደም ቀደም ዝፈልጦን ሕጂ ዘሎን ሰብ ኣይንግርን እዩ። ብፍላይ ካብ ትግራይ ከሎ ሰራዊት ኤርትራ ኣይቀተልን ትብል ኣለኻ ንስኻ ኣይረሸንን ትብል ኣለኻ። ሓወይ ከማን ኣሎ ብኢትዮጵያ ገርመካ ኣብ ትግራይ ደዊለ ተዘራሪበ። ሄሎ። ኣንታ ሃሎ እንዶ ትበለኒ ሰምዓካ ኣሎ ቀፅል። ሰምዓን ኣለኻ ዶ? ሄሎ። ኣየ ኣየ ደንቢያ ድንሽ በሊዕኹም ተዓብዩ ብርጭቕ እቲ እዝንኹም ፀሚሙ ፀማማት ደናቑር። ሓሶት ይብለካ። ከመይ ሓሶት? ምክንያቱ ሓወይ ኣለና ኣነ ኣዘራሪበዮ ነንከነ ደዊለ ኩናት ከማን የለን ኣንኳይዶ። ንዓሞ ንዓና ስማዕ ስማዕ ሞኒ ፒስ ኤንድ ገለገለ ኢልካ ዘለኻ እብለካ ኣሎ ወዲ ሓወቡ ወዲ ሓወቡ እዚ ንባዕሉ ተቃዋማይ እዩ ዝወዲ እዚ ደጋፋይ እዩ ዝወዲ ወዲ ሓወቡ ሲ ካብ ወዲ 12 ዓመት ዝፀናሓኩም ረሽኑ ተባሂሎም ትእዛዝ ካብ ላዕሊ መፂእዎም እሶም ኣይኮኑን ተገዲዶም እዮም ይብለካ ኣሎ። ኣይኮነን ትብል ኣለኻ ንስኻ? እሳያስ ኣይቀትልኒ ትብል ኣለኻ? ሓሳብ ኩሉ ኣድጊ እዩ። ካባኻ ንላዕሊ ኣድጊ መን ኣሎ እሞ? ካብ ደንቢያ ንላዕሊ ኣድጊስ መን ኣሎ እንተ ሓወይ? ንስኻትኩም ፀማማት ኣብ ዓለም 360 ከም ዝዘወርኩ ኣይትፈልጥዋን ኢኹም። ፒስ ኣይትፈልጥዋን ኢኹም ኮነ። ንስኻ ንባዕልኻ ሓሳዊ ኢኻ። ከላ ግልብጥ ኢኻ። ደፈና በጃ ኢለካ። ፊት ተምሃር ተምሃር። ኣነ መሃር ኣለኹ ተማሂረስ ንዓኻትኩም ከማን መፅሓፍ ኣንብብ። ንዓሌትኩም ሙሉእ እዝኖም ደጊፈ የስምዖም ኣለኹ። ወዲ ደንቆሮ ህዝባዊ ግንባር ሽፍታ ኢልካ ዘለኻ ያላ ድውለልካ ኣለኹ። ወድዛ ደንቢያ ወዲ ደንቢያ ክሕስቡ ከለዉ ከዓ ዘይኮነ ፌክ ዝኾነ ወስታይ ይገብሩ ከዓ እምበር። ኣበልኻ ህዝባዊ ግንባር ግንባር ሽፍታ ዶ ገለ ኢልካ ዘለኻ ያላ። እዎ ህዝባዊ ግንባር ሽፍታ እያ ትኽክል። ወዲ ዓበይቲ ሓደ ነገር ደ ክዕለካ ብጣዕሚ እዚ ደሊኻ ብፍላይ ኣብዚ ሕጂ ወቅታዊ ክትዕሎ ዘለኻ ብጣዕሚ ኣገዳሲ እዩ ክገርመካ። ብፍላይ ናይዞም ደንቢያ ገብርዎ ዘለዉ ጉድ 21 ክፍለ ዘመን ንህዝብና ጆ ሒዞም ሓንጎሉ ካብ ሳውራ ጀሚሮም ክስታብ ሕጂ። ብዝገርም ተኣምር ኢኻ ትገልጾ ዘለኻ። ሓደ እዚ ንዓና ብጣዕሚ እዩ ዝገርመካ። ሓደ መቐይሮ እዩ እዚ ንባዕልና፣ ምድፋርና ንባዕሉ እዚ ነገር እዚ። ኣነ ትማሊ ኣብ ቅድሚ ኣምላኽ ይብለካ፣ እዚ ወዲ ክብለካ ዝጸንሐ ሲ ብትኽክል ይብለካ ኣለኹ። ንዓይ ሲ ወዲ ሓትነይ ኣሎ ኣብ ትግራይ ኣብ ሽረ ትበሃል ዓዲ ዝቕመጥ ኤርትራዊ እዩ። ትማሊ ደዊለሉ። መዓስ እዩ? ቅድሚ ትማሊ ገለ ሳልስቲ እምበር ገይሩ፣ ኔትወርክ ተዓጽዩሉ ሕጂ እኳ፣ ቀቅድም ኢለ ግን ደዊለሉ ነይረ። ቅድሚ ክልተ መዓልቲ ሰለስተ መዓልቲ ገይሩ። እንታይ ኣሎ ምስ በልክዎ፣ እዋ፣ ግርማይ ሓወይ ኢሉኒ። ኣነ ብጣዕሚ ተገሪመ ዘለኹ ኢሉ። ትፈልጥ ዲኻ? ካብ ወዲ 13፣ ወዲ 12 ንላዕሊ ሲ፣ በቃ ይነግሩኻ፣ ኢሎም ይነግሩኻ ኢሉ፣ ካብቶም ትግርኛ። ስዋ እዮም ሰትዩ፣ በቃ፣ ኣትዮም ብድፍረት እዮም ሰትዩ፣ ስሞም ይብሉ፣ ዋላ ገለ ይብሉ፣ ቆልዑታት፣ ቆልዑ እዮም ኢልካ። ህዝቢ ክስምዖ መስመር ጽናሕ ሴፍ። ብጣዕሚ ኣብ ሕርቃን ኣብ መከራን ገለ ኢልካ። ዝገርም ነገር ተኣምር እዮም ዝፍጽምዎ ዘለዉ ኢልካ። ክልተ ቆልዑ ካብ ዝጎነይሲ ተወሲዶም ተቐቲሎም። ኣነ ግን ኤርትራዊ እየ ስለ ዝበልኩም ጥራሕ ተሪፈ ኣለኹ ኢሉ። ትፈልጥ ዲኻ? ክሳብ ከምዚ ይፍጽሙ ኣለዉ። ብመልሓሶም ኢኻ ትፈልጦም ኢሉ። ዋላ እታ ጠገብ ኣሎ ጥራሕ ዝብሉኻ። ዋላ ብኻራ የለ፣ ዋላ ብሳንጃ የለ ክነግረካ። ጉድ ዝግበር ዘሎ ተኣምር ይርአ። ሕጂ ሲ እዚ ከም መትከል ንሕና ብጭራሽ ነዚ ነገር እዚ ብመትከል ክነውግዞ ጥራሕ እዩ ዘለና። ኣነ ሰኪሐ ከምዚ ይመስለኒ ነይሩ። ማለት ሰራዊት ከምዚ ኣትዩ፣ ምኽንያቱ ብሁማኒቲ ብሃይማኖት ዝተመርሐ ሕብረተሰብ ኣለና ኢለ እየ ዝኣምን ኣነ። ኢሳያስ ደኣ እሞ ንህዝቢ ኤርትራ ክርሽን ዘይሓፈረ ንትግራይ ከይዱ ምርሻን ከመይ ይሕፍሮ? እሞ ከምዚ ዘይነበርና ጌር ሓወይ፣ ንሕና ፈራሃት ኢና፣ ፍርሓት ኣለና፣ ገለ ገለ ሕሰቦ፣ እዚ እኮ ኢኻ ትገብሮ። ሕጂ እዚ ክትሰምዕ ከለኻ ሲ ትድንዝዝ። ኣነ ሲ ንባዕለይ ሲ ትማሊ እየ ተበራቢረ። ከምዚ ዓይነት ማለት ትበራበር እንዲኻ፣ ግን ከምዚ ዓይነት ክሰምዕ ከለኻ ግን ካብ ወዲ 10 ክልናዕ ገለ ንኽተል ትእዛዝ ተዋሂብና ኢና። ክብረትካ ሓሉ ጥራሕ እዮም ዝብሉኻ። ዋላ ሓንቲ ቆልዑ እዮም በቃ፣ ሓንቲ ይፈልጡ። ትፈልጥ ዲኻ? ቆልዑ እዮም በቃ። ድላዮም እዮም ዝገብሩኻ። ዋላ ክረኽቡኻ ከለዉ እዮም ኣጎንቢሖም ኢሉካ። ዋላ ሓንቲ ትብሎም ኢኻ ኢሉካ። ዋላ ሓንቲ ኣመና ሰብኣይ ገለ ጥልዕ ጥልዕ የለን። ኢላታ ጠላዕ። ህዝባዊ ግንባር፣ ህዝባዊ ግንባር ንህዝቢ ኤርትራ እንታይ መልእኽቲ ኣሕሊፉ? ወይ ከዓ ኣብ ህዝባዊ ግንባር ህዝቢ ደንቢያን ካብ ህዝቢ ኤርትራ ንጹጋት እንዲዮም። ግን ተጋዳላይ ህዝባዊ ግንባር ንህዝቢ ኤርትራ እንታይ፣ ንወለዶስ እንታይ ገዲፉ? እንታይ መልእኽቲ ኣሕሊፉ? እንታይ ታሪኽ ኣረኪቡ? ባይ ዘ ወይ ኣነ እቲ ፖለቲካ ብዙሕ ኣይኮንኩን፣ ከምዚ ናትካ ብዙሕ ኣይትንትኖን እየ፣ ግን ክርኢ ከለኹ ካብ ህዝባዊ ግንባር ዋላ ዝተምሃርናዮ እንተርኢኻዮ፣ ቅተል፣ ሕረድ፣ ጉመድ፣ በሎ፣ መሰል የለ። ንሕና ተሳዋ ወሪድናዮ ኢና። ኣነ 11 እቲ ስታይ ኣዱ ሕጂ እያ ተስያ መስለኒ። ኣዱ ሃይ በለኒ። ኦኬ፣ ቴንክ ዩ። ንኸይድ። ኦኬ። ንኸይድ እስከ ሃይ በለኒ ኣዱ። ንኸይድ ዮሴፍ፣ ኣለኻ ዲኻ? ኣለኹ ጆን ሓወይ። ኣነ እንታይ ድየ ክብለካ ጆን ሓወይ፣ ከምዚ ንህዝቢ ኤርትራ ዘይገደፈ ከመይ ገይሮም ከናሕሱ ኢልና ክንሓስብ? ድምፂ ይወስኸሉ ዮሴፍ። ኣዱ በቲ ናይ ቴሌፎን ክስታይ በቲ ሃይ በልን በቲ ፌስቡክ፣ እወ፣ ቻው። ኣብቲ ናይ ኮሜንት ክስታይ ግበርለይ። እስከ ዮሴፍ ኣንዲሞ? እወ፣ ሕጂ እንታይ መሲልካ ጆን ሓወይ? ኤርትራ ዘይገደፉ፣ ነቶም መቃልስቶም መጋድልቶም ዘይገደፉ እዞም ኣረሜን ኣብ ትግራይ ኣትዮም ግፍዒ ኣይፍጽም እዩ ኢልካ ምሕሳብ፣ ሃይ በልና ኣዱ። ተረዲኣትካ? ድፋዕ ሰጊርና ከይድ ብጥይት እንዳሰሓትና እሞ ኸዓ ኩሉ ዓዲ ኣቤት የብሉ፣ መንእሰያት ረጊፉ ዘሎ፣ ከመይ ጌርና ሕጂ ነዚ ስርዓት ኣደ ሃይ በልኒ። ከነምኽንየሉ ይንኽእል ኢና። ተረዲኣትካ? ከምዚ ክብሎ ዝጸንሐ እዚ ወዲ ክንደይ ንኣሽቱ ቆልዑት እዮም ዝቐትሉ ዘለዉ እምበር ነቲ ናይ ሰራዊት ትግራይ ተተሃርሙ ተትበኣሱ ነይሮም ጸገም ዝበሃል ነገር የለን። ኣብ ሲቪል ግን ዘይዓጠቐ ሕብረተሰብ ጌርካ ምቕታል፣ ምዝማት ኮነ ኢልካ ነቲ ህዝቢ ትግራይን ህዝቢ ኤርትራን ናይ ዘለኣለም ደምነት ምእታው እዩ ዝገብሮ ዘሎ። ኣብ ዕርበቱ ስለ ዝኾነ በቃ ናይ ዘለኣለም እሱ ኣባኢሱ ነዚ ክልተ ህዝቢ ኣዱ ሃይ በልኒ ፕሊስ። ደም ክሳብ ክገብሮ ዝኸይድ ዘሎ። ኦኬ። ኣብታ ናይ ህዝባዊ ግንባር ዝበልካያ ግን፣ ጆን ሓወይ፣ እቲ ንስኹም ዝገበርኩሞ ታሪኽ እዚ ወለዶ እዚ ክደግሞ ኢልካ ዘይሕሰብ። ስማዕ ኣሎ ድዩ? እስከ ሓደ ሓደ ሃቡኒ። እስከ ጽናሕ ዮሴፍ፣ ናትካ ትሒትኒ ኣሎ፣ ንዓይ ብጣዕሚ ትሒትኒ ኣሎ። እስከ ሃይ በሉኒ። ማራ ትሒትካ ኣሎ? ዋ፣ ትሒት ኣሎ። ኣዱ እስከ ሃይ ሓደ ሓደ በለኒ። እንታይ ኢላ ወደይ? ገለ ክሳይ ገይራ ከይትኸውን። የለን ዋላ ሰብ ጽሑፍ ከማን ኣይብል ኣለኹ ገለ ስማ እስከ። እዞም ሓሳዳት ኣጀምኻ ኮይኮን። ድምፂ እስከ ዮሴፍ እስከ ውረድ እሞኒ ተመይሰ ክድውለልካ። እስከ ኣዱ ኣዳ ሃይ እንደበለኒ። እንታይ ኮይኑ ዘይረኣየኒ ዘሎ ናተና? ኣብቲ ኮሜንት እንዶ ሃይ በልና ኣዱ። ኣብቲ ኮሜንት ሃይ በለና ኣዱ። ኣለኸ ዲኺ? እስከ ሓደ ሓደ በል፣ ሓደ ሓደ እስከ ሃቡኒ። እስከ ዮሴፍ ሕጂ። ሕጂ ኸ ስምዓኒ ኣለኻ? ዋ፣ እንታይ ኮይኑ ትሕት ኣለዋ ኢለና ኣረዳእኒ ይክእልና። ዋ፣ ደሓን፣ ንእሽተይ ወዲ እየ፣ እቲ ናይ ህዝባዊ ግንባር ካብ ዝብከ እዩ። እቲ ታሪክ ናይ ህዝባዊ ግንባር ዘይድገም ታሪክ ሰሪሑ መፂኡ። እታ ዝረኣኻያ ናፅነት ኮይና ማለት እዩ። እዚኣ ትርጉም ናፅነት ኣብ ኣነ ንስኻን ኣብ ሆላንድ ኮይና ነኽብራ ተኮይንና ናፅነት ኣይኮነትን ንዓይ ንዓኻን ማለት እዩ። ተረዲኣትካ እምበር እቲ ታሪክ ዝተገበረ እቲ ኣብኡ ጅግንነት ዝሓለፈ ፊኮካ ትፍርዶ ማለት እዩ። ተረዲኣትካ ንዕኡ ክከሓድ ኣይክእልን። እቲ ዝተገበረ ታሪክ ኣይትኽሕዶን ኢኻ። ግን እታ ናፅነት ኣላ ድያ የላን ኣብ ኢና ክንዛረብ ዘለና። ተረዲኣትካ ኣነ ናፅነት የላን እየ ዝብል። ዮሴፍ ዋላ ሓንቲ የለኻን፣ የለኻን ዋላ ሓንቲ ተሰማዕካ ኣይክእልን። ንኻሊእ ደውላ ንኻሊእ። ሕማቕ ኣሎ። ድምፂ ስለምንታይ ትሒት ኢደኒ ክርዳእኒ ይክእልኒ። ሰምዑኒ ኣለኹም ንዓይ? እንታይ እዩ እዚ? ኣባላት ህዝቢ እኳ ይርእየን ኣለኹ ኣነ። ዋላ ሓንቲ ፅሑፍ ኣይርኢ ኣለኹ ገለ ገለ። ኣዱ ኣለኸ ዲኺ? ኦኬ። ዋላ እቲ ህዝቢ ኣነ ኣይርእዮን ኣለኹ ክብል ከሎ ፈፂመ ኣይረኣየንን ኣሎ። ዝኾነ እንታይ እዩ፣ እቲ ናይ መዓልቲ ናፅነት እዞም ሕጂ ከይዶም ኣብ ትግራይ ዝርሽኑ ዘለዉ ፅባሕ ንግሆ ዋጋ ከፍልሉ ምዃኖም ዝኾነ ሰብ ክፈልጥ ክኽእል ኣለዎ። ድሕር ደኣ ዘይትፈልጥ ተኾንካ ኣኺሉካ ማለት እዩ። ንሕና ግን ከም ኤርትራውያን፣ እዚ ሰራዊት እዚ ሰራዊት ኤርትራ ከም ዘይኮነ ዝኾነ ሰብ ክፈልጥ ኣለዎ። ንእሳያስ ኢሉ ዝወፀ ሓላው ልዳት ናይ ኢሳያስ እምበር ንህዝቢ ኤርትራ ዝውክል ኣይኮነን። ስለዚ ኩሉ ሰብ ፈሊጡ ፅባሕ ንግሆ እዚ ኩሉ ዝግበር ዘሎ ግፍዒ፣ ገበን ሰብ ወይ ከዓ ንሕና ኤርትራውያን ዋግኡ ክንከፍሎ ምዃንና ሰብ ክፈልጥ ክኽእል ኣለዎ። ሲልካ ልዕላ ቢልካ ደስ ዝበለካ ጌርካ ንሰባት ቀቲልካ ትነብረሉ ዓለም ኣይኮነን እዚ ዓለም እዚ። ነዚ ክንፈልጥ ክንክእል ኣለና። ካብ ስሩ መሰረቱ ግን ናበይ ንኸይድ እንታይ ንገብር ክንፈልጥ ክንክእል ኣለና። ከምኡ ዝብል እምነት እዩ ዘለና። ኣነ ኣደኖ ተኣዱ ዝበሃል ጠፊኣትኒ ኣላ እንታይ ምዃና ኣይደኖ። ሰዓት 4 እዩ ነይሩ ቆፀራ ኣይመፀትን። ንዓ ክፅበ ከማን ግዜ ይቀትልኒ። ኣነ እቲ ዘሕልፎ መልእኽቲ ሕሊፈ ኣለኹ። ዝኾነ ኣዱ ቴክኒክ ድዩ ሕማቕ ኣጋጢምዋ ዋላ ገለ ኣይደኖ ክርዳእኒ ይከኣለን ኣነ። ኣታ እዚኣ እንታይ ክትገብር እያ ደዊላትለይ? ኣንቲ እንታይ ክትገብር እያ ደዊልትለይ ስኸ? ጆን ሓወይ ላይፍ ኣለኻ ርእይቶ ክህብ ደልየ። ርእይቶ? ኣራይ በል ያላ። ያ። ካብ ሓደስ ክልተ ኣብዚ ፍርቂ እንደ መፅኤካ ኣብ ሕጅስ ኣዝማዶም ኣትዮም እናቐተሉ እናፈለጡ እንከለዉ እሞ ብረት ዓጢቖም ገሊኦም ኣብ ሽረ ካብ 12 ዓመት ንላዕሊ ቅተል እንድሕር ኢሉ ኦረዲ እቲ ብደገ ዘሎ ቤተሰቡ ተሓባባሪ እዩ። ተረዲካኒ? ተሓባባሪ ገበነኛ እዩ። ምክንያቱ ትግርኛ ተዛራባይ ኣስላማይ ይኹን ክርስትያን ኣብ ኤርትራ ትግርኛ ዘይክእል የለን። ካብ ገበን ነፃ ክኸውን እንድሕር ደልዩ ክዳኑ ቀይሩ ተሓዊሱ ሲቪል ኮይኑ ክኸይድ ይኽእል እዩ። ትእዛዝ ይምፃዮ ኣይምፃዮ። ህዝቢ ኤርትራ ግን ከም ህዝቢ ኤርትራ ተሰማሚዕሉ ኣሎ ማለት እዩ። እቲ ትእዛዝ ተሰማሚዕሉ ኣሎ ማለት እዩ። ካብ ወዲ 12 ዓመት ቅተል ኢልዎ እንድሕር ዝቐትል ኮይኑ እዚ ገበን እዩ ጆን ሓወይ። እሞ ከዓ ደው ኢልካ እናረኸብካዮ ከለኻ ነተን 15,000 ንክረክብ ኢሉስ ስቕ ኢልካ እንድሕር ትርኢ ኮይንካ ክዳኑ ቀይሩ ግደፍ ዘይብሎ ክዳንካ እስከ ቀይርካ ጽንሒ እስከ ተኽላይ። ረብሪበ ረብሪበ ኢደይ ዳእሽሙ ውፅኡ ስነርና ወራየኒ ባሎ። የለኽን ሃይደይ ትብሊ ዘለኻ ኣዱ ጽበየክ እንደ ዘለኹ። እሞ እቲ ናትኪ ገለ ኮይኑ ኣሎ፣ ከምቲ ናተይ ገለ ኮይኑ ኣሎ፣ ጸገም ኣሎ ማለት እዩ። ኣበይ ኣሎ ትሪእዎ ኣለኹም ኣዶ ሃይ ትብለኒ ኣላ ንዓይ። ንኸይድ ቀጽሊ ተኽለ። እዋ፣ ሕጂ እንታይ እየ ክብል ደልየ፣ እንድሕር ደዊሎም ኣዝማዶም ዝረኽቡ ኮይኖም ወተሃደራት፣ ክዳኑ ቀይሩ ክሃድም ይኽእል እዩ። ደዊልካ እናረኸብካዮ ከለኻ 15,000 ብር ኣነ ክብጀዎ ይኽእል እየ ሓቢቢ። ወተሃደር እንድሕር ኣለካ ኮይኑ ኣብኡ ኣነ ክሰደሉ። ንወተሃደር ትግራይ ተባሂሉ ዝዋፃእ ገንዘብ መንግስቲ ትግራይ ባዕሉ ክኸፍለኩም። ሰብ ኣይትቕተሉ። ክዳኑ ሲቪል ገይሩ ግደፈኒ እንዳበለ፣ በጃኻ እንዳበለ፣ ግደፈኒ እንዳበለ ዝገብሮ ዘሎ ገበን ትሰምዕዎ ኣለኹም፣ ትርእይዎ ኣለኹም። ኣብ ጎኒ ትግራይ ኣለኹ፣ ወላ ሓንቲ ይጠቕሞን እዩ ንትግራዋይ ምስ ሞተ። ክዳንካ ቀይርካ ርሓቕ በልዎ። ክዳኑ ቀይሩ ተዘይርሒቑ ግን ሕነ ዝፈዲ ወለዶ ሰብ እውን ከተሱ እዮም። ድሕሪ ሕጂ ከም ቀደም ከይመስለክን ውሕጅ ይወስደክን ኢላተይ። ከም ናይ ቀደም ዓይነት ስታይል ዲፕሎማሲ የለን። ኣመና ኣብ ኣፍንጫኦም በፂሑ ኣሎ። እቲ ምረት ኣብ ኣፍንጫኦም በፂሑ ኣሎ። ነፍሲ ወከፍ ቁሸት፣ ነፍሲ ወከፍ ዓዲ ንኣሽቱ ቆልዑ ሞት ኣለዎም። እግሪ እግሮም በረኻ ከይከዱ ከዓ መግቢ የለን ኣብ በረኻታት። ኣብ ዝወዓልዎ ኣይሓድሩን እዮም ወታደራት። እግሪ እግሮም ቆልዑ ከመይ ገይሮም ደድሕሪኦም ከዝርዎም? ናይ 77 ዝተገበረ ገበን ይድገም ኣሎ። ህዝቢ ኤርትራ ግን ተሓባባራይ እንድሕር ዘይኮይኑ ክዳውንትኻ ቀይርካ ርሓቕ ይበሎ ንደቁ። ክዳውንትኻ ቀይርካ ርሓቕ። ኣዝማዱ ረኺብዎ። ሓደ ትማሊ ወደኮይ ረኺበዮሲ ሰብኣይ ዘማይ ረኺበዮ፣ ሰብኣይ ሓፍተይ ረኺበዮስ 15,000 ተቐቢልና ኣብ ባንኪ ከይድና። 15,000 ኣበይ የብፅሐካ ኣብ ኤርትራ ከይዱ? 300 ዶላር እየን እኮ። ፕሊስ ኣብዚ ትሰምዑኒ ዘለኹም 600 ክዳንኩም ቀይርኩም ረሓቑ፣ ገበን ኣይትግበሩ። ሕነ ንውሉድ ወለዶ ክፈዲ እዩ ህዝቢ ትግራይ ሽጉጥ ኮይኑ ወላ ሃገር ኮይኑ ንውሉድ ወለዶ ኩሉ ግዜ ኣብ ኩናት ክነብር እዩ ከም እስራኤል። ተሓባባሪ ትኹን ኣብ ፌስቡክ ፕሮፋይል ናይ ትግራይ ስለ ዝገበርካ ዝተርፍ ገበን የለን። ብሓቂ እብለካ ኣለኹ፣ ተሰሚዕኒ ዛረበኩም ኣለኹ። ክዳንኩም ቀይርኩም ርሓቑ በልዎም። ንገበን ተሓባበርቲ ኣይትኹኑ። ዝጎደሎ ገንዘብ 15,000 ዝደለየ ህዝቢ ትግራይ ይብጀዎ እዩ ንስድርኡ። ረጂስተር ኮይኑ ይውሰድ ገንዘቡ፣ ደሞዙ ይውሰድ ወርሓዊ። So thank you. ኦኬ። Thank you ጆን ሓወይ። ኦኬ። ብጣዕሚ ተሰሚዕኒ። ደዊሎም ኣዝማዶም እናረኸቡ ስሙኻ ካብ 12 ዓመት ንላዕሊ ክቐትሉ፣ ልዕሊ ኩሉ ከዓኒ ኣብ ማይ ዓይኒ ሩፍጅ ካምፕ ማይ ዓይንን ማይ ፀብርን ዘለውኩም ቤተሰብኩም ደዊልኩም ጁንታ ኣይትበልዎም ንእንዳ ኣራ በልዎም። ክንደይ ሪከርድ ኮይኖም ኣለዉ? ክንደይ ሰብ ሪከርድ ኮይኑ ኣሎ? ጁንታ ኢልካ ምፅራፍ ንሓደ ሰራሕተኛ እንታይ ኣምፅኦ? ትማሊ ዶ የቕልበካ ኣይነበረን? ናበይ ትኸይድ ካብ መሬቱ? ኣብ መሬቱ እኮ ኢኻ መፂኻዮ ዘለኻ። ትግራዋይ እንድሕር ኮንስ ጁንታ ኢልካ ሽሙ ክትፅውዖ? ስድራኹም ኣደብ፣ ኦኬ። መልሓስ ኣደብ። የቐንየልና። So thank you. Thank you. ኦኬ። ኣነ ናይ እዚ ዓብዪ መልእኽቲ ሂባኩም ዘላ። ናይ ኣዱ ግን ኣነ ኣይርእየን እየ ዘለኹ። ዋላ ሓንቲ ክረኣየኒ ይክን፣ ዋላ ፅሑፍ ናይ ካልእ ይርእየ ኣለኹ። እንታይ ፀገም ኣነ ክርዳእኒ ይከኣልን። ዝኾነ በዚ ከእትዋ እየ በቃ። ሄሎ። ኣዱ እንታይ እዩ ፀገም ናይቲ ፌስቡክ? ኣታ ኣነ እንታይ በሊጠ ተመርፃ ትዛረብ ይሰምዓ ኣለኹ። ኣነ ናተይ ፕሮፋይል ናይ ደሃብ ፋቲንጋ እዩ፣ ረኣዮ እኳ። ዋላ ፅሑፍ እኮ እዩ ዘይመፀኒ ዘሎ ንዓይ። ዋላ ሃይ ክትብልኒ እኮ እዩ ዘይመፀኒ ዘሎ። እሞ ናትካ ፌል እዩ፣ ናይ ቴሌፎንካ ጉዳይ እዩ። ትዛረብ ኣላ ምሽ ኣወዳእያ። ወዲኣ እንድያ ሳራ። ኦኬ። ያላ እስከ ኺዲ፣ እዚ ናይ ሎሚ መዓልቲ ኣርእስትና ኺዲ እስከ። ደሓን ኣብቲ ክስታይ እንዲኻ ተወኪ ሓስበ ነይረ። ኣጥፍያ እታ ካልኣይቲ ፕሊስ። እወ ሽግር እሞ እንታይ ደኣ እሞ ክንገብር ኢና? ሃይ ይብለካ ኣለኹ ሕጂ ረኣዮ። በዛ ኣቲኺ ዳ ከመይ ጌርካ ሃይ ክትብልኒ? በዚ እኮ ኢኻ ኣቲኺ፣ በዚ እንድሕር ኣቲኻ ንኽሪኦ ኣይ፣ ኣይ፣ ኣይ። ሓራይ፣ ሃይ። ኣይርእየን እየ ዘለኹ እኮ ኣብይ እዩ፣ ኣብይ ኣሎ። እንታይ ፈሊጠ እቲ ቴሌፎን ድዩ ከምኡ ኮይኑ ዘሎ እቲ ናታ? እኮ ገርምኒ። ሪኩዌስት ሰይደላ ክልተ ግዜ። ሳክት በዚ ኖርማል ክንኣቱ ኢና በቃ። ኣዱ ልዕልዮ፣ ልዕልዮ። በዚ ዋላ ክንከይድና እንታይ ደኣ። ስለዚ ደሓን፣ ኣነ እንታይ ዝብል ዘለኹ፣ ካብ ሱር መሰረቱ ኣብ ልዕሊ ህዝቢ ትግራይ ዝፍፀም ዘሎ ገበን ኣብቲ ወለዶ ማለት እዩ፣ ፅባሕ ንግሆ ብታሪክ ዝኾነ ሰብ ተሓታቲ ምዃኑ ክፈልጥ ክኽእል ኣለዎ። ከምዚ ኢልካ ዝኽየድ ነገር የለን። ንሕና ኣብዚ ካብ ደቂ 12 ዓመት ንላዕሊ ዘሎ ቅተሉ እንድሕር ተባሂሎም ትእዛዝ ተወሲዶም ንውሉድ ወለዶ ዘይርሳዕ ስምብራት ኢና ንገድፍ ዘለና። ስለዚ እንታይ እዩ፣ ነፍሲ ወከፍ ኣብዚ ብፍላይ እቶም ኣብ ደንቢያ፣ ኣብ ህዝቢ ደንቢያ ዘለኹም ህዝብታት ንደቅኹም ትህብዎም መልእኽቲ፣ ሰብ ቅተል ሕረድ፣ ክሕረድ ከሎ ህዝቢ ትግራይ ኦረዲ ኢድኩም ሓፍ ኣቢልኩም ኢኹም። ህዝቢ ትግራይ ደሙ ንኽፈስስ ምስ ኢሳያስ ኢድኩም ሓፍ ኣቢልኩም ኢኹም። ሕጂ ንድሕሪት ተመሊስኩም ብዋጋ መን ንሰባት ክተደናግሩ ክትፍትኑ የብልኩምን። ጸላእቲ ህዝቢ ትግራይ ምዃንኩም ከዓ ኩሉ ሰብ ፈልጠኩም እዩ። እቶም ሰራዊት ኤርትራ ዝበሃሉ ግን ካብ ሱር መሰረቱ ኣታ ኣዲልኒ እዩ ዝድውለለይ ዘሎ እዚ። ኣስከ ንዓ ወድዛ ገሽላዕ፣ ወድዛ ሕሙም ደንቢያ። ጸና። ሳሕ። ስለዚ እቲ ገበን ኣብ ርእስኹም እዩ ዘሎ። ንሕና ከም ሕብረተሰብ ግን ነፃ ክንከውን፣ ንነብስና ነፃ ክነውፅኣ ከዓ ግቡእና ስለ ዝኾነ፣ ኣብ ልዕሊ ሕብረተሰብ ትግራይ ዝኸይድ ዘሎ ሎሚ ከም ቀሊል ጌርና ንወስዶ ንኸውን፣ ኣብ ወፃኢ ስለ ዘለና፣ ፅባሕ ንግሆ ግን እቲ ገዲፍናዮ ዘለና መንፀፍ ኩሉ ግዜ ቁስሊ ጋንግሪን እዩ ዝኸውን። ተጋሩ ከዓ ከም ዘይገድፉኹም ፈልጥ እየ ኣነ። ዛትስ ዋይ ንሕና ሕልናና ሓይሊ ስለ ዝኾነ፣ ኣብ ልዕሊ ህዝቢ ትግራይ ዝፍፀም ገበን ንሕና ፅባሕ ንግሆ ዋጋ ኣይንኸፍለሉን ኢና፣ ብሓላፍነት ኣይንሕተተሉን ኢና። እቶም ተሓተትቲ ፍሉጣት ዓሌትን ሕብረተሰብን ኢኹም። እቶም ጠልጣላት ጀልጃላትን ናይ ሃይማኖት ፀገም ዘለኩምን፣ እቶም ኣብ ሓማሴን ዘለኹም ህዝቢ ደንቢያ፣ እታ ቁንቁኛ ናትኩም ተጋሩ ዓጋመ ዓጋመ እንዳበልኩም ተኸድኩም ኣብ መጨረሻ ከይድኩም ኣብ ታኼላ ከም ትኣትዉ። ሕጂ ብህዝቢ ኤርትራ ተፈንፊንኩም እታ ናይ መጨረሻ ትኸዱላ ኸዓ ንዓኻትኩም ሰርቫይቭ ዘግብርኩም ሕብረተሰብ ተልዮም እንተኾይኖም ናብ ኣምሓሩ ምፅጋዕ እዩ። ምኽንያቱ ፈውስኻ ፈውሲ ክትረክብ እያ እቲ ጉዳይ ናትኩም። ንሕና ግን ካብዚ ገበን እዚ ንሕና ነፃ ኢና። ኣብ ልዕሊ ህዝቢ ትግራይ ዝፈፀምኩሞ ገበን ጥራሕ ዘይኮነ፣ ኣብ ልዕሊ ሕብረተሰብ ህዝቢ ኤርትራ ዝፈፀምኩሞ ገበን ይቕሬታ ዝሓተኩም ሰብ የለን። ምኽንያቱ ንስኹም ነውራማት ሕብረተሰብ ኢኹም። ደቓሉ ናይ ኣምሓራ ትፋኣኩም ዝለሓስኩም ሕብረተሰብ ኢኹም። ሓደ ሰብ እንድሕር ሕልና ኣለዎ እንተኾይኑ ኣንጻር ህዝቢ ትግራይ ወይ ከዓ ተጋሩ ክመቱ ከለዉ እንድሕር ሓደ ሰብ እንድሕር መይቱስ ክንዲ ይድንገፅ እዩ። ኣነ ዝድንግፅ ሰብ እየ ዝፈልጥ። ንስኻትኩም ግን ውስኪ ትሰትዩ፣ ጓይላ ትገብሩ፣ ንሓደ ሰብ ተምልኹ። እሞ ንስኹም ተምልኽዎ ዘለኹም ዘርኢ ተጋሩ እዩ፣ ትግራዋይ እዩ። ብኻልእ ኣዘራርባ ኢሳያስ ከዓ ነቲ ትግራይ ክትፀርዎ ክትሃርምዎ ከለኹም ኣይፈትዎን እዩ። ምኽንያቱ እሱ ትግራዋይ እዩ። ነዚ ክትሪእዎ ክትክእሉ ኣለኩም። ስለዚ ካብ ወዲ 12 ዓመት ቅተል እንድሕር ተባሂሎም ፅባሕ ንግሆ you never know። እቶም ብገበን ትሕተቱ ብገበን ትሕተቱ እዮም። እቶም ነፃ ዝኾኑ ኣነ ከም ጆን ብላክ ግን ነዚ ሕብረተሰብ እዚ መንፀፍ ክንገድፍ ኢልና ኢና። ንሕና ፅባሕ ንግሆ ደቅና ገበን ብገበን ከይሕተቱ፣ ብሰባት ከይህደኑ፣ ነፃ ኮይኖም ኣብዚ ዓለም ንክነብሩ መንፀፍ ንገድፍ ኣለና። እቶም ዘይርዳእኩም ደነቆር ደንቢያውያን ዓሌታውያን ግን ምስቶም ኮራኹር ናትኩም ፅባሕ ንግሆ ንስኻትኩም ኣውሮጳ ኣለኹም፣ ምርኩስ ክትሕዙ ኢኹም፣ ኣይትምለስዋን ኢኹም ዓዲ። ኣብኡ ዘሎ ወለዶ ግን እንታይ የጋጥሞ you never know። ነዚ ኢና ከይድናዮ ማለት እዩ። የቐንየለይ ጽን ኢልኩም ዝሰማዕኹምኒ። ሰሰናይ ንዓኹም ካባይ ዘድልየኩም ውሰድዎ፣ ዘየድልየኩም ከዓ ጓሓፎ። ኣዱ ብሌን ክትኣቱ ኣይከኣለትን፣ ዋላ ሓንቲ ክገብራ ኣይክእልን እየ። ምኽንያቱ እቲ ናታ ቴሌፎን ገለ ቴሌፎን እዩ። ንኹሉ ሰብ ኣድ ገይረ እትዎ ኣለኹ ኣነ። ናታ ግን ሃይ ክትብለኒ ከማን ኣይረኣኽዎን። ምኽንያቱ እንታይ ጸገም ኣነ ክርዳእኒ ኣይከኣለን። ኣብቲ ናታ ከማን ከምኡ እዩ ዘሎ። ስለዚ እንታይ ጸገም ኣይፈለጥናዮን ኣለና ስጋብ ሕጂ። ሰብ ክጽሕፍ ከሎ ሲ ዋላ እዚ ሕጂ እቲ ጽሕፈት ከማን ብዙሕ ሰብ ክኣቱ ከሎ እየ ዝርኢ ዘለኹ፣ ብዙሕ ከማን ጽሑፍ ይርኢ ኣለኹ። እንታይ ጸገም ኣነ ኣይፈለጥኮን ኣለኹ። በዚ ኖርማል ትኣቱ ተኾይና ትእቶ። ገለ ኮይኑ ኣሎ ማለት እዩ። ኣይደኖ። ወላ ድውለላ ኣለኹ፣ ኣይተልዕለን። ጋላስ ሰሰናይ ንዓኹም፣ ብሩኽ ለይቲ፣ ኣብ ቀጻሊ የራኽበና። ርእሲ ደንቢያውያንን ርእሲ ህዝባዊ ግንባርን ኣብ ልዕሊ ህዝቢ ኤርትራ ብዙሕ ፈርከሽከሽ ዝኾነ ታሪኽ ሂቡ፣ ኣብ መጨረሻ ግን ሕብረተሰብ እዚ ወይ ከዓ እቲ ካልእ ኣውራጃታት ወይ ህዝብታት ነዚ ናይ ህዝቢ ደንቢያን ናይ ህዝባዊ ግንባርን ኣፍሪሱ ናቱ ምምሕዳር እዩ መስሪቱ ዘሎ። እዚ ክልተ ዓሌት እዚ ከዓ እቲ ህዝባዊ ግንባርን እቲ ደንቢያን ዝበሃል ንህዝቢ ኤርትራ ጥቕሚ ስለ ዘይብሉ ክፈርስ ስለ ዝግብኦ ዛስ ዋይ ቃሎም መዓንቲ ምፅአ እያ። ርእሲ ህዝባዊ ግንባር ርእሲ ሳሕልን ርእሲ ኢሳያስን እያ። ህዝባዊ ግንባር ዝተክኦ ዘፍረዮ ወለዶ ተልዩ ተኮይኑ ንህዝቢ ደንቢያ እዩ። ህዝቢ ደንቢያ ከዓ ንኢሳያስ እዩ። ቻው። እዚኣ እታ ማብ ሓንቲ ናቶም እዚኣ። ንሕና ልቢ፣ ንሕና መዓንጣ፣ ንሓውኻ ረሽን ተባሂሉ ተጋዳላይ ህዝባዊ ግንባር ጅግና እዩ ዝመስሎ። ንሓዉ ስለ ዝረሸነ ጅግና እዩ ዝመስሎ። ንሓዉ ስለ ዝኣሰረ ጅግና እዩ ዝመስሎ። ንሓላፊኻ ንቐፍ ተባሂሉ ግን ኣይነቅፍን እዩ፣ ይርዕድ እዩ። እሸይ ናብ ስሩ ውፅኣት ንውፅኣት እዩ ተኾን። ነዚ ዓይነት ርእሲ ወይ ከዓ ማግኔት ሒዞምልና እዮም መፂኦም። ኣብ መጨረሻ ህዝቢ ኤርትራ ዓቂሉ ቱፍ ስለ ዝበሎም ናብ መን ተፀጊዖም መሲልኩም? ናብቲ ህዝቢ ደንቢያ፣ ናብቲ ፀማም ህዝቢ ደንቢያ ናብኡ ተፀጊዖም። ስለዚ እቲ ህዝቢ ደንቢያ ኣንተ ካብ ጀሚሩ ንሕና ንሱ በዓል ክልተ ፍርንጭት ደቁ እንድሕር ወሊዱ እምባደንደን፣ ሓሬና፣ ቮሊቦል፣ ናቕፋ፣ ገለ ዓራርብ ከምኡ ሽም ከውፅሎም ጀሚሮም። ካልእ ሽም የብሎምን። ሕጂ እንታይ እዩ ዝመስሎም? ከምዚ ሕሉፋት ሃገራውያን እዩ ዝመስሎም። ንኣብነት ተጋዳላይ ህዝባዊ ግንባር ኤርትራ ንዑ ጥራሕ ትብፅሖ። ዋላ ኣብቲ ተጋዳላይ ከማን ኣብቲ ተጋዳላይ ይፈላልዩና እዮም። ገዲም ተጋዳላይ ማለት እንድሕር ንኣብነት እዞም ናይ 90፣ 89 ገለ ተኾንካ ተጋዳላይ ኣይቦኻን እዮም። ናይ 89 ተጋዳላይ ወይ ከዓ ናይ 90 ተጋዳላይ እዮም ዝብሉኻ። ነታ ገድልስ በቃ እናቶም ናይ ቦይኖም እያ። በቃ ከምዛ ካብ ሰማይ ንዖም ኢላ ተፈልያ ዝመፀት፣ ካብ ማና ዝወረደት እሳ ጥራሕ ገይሮም እዮም ዝወስድዋ። ኣብቲ ኩናት ኣብቲ መስዋእቲ ተኮይኑ ግን ብማዕረ ኢና ንስዋእ። እታ ተጋዳላይ ትበሃል ግን ሓንቲ ንዓያቶም ክልተ ኣሕዋት ነይሮም ሲ ሓደ እንዲ ዝዕለኒ፣ እቲ ሓደ ናይ 90 ተጋዳላይ፣ እቲ ሓደ ናይ 78 እንዲ 80 ተጋዳላይ። ሕጂ ክልቲኦም ተጋደልቲ እዮም ኖ። እቲ ናይ 78 ተጋዳላይ ነቲ ሓዉ እንታይ ይብሎ? ከዳዓት ሰውራ እንታይ ጌርኩም ኢኹም? ንሕና እኳ ኢና ተቃሊስና ኣምፂናልኩም። ሃየ ኣገልግልዎ ገለገለ እዩ ዝብሎ ነቲ ሓዉ። ሕጂ ሕሉፍ በቃ ሕሉፍ ነቲ ሃገርስ ኣብቲ ገዛ ዋላሲ እንታይ ኢልዎ ሽዑ እቲ ንሱ ሓዉ ስማዕ ኢልዎ። ብዛዕባ ሃገር ክትዛረብ ተኾንካ ካልእ ጉዳይ እንዲ፣ ብዛዕባ ህዝባዊ ግንባር ክትዛረብ ተኾንካ ንዓኻ እዩ ዝምልከተካ፣ ናትካ ውድብ እዩ። ኣነ ብዛዕባ ህዝባዊ ግንባር ኣይዛረብን እየ። ኣብዚ ገዛ ግን ኣብዚ ገዛ፣ እዚ ገዛ እዚ ማዕረ ስለ ዝብፅሓና ንዓይ ክትቆፃፀረኒ ኢልካ ከይትፍትን። ምክንያቱ ንስኻ ናትካ ሜንታሊቲ ኣለካ፣ ኣነ ንዓና ትእክበና እዛ ገዛ እዚኣ ስነ ስርዓት ትገብር ብሎ ይኣብዮ። በቃ እቶም ተጋደልቲ ከምዚ ክስታይ እዮም፣ ከምዚ ደጋላት እዮም ኖ ማለት ኣለካ፣ ስድታት እዮም። ከም ጆን ብላክ እንደርኣይዎ። ጆን ብላክ ንምንታይ ስዲ ኮይኑ? ንሳቶም ዘፍረይዎ እንዳሉ ተጋዳላይ ፍርያት ናይ ተጋዳላይ ህዝባዊ ግንባር እኮ ጆን ብላክ እዩ። ካብ ጆን ብላክ ፍርያት ኣሎ ድዩ? ካብ ጆን ብላክ ፀርፊ ኢኻ። ካብ ጆን ብላክ እንታይ ትሰምዑ ንስኹም? ፀርፊ፣ መዓት ፀርፊ። ዋላ እቲ ሓቅነት ኣብ ቦትኡ ሃልዩ ንሕብረተሰብ ዝዝልም፣ ንሕብረተሰብ ፀርፊ ካበይ ተማሂረ? እቲ ናይ ህዝባዊ ግንባር መፍረ እሱ እዩ። ሓድጊ ህዝባዊ ግንባር ሓድጊ ድሕር ዳገር ይብሎ ተኮይኑ ሓሶት፣ ስርቂ፣ ነያታትካ ምቕታል፣ ታሪክ ኢሳያስ ምሽፋን፣ ፀርፍኻ እዚኣ እንዳል ገዲፍ ህዝባዊ ግንባር ካልእ ዝገረፎ ነገር ኣለዎ ድዩ? ወያነ ራእይዎ። ወያነ እንታይ ሓድጊ ገዲፉ ሪኢኹሞ? ፀርፊ ዘይኮነ ንደቁ ኣምሂሩ ሃገሩ ንህዝቡን ሴፍ ገይሩ መስዋእቲ ከፊሉ ብጅግነቱ ዝፍለጥ ሕብረተሰብ ኮይኑ። ህዝባዊ ግንባር ከ ታሪክ ስለ ዘይሃቦ ነዚ ህዝቢ እዚ ብጀካ ኣንነት፣ ትምክሕቲ፣ ፍሉይ ብምስሉይነት ምንባር፣ ፍሉይ ሰብ ኮይንካ ምቕራብ፣ ሓሲኻ ምድንጋር፣ ኣነ ንሱ ንሕና ክትብል ጥራሕ ምንባር፣ ቋንቋ ቅልዕ ተቢልካ ወይ እታ ችከና ናትካ ቅልዕ ተቢልካ ግን ዘይብልካ ዜሮ ባዱሽ። ህዝባዊ ግንባር ንህዝቢ ኤርትራ እዚ ይፈጢሩሉ። ካልእ ዋላ ሓንቲ። ኣብ መጨረሻ ውፅኢቱን ድምር ውፅኢቱ ህዝቢ ኤርትራ ከም ስደድ ኮይኑ ኣብ ዓዱ ከማን ክነብር ኣይከኣልን። እቲ ተጋዳላይ 30 ዓመት ተቃሊሱ ዝመፀ ነዚ ሃገር እዚኣ መይተላ ዶ ወዲቐላ ዝብል ዓዱ ገዲፉ ተሰዲዱ መፂኡ ምርኩስ ሒዙ ሕጂ ባዕልና ባን ነብስና ተፃዊትና ኣላ። ኢሳያስ ከ ቀዳማይ ታርጌት ዝገበሮም ንዕኦም፣ ቀዳማይ ታርጌት ዝገበሮም ንዕኦም ነዞም ወዛላት እዚኣቶም ርእሶም ዘይ ኣብ 21 ክፍለ ዘመን ዋላ ሓንቲ ተሓፂቦም ዘይሕፀቡ ከም ሽፍላ በቃ ከም ኣድጊ ምሽ፣ ኣድጊ እንድሕር ሓፂብካያ ተመሊሳ ኣብ ሓመድ ተንገርግር። ተጋዳላይ ማለት ከም ኣድጊ ፀሪ ዘይፀሪ። ኣድጊ ሎም ተሓብካ ኣብቲ ከይድካ ተንገርግር። ተጋዳላይ እዚ። እዚኣ እታ ሚሞሪ ናቱ። ካልእ የብሉም። ስለዚ ንዕኦም ተኩ ህዝቢ ደንቢአን ጸማም ንጸማም ይትኮ። ሕብረተሰብ ህዝቢ ኤርትራ ግን ነቲ ተጋዳላይ ዝበሃል መሪሕነት ህዝባዊ ግንባር ብምሉእ ዓኺሉ ጡፍ ኢሉ ገዲፍዎ ዓዲ ገዲፍሉ ወፂኡ ኣሎ። ነዚ ኢና ርኢና። ስለዚ ሰሰናይ ንዓኹም፣ ኣብ ቀጻሊ የራኸበና። ካልእ እዚ ናይ ደንቢያን ናይ ተጋዳላይ ህዝባዊ ግንባርን ካልእ ብዙሓት መደባት ኣለኒ። ኣብዚ ዝመጻኹምሉ ኣዋላ ጋሽ እናገበርኩ ክቕጥቅጦ እየ። ሕብረተሰብ እዚ ክፈልጥ ክኽእል ኣለዎ። ብፍላይ ተጋዳላይ ንጅግንነቱን ክብሩን ነዛ ሃገር ዝወደቐላን ኣነ ዋጋ ዕዳጋ ኣይእትዎን እየ። ምኽንያቱ ካብኣቶም ኣካል ኣነ እየ። ጆን ብላክ እንታይ ርእሲ ነይርዎ? ሕጂ እኮ ኣነ ካባኻትኩም ተገላጊለ እየ። ተጋዳላይ ዝበሃል ተገላጊለ እየ፣ ወፂአ። ሓንጎለይ ነፃ ገይረ እየ። ፊኖ። ሓንጎለይ ነፃ ኮይነ፣ እቲ ኢሞሽናል ገለገለ ጠፊኡ እዩ። ነቶም ክፅረፉ ዝግብኦም ሕብረተሰብ ግን ክፅረፉ እዮም። ምኽንያቱ እሳቶም ፀርፊ እዮም። ህዝቢ ኤርትራ 90% ስነ ምግባር ዘይብሉ ብፀርፊ ዝዓበየ ሕብረተሰብ እዩ። ብጀካ ኣንነት ትምክሕትን ሓንቲ ዋላ ሓንቲ ዘይብሉ። ስለዚ ኣነ ናቱ ውፅኢት ስለ ዝኾንኩ ነዚኣቶም ክፅርፎም ናይ ግድን እዩ። ፈውሲ ሃብ ፈውሲ ክትረክብ እዩ። እዚኣ ክብለኩም እየ ደሊ። ይቐንየለይ። ሰሰናይ ንዓኹም። ብሩኽ ለይቲ ኸዓ።